ብርሃነ ነምበር ዋን። ዳዊት ተኽለማርያም ነምበር 2፣ ፋኒኤል ሃይለ ነምበር 3፣ ወዲ ዓንዶም ነምበር 4፣ ተኽለ ኣምሓር ነምበር 5፣ ሕሩይ ደስታ ነምበር 6፣ ኣፈወርቂ ገብረ ነምበር 7፣ ሙሴ ስብሓት ኤሪ ነምበር 8፣ ኣብርሃ ገሬ ነምበር 9፣ መለስ ወልደሚካኤል ነምበር 10፣ ምስግና ብርሃኑ ነምበር 11፣ ዕቑባይ ምስግና። ሞጎስ ኣፍረም ወይ ያድሊ ግርማይ፣ ኣስፍሃ ዓንቂ፣ ዌልካም። መለስ ወልደሚካኤል፣ ኣዜብ ጸጋይ፣ ዓወት መብራህቱ፣ ወዲ ረመዳን፣ መንከም ዮሃንስ፣ መንከም መኮንን፣ እንድርያ ሙሉጌታ። Share and invite. ኣወል ሳህለ እንዳ ሃይለ ተስፋዝጊ፣ ተኽልያ መሓሪ፣ ተኽለ ሶሪ፣ ኣዜብ ሞጎስ፣ ስዳት ሕሶን፣ ክፍለ ኮኾብ፣ ሰላም ስቴፍ፣ መንከም ተጋዳላይ ሙሉጌታ ማሕቲ፣ ሞጎስ ኣሕፈሮም፣ ሊባን ኪዳነ፣ share and invite በልዎ። Share and invite በልዎ። ኑርያ ዓሌት፣ ዘውዲ ገብረሚካኤል፣ ሃብቶም ሃብቶም፣ ኣማን ኣስካሕካሁ ኣባይካ፣ ይታስኖ ኣዜማ፣ ዋድቃላ ኣግሓማ። መዛግብካ ካባቱ ምስል ሓየት ተረር ሳኪ እንተ ምንባሮ ትወስር ሓፂኒኮም ኣብ ጠንቀ ወሳትር ኣበሎም ትወደ ግንበር ስምምታ ጥልቀት ፈክል ኣባያ ጠቅማይለት በድር ቀሎት ወዴት ኣድብር ኣሳድር ኣሳድር ኣለብ ክሕላለ ምዘን ሓየት ብሬክ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወትሓዩት ባከል ትዕብ ክንግደል። ሓየት እንተ መንበዲርካ ኣማን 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 ኣጋሕካው ኣባይካ ይታስኖ ኣዜማ ዋድቕ ኣላ ኣግሓማ ሓየት እንተ ኣዜማ። ሓየት ሮሪ ባንታቱ ተብርከደም መንያይካ ኣምባሴራ ደንደንዋ ኣልጌን ሮሪ መንሳዋ ሓልሓል ጀንገረ ላሊ ኩላ ረብየ በርከል ዓባይ ደልየይ ትሰበር ግን ነብረ ዕዳሌ ጋድም ሰማር ወተን ከልትደረ ገናትል ገናትል ኣለም ክሕላሌ ምዘን ሓየት ብሬካ እፍሓብረ ኣከበይ ሰላም ሕሳላ ኣትዋሌ ኣከቢል ፍራሕቦ ለኽሰንጓሬ ተማ ኣጀል መስታምር መዳይከ ኣልተግሪ። ሓየት እንተ መንበዲርካ ኣማን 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 ኣጋሕካ ኣባይካ ይታስኖ ኣዜማ ዋድቕ ኣላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውዲካ ትገብር። ከማ ከማ ማንዋይ ካረፈዩ ሸባይ በትባይ በታት በታላይ ከማ ከማ ማንዋይ ካረፈዩ ሸባይ ማንዋይ። ራይ ሰላም ሰላም ሰላም። መደብና መደብ ደቂ ሓደ ልቢ። ከመይ ኣምሲኹም? ንገሊኹም ከመይ ውዒልኩም? ንገሊኹም ከመይ ቀኒኹም? ሰላም ከም ትብሉኒ ከም ትወትሩ ተጠራጢረ ኣይፈልጥን። እንኮ ኣብ ዓለም ሰላም ዝዘርእ ህዝቢ እንተሃለወ ኣብ ቀርኒ ኣፍሪቃ ዝርከብ ህዝቢ ህዝቢ ኤርትራ ጥራይ እዩ። ንሰላም ሰማእታት ተኸፍለላ፣ ንሰላም ዓቂበ ክነብር ከኣ ጥሜትን ቁርን ሕልፈላ። ስለዚ ሰላም እደሊ ኣሎ፣ ኣበይ ኣሎ? ሰላም ዝዘርእ ኣሎ፣ ኣበይ ኣሎ? እንተኢልኩምና ኣብዛ ቀርኒ ኣፍሪቃዊ ዝኾነት ሃገር፣ ሃገረ ኤርትራ፣ ኣብ ህዝቢ ዝኾነ ህዝቢ፣ ህዝቢ ኤርትራ ማለት እዩ። ራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ፣ ከምቲ ኩሉ ግዜ ዝጽሕፈልኩም ኣብቲ ላዕሊ ኣሎ፣ እቶም ዘይትሪእዎ ግን ክደግመልኩም እኽእል እየ። እንታይ እያ ትብል እዛ ኣርእስትና? ኩሉ ግዜ ኣብዚ መጀመርያ፣ ናይ መወዳእታ በጺሕናሉ ዘለና እዚ 2017 ዛዚምና፣ ብዓወትን ሰላምን ዛዚምና ኣብታ ትቕበለና ዘላ ታሽዓይ ማርሻ ሒዛ ትጓዓዝ ዘላ 2018 ሓንቲ መዓልቲ ጥራሕ ተሪፋታ ዘላ። ስለዚ ኣብዛ ድሮ ናይ ሓንቲ መዓልቲ ዘላ ኸኣ ሎማዓንቲ ኣርእስትና እንታይ እያ ትብል? ኣብ ዲያስፖራ ዘለና ኤሪትራውያን፣ ኣብ ዲያስፖራ ዘለና ኤሪትራውያን ናይ ተጻዋርነት ዓቕምና ኣብ ከመይ ደረጃ ይርከብ? ተጻዋርነት ክንብል ከለና ኣብ ኩሉ ማሕበራዊ ህይወትና፣ ምስ መሓዙትና ይኹን፣ ምስ ኣዕሩኽትና ይኹን፣ ወይ ኣብ ኣተሓሳስባና ኣወንታዊ ይኹን፣ ወይ ኣብ ተጻዋርነት ዘሎ ኣብ ዓዲ ወፂኻ ኣብ ስደት ቀሊል ኣይኮነን፣ ካብ ዓዲ ወፂኻ ማለት እየ። ከመይ ንምክቶ ኣለና እቲ ተጻዋርነት ማሕበራዊ ህይወትና ብሓጺሩ ኣብ ከመይ ደረጃ ይርከብ ኣሎ እያ ትብል። ደገሙለይ ከኣ ክትብሉኒ ትኽእሉ ኢኹም። ምድጋም እፈቱ እየ ጥራይ ካብ ኣርእስቲ ምህውታት ግን ግዜ መታን ከይንበልዕ ኣብቲ ኣርእስቲ ሓጺርን ጽፉፍን ክኸውን ከኣ ተመራጺ ኸውን። ምኽንያቱ ግዜ ክንቁጥብ፣ ካልኦት ከኣ ንኻልእ ዕድል። ካብ ብዙሓት ሓሳባት ኢና ቻርጅ ንገብር። ካብ ብዙሕ ሓሳብ ብዙሕ ሓሳብ እከብ እሞ ደሚርና ከኣ እንታይ ንገብሮ? ገሊኡ ምሳሕና፣ ገሊኡ ቁርስና፣ ገሊኡ ጣዕመትና ኢና ንገብሮ። ስለዚ ሕጽር ሕጽር ተቢልኩሞ ቀዳምነት ኩሉ ግዜ ነቲ ብድሕሬኻ ዘሎ ስለ ዝስራዕ ማለት እዩ። ስለዚ ሃይ በሉኒ ከምቲ ልሙድ እዚኣ እያ ትመስል ናይ ሎሚ ምሸት ኣርእስትና። ደጊመ ደጋጊመ ርሑስ ሓድሽ ዓመትን ርሑስ ኣውደ ዓመትን ንኹልኹም ኣባይ ትሰዱለይ ዘለኹም ብፍላይ ዘይተኣደነ ኣነ ኣይምልስን እየ ሓቂ ድዩ ሓሽን ላይክ ላይክ ክገብረልኩም ከለኹ ግን እዚኣ ሕሰቡ ሓደ ክልተ ሰለስተ ኣርባዕተ ሓሙሽተ ተኢለ 100 100 100 100 ንዓኹም ንመደብና ንመደብ ደቂ ሓደ ልቢ የቐንየለይ የቐንየለይ ማለት እያ። ካብ ላዕሊ ስጋዕ ታሕቲ ኣብዚ ኣቲኹም ዘለኹም ከኣ ብምሉእኹም ሰላም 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 ሰላም። ኦኬ ስጋብ ሃይ ትብሉኒ ንዓኹም ትኸውን ሙዚቃ ገይረ። ዕለቦ ለብኖራ ለቤት ፋርስ ቤት ናታ ሳየብናት ይሳራ ስሜት ኣብ ሃወባባ ሓቐት እንተቲ ሱራ ዲመታዮም ካብ ረታ ዓስቡና እንተሕሰኒ ንቦላ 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 ዲመታ ራይ ሃይ በሉኒ፣ ሃይ ስጋዕ ትብሉኒ፣ ተጥዕሙ ሙዚቃ ከጋብዘኩም እየ። ስጋዕ ሃይ ትብሉኒ ማለት እዩ። ሃይ ግን በሉኒ። ከምቲ ልሙድ ኣይትረሱ። ኩልኹም ሰብ ትኣትዉ ዘለኹም ሰላም፣ ሰላም፣ ሰላም ብምልእኹም። ኣቱም ህዝቢ ገዛ ኤርትራ፣ ኣቱም ስድራ ገዛ ባንዲራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም ህንዲ ንዓመፅቲ እንማመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸባላዕኩማ ኣዛሪብኩም ዓለም ብዓለሞ። ከማኹም ጽዋ ሓድነት እንዳጨለጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ መስገይኩም ትማወት ንሓንቲ ዕላማ። ኣካ ሃነጽኩማ ብሓድነት ሓይሊ ኩሉ እንዶ። ኣንቱም ህዝቢ ደቂ እዛ ኤርትራ፣ ኣንቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመዓልኩም ህንዲ ንዓመፅቲ፣ እንማመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨለጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ትማወት ንሓንቲ ዕላማ። ኣካ እቶም ትድውሉ ዘለኹም ምድዋል ኣይፍቀድን እዩ፣ ሃይ በሉ። እቶም ትድውሉ ዘለኹም ሃይ በሉኒ። ስለ ዝደወልኩም ኣይኮንኩን ዘልዕለኩም። ዮሃንስ፣ ሴፍ መዚዞም ይፋመዶ። ህይወት ሓው ንሓው ይፋለሱ፣ ሴፍ መዚዞም ይፋመዱ። ኣቱም ህዝበ ሰላም ደቂ እዛ ኤርትራ፣ ብጣዕሚ ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ፣ ኩሉ እንዳተለየ ኣታ ዘይትብተኽ ክትንድር ዘበት ዘይትበሊ። ኣቱም ህዝበ ሰላም ደቂ እዛ ኤርትራ፣ ብጣዕሚ ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ፣ ኩሉ እንዳተለየ ኣታ ዘይትብተኽ ክትንድር ዘበት ዘይትበሊ። ደቂ እዛ ኤርትራ፣ ደቂ ቀይሕ ባሕሪ፣ ተሓብሩ ትሰምሩ ኣብ ናይ ራህዋ ቀጽሪ። በሉ ተፈኽነኑ ናይ ጽንዓትኩም ፍረ፣ በከማና በሉ ዘመን ስዒሩ ዓወት ዝኾመረ። ላለየ ላሎ፣ ላለየ ላለየ ላሎ። ኣነ እሰይ ስምዕር ምሳኹም ይበሓላሎ። ላለየ ላሎ፣ ላለየ ላለየ ላሎ። ኣነ እሰይ ስምዕር ምሳኹም ክበሃል ከሎ። ኣቱም ህዝበ ሰላም ደቂ እዛ ኤርትራ፣ ብተኣምር ስርዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ፣ ኩሉ እንዳተለየ ኣታ ዘይትብተኽ ክትንድር ዘበት ዘይትበሊ። መዛሙርኩም ሓደ ኣመሳሊ ነብሪ፣ ጽንዓት ሃኒጽኩማ ብናይ ስምረት ጸብሪ። ኣሕዛብ ዓዲ ሃገር ሓድሕድ ትፋለሱ፣ ኣላህ ኢልኩም ሓንቲ ሰላም ትቅድሱ፣ ልዋም ትድቅሱ። ላለየ ላሎ፣ ላለየ ላለየ ላሎ። ኣነ እሰይ ስምዕር ምሳኹም ይበሓላሎ። ላለየ ላሎ፣ ላለየ ላለየ ላሎ። ኣነ እሰይ ስምዕር ምሳኹም ይበሓላሎ። ላለየ ላሎ፣ ላለየ ላለየ ላሎ። ኣነ እሰይ ስምዕር ምሳኹም ክበሃል ከሎ። ሕራይ መደብና መደብ ደቂ ሓደ ልቢ ክንጅምር ኢና። ኣለኹም መስለኒ ሃይ ድበልኩም። ኣይትደውሉ፣ ኩሉ ግዜ ሃይ በሉኒ ጥራይ ክድውለልኩም፣ መስመር ኣይትቑረጹና። ስለዚ ናብቶም ሃይ ድበልኩምን ዝደወልኩምን። ኦኬ። ተስፋ ኣለም እሙን። ተስፋ ኣለም እሙን። Please leave a message. ኦኬ፣ ተስፋ ኣለም ኣይደወልካን። ሕራይ። ኦኬ። ኦኬ። ሕራይ ሃይ በሉኒ። ተስፋ ኣለም ኣይልዓልካናን፣ ሃይ በለኒ፣ ኣይትደውል ኢኻ። ኦኬ። ራይት። ሓዲሩ ሰብ እናተዋደቐ፣ ደም ከይነጥራይ ነካብዛ ዘይረሓቐ፣ እቲ ዘድሊ ሕንጻት ምስ ተወራረቐ፣ ናብ ኣጋ ምሸቱ ወርሒ ተደመቐ። እንታይ ንዓና ቁጽሊ እናደረቐ፣ ደበና ዘይብሉ ወርቂ እንተበረቐ። ሳላና፣ ሳላና፣ ሳላና እናበሉ፣ ሳላና፣ ሳላና ዓለም ነድያ እናበሉ፣ ካብቲ ልብሉ ዝዋደቐ ኮኾብ ሓሰው ክብሉ፣ ተፈሪ ዘይውዕሉ፣ ተፈሪ ዘይውዕሉ፣ እቲ ትማል ትማል ዘንሳወናዮ ታሪኽ ዝተማጎተና፣ እወ ታሪኽ ጸረ ደምና፣ እወ ታሪኽ ጸረ ደምና፣ ዘረባ ንዓና ሰዓትና ረጊጾም ካብ ግዜና፣ ክርስታይ ክኾኑ ክብሉና፣ ዓለም ክስነና፣ ኣብ ዓለም ከለና፣ ከመይ ድዩ ዓይና? ገርመናሉ፣ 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 ገዛና ንባሪ፣ ሓውና ነደደ፣ ረዳእ ዘይመጾ፣ ዋላ ሓደ፣ ቤትና እንዲታተማን፣ ጥሜት ዝለብለቦ፣ ባሕሪ ላም ክነሱ፣ ዓሳ ዝሕለቦ፣ ዘይሰደዱልና፣ ዓመፅቲ ነጋዶ፣ ታሪኽ ምስ ከሰብና፣ ብረት ክብሉ ጋዶ፣ ፍትሒ ክምዕትጹ፣ ዝረጹ ፈራዶ፣ እንድልዕት ሕቶ፣ ብረት መናግዶ። ተቐታሊ ባዕሉ እናላመደ ከም ዘይስወር ኲናት ምስ ወርወሩ ዋልታ ሒዝኩም ኢሉ ምስኦም ዝዓደደ ከንድር ዝመጸ ባዕሉ እንተነደደ ኣመሪከን መባህሪ ሓም ተወለደ ዝተማሕረ ፋሓም ከሰንየት ከበለ ባቡራይ እንታዩን ሓሪር ዝፈንቀለ ናይቲ ዘርኢ ታሪኽ ከለና ዓጻሎ ፍረ ክምትርስ ናብ ግራት ኣቢለ ወለባን ናብ ሰርከ መሰንተር ዘርኢ ፈራዶ ዘመና ሰብ ቀርያና ሕጊ ሳላና ዝብልዎ ኣቦም ዝረቐቐ ወትሩ ፍሩይ ዓመፅ ፍትሑ ዝደቐቐ ፈትዩ ዘይክነሱ ከም ዘይተጨነቐ መወሳላይ ክብል ስንድል ተሳሓቐ መወሳላይ ክብል ስንድል ተሳሓቐ። ኩሉ ውሽጢ ጌርና ፍሽኽ ንብል ጽንዓት ይግርማና፣ ይግርመና፣ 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 ይግርመና። ዘረባና ናትና ይኸበና ኣንቱም ወስወስ ናይ ዘምሕልና ክባል ተኾይኑ ናይ ከሎ ዘይናትና ታሪኽ እዩ ዝጨኑ እምባረ ባሕርና ፍለሱ ኮንክና ተንኮለኛ ድቂ ኣሕመድ ክብር ታሪኽ ዛንታ ቀብሪ ሓቂ ገርመናሉ፣ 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 ገርመና፣ ገርመናሉ፣ ገርመናሉ፣ ገርመናሉ። ታሪኽ እናደገ ሓዊ ዛቆደ ተላኺ ንሰግዮ ታሪኽ ዝኸደደ ቤትና ቤት ታሪኽ እዩ። ውራይ ስጉር ህዝቢ ኣባ ጓይላ መን እዩ? ስድራና ዛቢ ዓለም ምስልና ዓለም ክልና ጽንዓት እዩ። ራይ እሞ ክጅምር ኢና መስለኒ ኣለኹ፣ ግን ምስ ደወልካ ሓንሳብ የኒ ጸገም። ሕራይ፣ ብጸይቲ ዘውዲ ገብረ ኣምላኽ፣ ብጸይቲ ዘውዲ። ሃሎ። መርሓባ፣ መርሓባ፣ ብጸይቲ ዘውዲ። መርሓባ፣ መርሓባ፣ መርሓባ በሉኻ ክቡር ሓወይ ሄኖክ። ከመይ፣ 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 ብጸይቲ ዘውዲ፣ ደሓን ዲኺ? እግዚኣብሔር ኣምላኽ ይመስገን። ግርም፣ ግርም። ግርም። እሞ ኣርእስትና ትከታተልና ኣለኺ ዲኺ ብጸይቲ ዘውዲ ሎሚ? እወ። ሕራይ፣ እንታይ ትብልና ኣብዚኣ፣ ኣብ ዲያስፖራ ዘለና ኤርትራውያን ማለት እዩ፣ ናይ ተጻዋርነት ዓቕምና ኣብ ከመይ ደረጃ ይርከብ? ሕራይ። ግርም፣ ብመጀመርያ ከመይ ኣምሲኹም ኩልኹም ደቂ ኤረይ፣ ኣናብስ ምስ ዋዕሮታት? ሰላም። በዓል ሓድሽ ዓመት 2018 ይግበረልና። ኣሜን፣ ኣሜን። ኣሕቢሩ፣ ኣሕቢሩ፣ ኣሕቢሩ ካብ ላዕሊ ስጋዕ ታሕቲ ኩላህና ካብ ዲያስፖራ ዘለና ስጋዕ ኤርትራ ዘለና። ኣሜን፣ ኣሜን፣ ኣሜን። ሕራይ። ኣሜን፣ ጀጋኑ ደቂ ኤረይ። ሕራይ። እዛ ናይ ምጽዋር ዓቕምና፣ ኣነ ሕጂ ብምንታይ እየ ዝሪኣ? ብውሽጥን ብሓባር ክሪኣ ክፍትን እየ፣ ሄኖክ ሓወይ። ሕራይ። ምኽንያቱ ብውልቂ ንሕና ኣዚና ንዝመጸና ኩነታት ክንገጥም ኣዝዩ ልዑል ዝኾነ ተጻዋርነት እዩ ዘለና ብባህሪና። ኣብ ነንሕድሕድና እያ ሕጂ እዚኣ። ኣብ ነንሕድሕድና፣ ኣብ ነንሕድሕድና ዘለና ሕጂ ብዝያዳ። ኣብ ነንሕድሕድና። እወ። ኣብ ነንሕድሕድና እንተ ደኣ ኢልካ፣ ቁሩብ ኣነ ንጻዋወር ኮይኑ ኣይስምዓንን እዩ ከም ኤርትራውያን። ኣይንጻዋወርን ኢና ቁሩብ፣ ምኽንያቱ ዳርጋ እቲ ንቕሓትና፣ ኩላትና ዳርጋ ፖለቲከኛታት ኢና፣ ኩላትና ዳርጋ ንቑሓት ኢና፣ መብዛሕትና ብዙሕ ነገራት ኢና ንፈልጥ። እቲ ሌቭል ክትፈላልዮ ኣይትኽእልን ኢኻ። ኣብ መንጎ ምሁር ድዩ ዘይምሁር ድዩ ሓሪፍ፣ ዝተፈላለየ ዓይነት ዘረባዊ ጽሑፋት ደኣ ንምጻእ እምበር፣ ኣብቲ ሓፈሻዊ ስነ ሓሳብ ኣረኣእያና፣ ኣብቲ ሓፈሻዊ ኣጠማምታና ግን ዳርጋ ሓደ ስለ ዝኾንና፣ እዚ ቁሩብ ሓደ ሰብ እንድሕር ተጋግዩ ኣይንጻወሮን ኢና። ምኽንያቱ ክፉእ ስለ ዘይንደሊ። ከምዚ ምጽዋር ዝበሃል የብልናን ነንሕድና። ቀልጢፍካ ናይ ምምላስ ኣለና፣ ካባይ ጀሚርካ ኣታክ ናይ ምግባር። ንኣብነት፣ እወ፣ ንኣብነት ሕጂ ኣነ ንስኽን ኣብዚ ሚድያ ንፋለጥ፣ ኣጋጣሚ ሓንቲ መዓልቲ ኮይኑ ወይ ብገለ ብገለ ሓደ ክብድ ዝበለ ጸርፊ እንተትጸርፈክስ እንታይ ምገበርኪ እስኪ ንገርኒ። እዋ፣ ኣነ መጀመርያ ነቲ ሓፈሻዊ ኩነታት ናይቲ ሰብ እየ ዘእቱ ከም ውልቀ ሰብ። ሄኖክስ እንታይ ኢኻ? ብምንታይ ፈልጠካ? ኦኬ። ዘይጋገ ሰብ ስለ ዘየለ፣ እንድሕር ተጋጊኻ ዘይትጋገ እንድሕር ኮይንካ እኮ ካላስ፣ ወይ ኣብ መንግስተ ሰማያት ክትነብር ኣለካ፣ ወይ መልኣክ ወይ ገለ ክትኮን ኣለካ። ምስ ሰብ፣ ምስ ወዲ ሰብ ክጋጮ ናይ ግድን ባህርያዊ እዩ። ዘሎ እዩ። ዋላ ብኸቢድ ጸርፊ፣ ጸርፊ ጸርፊ እያ። ቀላል ኣይኮነት፣ ንእሽተይ ኣይኮነት፣ ዓባይ ኣይኮነት። ኣብ ውልቃዊ ባህርያት ናይ ደቂ ሰባት ክንኣቱ ከለና ናይ ግድን፣ ናይ ግድን ንሕና መላእኽቲ ኣይኮንናን። ወይ ናይ መናፍስቲ ካብ ሰማይ ዝወረድና ሰብ ስለ ዝኾንና፣ ነንሕድሕድና ክንበራደል ንኽእል፣ ነንሕድሕድና ክንጸራረፍ ንኽእል። ግን ሄኖክ እንታይ እዩ ብሓፈሻ? ንዓይ እንታይ ትገድሰኒ? ኣነ ብድለካ፣ ንስኻ ትብድለኒ። ይቕረ ተባሃሃልቲ ክንከውን ኣለና። ክንገድፎ ኣለና። እምበር ኣብ ከምዚ ብዙሕ ኣይንጸዋወርን ኢና። ቀልጢፍና ኣታክ ንገብር ንሰብ። ሕጂ ቀልጢፍካ መጥቃዕቲ ምስ ገበርካሉ ነቲ ሰብ ስለ ዝጸላእካዮ ኣይኮነን። ዋላ ተጋግዩ ብጥሩ መልክዕ ካብ መብዛሕትኡ ግዜ እኮ መጥቃዕቲ ዝገብር እርም ኢልካ፣ ብፍላይ ኣብዚ ሓፈሻዊ ናይ ፖለቲካ ገለ ግን እንታይ ክንከውን ኣለና? ኣነ ንዓኻ ብኸመይ ክርእየካ ኣለኒ? በቲ ኩሉ ዘለካ ባህርያት፣ በቲ ኩሉ ዘለካ ጠባይ ከም ሄኖክ ደኣ ክርእየካ ኣለኒ እምበር፣ በታ ሓንቲ መዓልቲ ናትካ ጌጋ ተበጊሰ፣ ከምዚ ቅርሕንትታት ክሕዝ የብለይን በሃሊ እየ ኣነ ኣብ ጠባያት ናይ ደቂ ሰባት እምበር፣ ብሓፈሽኡ ምጽዋር የብልናን፣ ኣይንጸዋወርን ኢና ዝብል እዩ ዘለኒ። ግን ዋላ ንጸዋወር ደኣ እምበር ንምንታይ? ሕጂ ንኣብነት ኣብ ፌስቡክ ክንምልስ ከለና፣ ዝኾነ ይኹን ኣሎ ዶ፣ ዋላ ኣብ ሜድያ፣ ፌስቡክ ሓደ ሜድያ እንዲ ኣብኡ ክትምልስ ከለኻ ሕጂ ቀልጢፍና ኢና ሪስፖንድ ንገብር። ክንመልሶም ከማን ዋላ ነቶም ዝተጋገዩሲ ኣይንሓስብን ኢና። ብመጥቃዕትታት ጥራይ ኢና ነብሎ። ምኽንያቱ ከምኡ ዘግብረና ምኽንያት ኣለና፣ ክንትንከፍ ስለ ዘይንደሊ። ክትንከፍ ኣይደልን እየ። ግን እቕረ በሃልትን ተሓጋገዝትን ምትሕዝዛን ኣብ መንጎ ነንሕድና ክህሉ ክኽእል ኣለዎ። ሕጂ ንኣብነት ናይ ነዊሕ ዓመታት ዕርክነት ዝነበረካ ሰብሲ ብዘይጠቅም ተጋራጭኻ ትበኣስ ኢኻ። ሕጂ ምስ ተበኣስካ ግን ኣብ መንጎ ክልቴኻ ሕድገታት እንድሕር ዘይጌርካ፣ ኣብ ንቡር ክትምለስ እውን ኣይትኽእልን ኢኻ። ኣብዚ ሕድገታት ንገብር ኢና በሃሊት ኣነ። እንተ ኣብ ምፅዋር ግን ምፅዋር ኣለና ኢለ ኣነ ክምልስ ኣይትኽእል ኢና። ፈፂምና ኣይንፃወርና። ብፍላይ ክፉእ ዝገብሩ ተሪኢና ከማን ኣይንፃወርን ኢና በሃሊት ኣነ ሄኖክ ሓወይ። ሕራይ ብፀይቲ ዘውዲ፣ ምናልባት እንታይ ክብለኪ ደልየ፣ ካብ ኣብ ባህልና ተፃወርቲ ኢና መስለኒ። ስጋይ ስጋኻ፣ ሓደ ከምኡ ዓይነት እንድሕር ተራእዩ ስጋይ ስጋኻ ደይብስል ጥቓ ሓራስ ኣይቅረብ ድብል ምስላ እውን ኣሎ። ንምንታይ ኢና እሞ ኣብዚ ዲያስፖራ ሲ ኣብ ቀዳማይ ዓለም ኢና ዘለና፣ ድብላዕ ኣሎ፣ ድስተ ኣሎ፣ ድኽደን ኣሎ። ኣብቲ ሕማቕ ኩነታት ፅንኩር ድረኣኽዮ ዕያግ ማይ እንዳሰተኻ፣ ቀዳድ ክዳን እንዳተኸደንካ፣ ጓል ኣንስተይቲ ሕፍረታ እንዳተራእየ፣ ወዲ ተባዕታይ ከማንሲ ደይፅወር ፀይሩ መፂኡ። ኣብዚ ሕጂ ዘመንና ግን ስለምንታይ ኢና ተፃዋርነትና ታሕቲ ጎዲሉ? እወ፣ ናይ ብሓቂ ፅቡቕቲ ነገር እያ ሄኖክ ሓወይ። እንታይ መሲልካ? ተፃዋርነት ከማና ዝፃወር የለን። ፍሉጥ እንድዩ። ክንደይ ፀገማትን ሽግራት ተፃዊረ። ኣብዚ ስደት ግን ዝተፈላለየ ግዳማዊ ረቋሒታት ንገዛእ ርእሱ ዝፀልወካ ኣሎ። ስደት ንርእሱ፣ ስደት ከም ሽማሲ እቲ ነሕልፎ ዘለና ህይወት ክትሪኦ ከለኻ ካብዚ ዝመርር ስደት መሪር ኢና ንብልኩና ንነብሮ ስለ ዘለና ካብዚ ዝመርር ህይወት የለን። ዋላ ስደት ንገዛእ ርእሱ እውን ተፃዋርነትካ ከም ተፅብቕ ገብረካ እዩ። ኣነ ስትረስ ላይፍ፣ ዩ ኖው፣ ከም ፀቕጥታት ብዙሕ በትን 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 ክመፀካ ከሎ ንእሽተይ ተወሳኺ ፀቕጢ ካብ ሓዋ ክትመፀካ ከላሲ ንምንታይ ዘይርድኣኒ እዚ ሰብ እዚ በሃልቲ ኢና ንሕና። ምክንያቱ ካብ እቲ ዘለናዮ ሓፈሻዊ ናይ ኩነታት ዝብገስ ኣነ ኮይኑ ይስምዓኒ። ንርእሱ ስደት ዘምፅኦ ፀገም፣ ስደት ዘምፅኦ ሽግር፣ ስደት ዘምፅኦ ብውልቅኻ ምሻለካ እዩ ዘይምፅዋር። ካልእ ከቢድ ነገራት ኣሎ ዝፀረካ ክሓልፎ ስደት። ሕጂ ተወሳኺ ብሓውካ ክመፀካ ከሎ ወይ ብሓፍትካ ክመፀካ ከሎ እዚስ ካልአይ ከይኣኽለኒስ ከምዚ ኣብለኒ ዝብል እንታሽሙ ኣለና እምበር ንሕና ክንፃወር ዋላ ስደት ኣብ ስደት ክንፃወር ኢና። ግን ኣነ ናይ ስደት ዝፈጠሮ ምስ ናይ ስነ ኣእምራዊ ምቅያራት ይኹን ዋላ ምስ ኩሉ ፀቕጥታት ኮይኑ ይስምዓኒ እምበር ሕጂ እውን እንተኮይኑ ኣነ ንዝኩሉ ተፃዊርካ ቀልጢፍካ ኣታክ ምግባር እቲ ዋላ ሓደ ገለ ካብ መፍትሒ ይጥቀሙሉ እዮም። ማለት ከምዚ ስትረስ ናትካ ሪሊፍ ንክትገብር እንድሕር ዘለካ ሲ ንሓደ ሰብ ሕነ ፈዲኻ በቃ ትዓግብ ከምኡ ዓይነት ገለ ኣሎ ዝገብር ሰብ። ገለ እውን ስደት ዘምፅኦ ፀገም ምትንኻፍ ናይ ኣእምሮታት ክህሉ ይኽእል ይኸውን። እቲ ዝክበካ እዩ፣ ስደት ዘይገብሮ የብሉን፣ ብዙሕ ነገር እዩ ዝገብር። ስለዚ ካብኢታት ዝተበገሰ ክኸውን ይኽእል እዩ እምበር ንሕና ብባህሪና ከም ህዝቢ ከማና ዝፃወር ሰብ የለን። ንሕና መዓት ኢና ንፃወር። እንተ ስደት ግን ፍፁም ተኺስና ኢና ምፅዋር ዝበሃል የብላን። ሄኖክ ሓወይ ንርእሱ ስደት እውን ኣፍሪሱና ክኸውን ይኽእል እዩ ዝብል ርእይቶ ኣለና። ሕራይ፣ ኣዝየ የመስግነኪ፣ ኣዝየ የመስግነኪ ብፀይቲ ዘውዲ፣ የመስግነኪ ብስመይን ብስም መደብ ደቂ ሓደ ልቢ። በዚ ኣጋጣሚት ከዓ ቀዳመይቲ ደዋሊት ስለ ዝኾንኪ ርሑስ ሓድሽ ዓመት፣ ዓመት ሰላም፣ ራህዋ፣ ፍቕሪ፣ ስኒት ንኩሉ ህዝቢ ኤርትራ ንዓኽን። ኣሜን፣ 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 ኣሜን። ክቡር ሓወይ ሄኖክ፣ ኣጆኻ በዓል ሓደ በትሪ፣ ጀግና ወዲ ጀጋኑ ኣንበሳ፣ ኣጆኻ። ታንክ ዩ፣ ታንክ ዩ፣ መርሓባ፣ መርሓባ። ጎበዝ ዘለኻ ኣምላኽ ይሓግዝካ። ኣሜን፣ ኣሜን፣ ኣሜን። ታንክ ዩ። ሕራይ ንድውል ኢና ኣለኹም መስለኒ ብዙሓት ተዘይተጋግየ። ኦኬ። ብጻይ ተስፋ ኣለም ይዕብዮ። መርሓባ፣ መርሓባ፣ ብጻይ ተስፋ ኣለም። ሰላምታኻ ጣዕም ትሪኦም ኣለኻ፣ ገጾም ፍሕሽው ዝበለ ኩላ ኣስቤዛ ገዚኣ እንድያ ጽባሕ ሰንበት ምዃኑ። ግርም፣ ንሱ እንታይ ንድለ፣ እዛ 2018 ከመይ ኢልና ንጽበያ ዜማ መሲልካ? ወሻ፣ ታሽዓይ ማርሻ እኮ ኢለካ። ትሽዓቲኤን ብሄራሲ ብታሽዓይ ማርሻ። 12፣ 12 ከማን ታሽዓይ ማርሻ እያ። ኦኬ፣ ሕራይ ትከታተለና ኣለኻ መስለኒ ኣብዛ ኣርእስትና። እወ፣ ድገመለይ እሞ ብዝያዳ። ክደግመልካ እየ። ኣብ ዲያስፖራ ንርከብ ኤሪትራውያን ናይ ተጻዋርነት ዓቕምና ኣብ ከመይ ደረጃ ይርከብ? ናይ ተጻዋርነት ማለት ኣብ ነንሕድሕድና ዘለና ይኹን ኣብቲ ማሕበራዊ ህይወትና ብሓጺሩ። ኦኬ፣ ጽቡቕ፣ ጽቡቕ ተረስቲያ። ብመጀመርታ ኣብ ብሓፈሻ ኣብ ናይ ኤርትራውያን ተጻዋርነትና ከምቲ ብጸይቲ ዘውዲ ዋዕሮ እዛ ጅግና ዝገለጸቶ ዳርጋ ጽቡቕ ኣለና ክብል እየ ዝኽእል ኣነ። ግን ተጻዋርነትና ሕጂ ኣብ ውልቀይ ከዓ እንድሕር መጺኻ ከዓ ቁሩብ ንቕሓት ይጎድለና እዩ፣ ብስለት ይጎድለና እዩ፣ ምስትውዓል ይጎድለና እዩ። ቁሩብ ኣብኡ ድኽመታት ዘሎ ኮይኑ ይስምዓና። ምክንያቱ ሲ ኣቦታት ይዛረቡ እዮም። ገለገለ ሰባት ሕጂ ሰብ ኮንካ የጋገ የለን፣ ትጋገኻ ንጋገይና። ሕጂ እቲ ጌጋ ግን ኩሉ ግዜ ምስትውዓልን ትዕግስትን ንቕሓትን ሓትት እዩ። ሕጂ ኣንሕና ኣብዚ ኣብ ግዜያዊ ስሚታውያን ኢና ደቂ ሰባት። እቲ ኣቦታትና ዝበሎ ብሓደ ኢድካ ተባእስ ኩሉ፣ ማለት ኩሉ ግዜ ከዓ ክትባስ የብልካን። መን እዩ ክትፈልጥ ኣለካ፣ ክተስተውዕል ኣለካ። ሕጂ ኣብዚ ኣለና ጉድለት ኣብ ውልቀ ሰባት። ሕጂ ኣብ ውልቀ ሰባት ድኽመት ኣለና። ካባይ ጀሚርካ ኣብ ውልቀ ሰባት መስተውዓልትን ለባማትን ክኸውን ኣለና፣ ክንሓስብ ኣለና። ሕጂ ኣብ ቁሩብ ተፅለውቲ ኮይኑ ይስምዓና። ኩሉ ግዜ፣ እንታይ ይብሉ ኣቦታት፣ ካብ፣ ቅሬታ፣ ቀጽለ ካብ ሓሲ ደባእሰካ ሲ፣ ሓሲ ክዓርቀካ ብሉ ኣቦታት። ካብ ሓቂ ዝረሓቅ እንታይ እዩ? ዋላ ካብቲ ባህሊ እናውፅና ኮይና ቁሩብ ድኽመታት ኣለና፣ ንቕሓት ቁሩብ ጎደልና እዩ። ኦኬ፣ ሕጂ ምናልባት ብጻይ ተስፋለም ከምቲ ዝረኣኻዮ እቲ መናባብሮ ወታደራዊ መዳይ ይኹን ዋላ ማሕበራዊ ጉዳይ ኣባና ኣብ ራብዓይ ሳልሳይ ዓለም ኢና ነርና፣ ሶሪ። ኣብ ቀዳማይ ዓለም ግን ክዳን መሊኡ ኣሎ፣ ድብላዕ መሊኡ ኣሎ፣ ድስተ መሊኡ ኣሎ፣ መደቀሲ መዓት ፍርናሽ ኣሎ፣ ገለ መለ። ኣብቲ ጽንኩር ኩነታት እቲ ህዝቢ ማይን ጸባን ኮይኑ ትሪኦ። ኣብዚ ዲያስፖራ ምስ መጻና ግን ቁሩብ ከምቲ ትብሎ ዘለኻ፣ ኣብ ከይትጥንቅፈኒ ነገር፣ ይጠንቅፈኒ እንዳልካስ እንዳለመንካሉ ትኸይድ ግዜ ዳርጋ በጺሕና ይመስለኒ ብናተይ ከይጋገ። ግን ካብ ምንታይ ዝተበገሰ ኸውን እዚ? እወ፣ ጽቡቕ ኣለኻ ሄኖክ ሓወይ። ኣብቲ ዓድና ብኽቡር ባህሊ፣ ብኽቡር ስነ ምግባር፣ ብኽቡር ሕብረተሰብ ስለ ዝዓበና፣ ተመሊስና ስለ ዝዓበና፣ ዕድል ከማን የብሉን ኣብዚ። ኣብ ዓድና ሲ፣ ሓሲኻ ክትምስክር፣ ሓሲኻ ክትባእስ፣ ሓሲኻ ካልእ ክትከውን ኣብ ዓድና ዝኾነ ነገር የብሉን። ኩሉ ገናሒኻ እዩ። ዓቢ ሓውኻ፣ ሓዊ፣ ወዲ ገዛውትኻ፣ ካብ ስድራኻ ጀሚሩ እቲ ጽቡቕ ባህሊ ጥምረት ዘለና እዩ። ዓድናስ ኩሉ ነዚ ሕጂ ኣብዚ መፂኡ ዝኽሕዶ የለን ክብል ኣይክእልን እየ። ኣብዚ ግን እዚ ካብ ዓድኻ ምውፃእ ሕጂ ማለት ከም ዝበልካዮ እዩ። ሰብ ይበልዕ ኣሎ፣ በቃ በቲ ናይቲ ኣብ ዝተፈላለያ ሃገራታት ዘሎ ሲ እቲ ግቡእ የማላኣሉ። ግን እንታይ ኮይኑ ይስምዓኒ፣ ምስል ኣሎ፣ ርሑቕ ዓድስ መሐሰዊ። ሕጂ ርሑቕ ዓዲ ሲ፣ ዋ፣ ኣነ እንድሕር ኤርትራዊ ትግርኛ ኮይነስ ትግርኛ ኤርትራዊ እምበረይ፣ ካልእ ቋንቋ ካልእ ኣይኮን ኣይክእልን። ግን ምናልባሽ ካብቲ ባህሊ ርሕቕ ኢልና ስለ ዘለና ሲ፣ ነብስና ድኽመት ስለ ዘለና፣ ድኽመት ነብስና እንታይ ንኸውን ኣለና? በይንስና ንምሳል። በይንስኻ ምሳል ከዓ እንታይ እዩ? ዜሩ ዜሩ ንዓኻ ይድሃስየካ። ሕጂ ኣነ እንታይ እዩ? ካብቲ ባህልና ተወፃእና ዓዲ ተልሓቕና ሲ፣ እቲ በይንስኻ ምምሳል ማለት እዩ፣ ኩሉ ዝኽእል ኣነ። ኦኬ። ስለዚ ነዚ ሕጂ ብምንታይ፣ እንታይ መግትኢ ክንገብረሉ ትብል ብናትካ ርእይቶ ብጻይ ተስፋለም? መግትኢ እቲ ቅድም ቀዳድም እቲ ሰብ መስተውዓልን ለባምን ክኸውን ኣለዎ። ካልኣይ ከዓ እቲ ሰብ ከዓ ሓንቲ ክፈልጣ ዘለዎ፣ እቲ ሰብ ሓስዩ ካብ ደባእሰካ ሓስዩ ክዓርቀካ ክፈቱ ኣለዎ። ምክንያቱ እቲ ሓሶት ንምንታይ መሲልካ? ሰይጣን ክወቱ ጥራይ እቲ ሓሶት፣ ሓስዩ ደባእስ ሰይጣን ክወቱ ንሰብ ጥራይ ይወቱ። ሕጂ ኩሉ ግዜ ነቲ፣ ስምዒታውያን ክንኮኑ የብልናን። ኩሉ ግዜ ንዓና ንሓድነትና፣ ንስምረትና፣ ንጽቡቕ፣ ንሓደ ሃናጺ ሓሳባት እንድሕር ዝመክር ኮይኑ ሓውኻ ሃንጎፋይ ኢልና ክንቅበሎ ኣለና። ነዚ ትሑትነት ዘለዎ ዘይንሱ ዝመስል ሰብ፣ ስምዒታዊ ዝኸውን ግን ዓገብ ምባል እዩ። ውልቀ ሰባት፣ ሕጂ ኣብ ውልቀ ሰባና ሕጂ እንድሕር ኣብ ሕጂ ዘባእሰ እንተኮይኑ ሰብሲ ነቲ ሰባኒ እንታይ ኢኻ እስኻ ስለምንታይ ደሊኻ ዕላማኻ ኢልና ሲ ገጽ ክንኮልኦ ኣለና። ምክንያቱ ካብቲ ባህልናን ካብቲ ባህርናን ክንወፅእ ስለ ዘይግባኣና። ኦኬ። ከምኡ ስለ ዝዓበና፣ ከምኡ ስለ ተመልመልና ሲ፣ ሕጂ እቲ ውልቀ ሰብ፣ ክነቅሕ ኣለዎ ስለ ዝኽእል ዝያዳ ቅሬታ ካባይ ዝፈልጡ ኦኬ፣ ኦኬ። ለባማት ኣሕዋት፣ ለባማት ጀጋኑ እሞ ገሊፆም እዮም። በዚኣ ተዓፀኽዋ ክቡር ብፃይ ሄኖክ ዝኹና። ኦኬ፣ ታንክ ዩ ብፃይ ተስፋ ኣለም ይዕብዮ። የመስግነካ ኣነ እውን፣ የቐኒለይ። ኣነ እውን ብልቢ የመስግነካ። መርሓባ፣ መርሓባ። ኦኬ። ገብሩ ገረወልዲ፣ ገብሩ ገረወልዲ፣ ገብሩ ገረወልዲ። ሰላም ገብሩ። መርሓባ ገብሩ፣ ከመይ ኣምሲኻ? መርሓባ፣ መርሓባ። መርሓባ፣ መርሓባ። መጀመርታ ኣቐዲመ ንዓኻ እንኳዕ ነዚ መበል 18 ኣብፅሓና። ኣሜን፣ ኣሜን፣ ኣሜን። ገብሩ ኣሕብር ኣቢሉ። ሙሉእ ስድራኻ፣ ሙሉእ ስድራኻ። ታንክ ዩ፣ ታንክ ዩ። ነመስግነካ ኩላይ ንዓኻ። ነዞም ኣብ ኦንላይን ዘለዉ ንሓፈሻዊ ንኩሉ ህዝቢ ኤርትራ። ኣሜን። ኣብቅዓና። ኣሜን። መርሓባ። ኣሕቢሩ፣ ኣሕቢሩ። ሕራይ ኣብቲ ናይ ሕጂ ከዓ ስምዒ ኮይነሲ ከምዚ ሓውና ክብሎ ዝፀንሐት እቲ መንእሰይ ሎሚ ኣብዚ ዘሎሲ እቲ ናይ ኣቦታትና ሕጊ ኣይፈልጦን እዩ። ናይ በይኑ ሕጊ ሒዙ ኣብዚ ኣብ ዕፅውቲ ገዛ ንበይኑ እንስ እንብል እሞኒ ከምኡ እንስ እንብል ዋላ ሓንቲ ኣይክእልን። ሕጂ እዞም መንእሰይ ካባና ትሕተ ማለት ልዕሌና ዘለዉ ትሕቴና ዘለዉ ንመን ክሪኡ ኣለዎም? ንስኻትኩም ነዚ ሕጊ እዚ ከተብሉ ከለኹም ነቲ ሕጊ ተማሂሮም መፂኦም ሕጊ ፈሊጦም እዮም ኣይብሉን እዮም። ኣብዚ ናይዛ ዓዲ እዚና ጥራሕ ሕጊ ሪኦም ኢሎም ይፅለሉ፣ ንፅለል ኣለና ማለት እዩ። ካብ ነዚ ኣፍሪካ እቲ ሓድነትና በዚ ይርሕቕ ኣሎ። እዚ ከምዚ፣ እዚ ከምዚ ኢልካ ክትበኣስ እሞ ዘይትዕረቕ። ኣብ ዓድና ይቕረ ኣሎ። ሓደ ሓውካ ዋላ ዕበ ዋላ ንኣስ ብዘየገድስ በዲልካ ከሎ ይቕረ ትብሎ። ዝበሃል ናይ ዓድና። ኦኬ። ኣብዚ ግን እቲ ቄምታ ሒዝካዮ ትኸይድ፣ ከምዚ ዶ ኸውን ብጻይ ገብሩ? እንታይ ክገብረለይ ኢሊ? ኣብ ዓዲ ሰላም ኣለኹ፣ ገንዘብ ኣነ ኣለኒ፣ ኣነ ገዛ ኣለኒ፣ ከምኡ ዶ ኸውን? ዋላሲ ካብ ምንታይ ዝተበገሰ ኸውን እዚ? ከምዚ ናይ ዓድና ባህሊ ከም ዝረኣዮ ሓወይ ሓውኻ ዋላ በዲልካ ከሎ ንኣምላኽ ጠዓሞ ኢልካ ኢኻ ትኸይድ ገለ መለ። ኣብዚ ግን ከምኡ የለን። ካብ ምንታይ ዝተበገሰ ኸውን? እወ፣ ሕጂ እዚ ካብ ምንታይ ዝተበገሰ ክትብል ከለኻ ናይ ብሓቂ ኣብዚ ዘለናዮ ሃገር እዚ ኣቦ ኣዲኡ ኣሪጎም እንዳ ዓበይቲ እዮም ዝወስድዎም። ንዑ ይርእዩ ኣለዉ። ናይዚ ሃገር ዘለናዮ ንዑ ሪኦም ንፅልል ኣለና ማለት እዩ። ኣብ ዓድና ኣቦኻን ኣዴኻን ድሕር ኣሪጉ፣ ኣነ ዳኣልዮ፣ ኣነ ዳኣልዮ ምርቃ ክረክብ እየ ንኣብነት እየ ክብለካ ደልየ። ኣብዚ ግን እቲ ባህሊ ናይዚ ኤሮጳ ዘለና ማለት ናይ ኤሮጳ ከም ኣብ ካልእ ሃገር ዘለዉ እኳ ደሓን ነዚ ባህሊ ናይ ኤሮጳ ሒዞም ይኸዱ ንኸይድ ኣለና፣ ንፅለል ኣለና። ነቲ ናይ ኣቦታትና ይቕረሲ ብጣዕሚ ነጥፍኦ ኣለና። ቀይርና ካብኡ ሕነት እንታይ ክገብረኒ እዩ? ስለምንታይ እዚ መሊሱ ንቁልቁል መልሰና እምበር ኣየማዕብለናን። ኣነ ንዓኻ ሄደው በዲለካስ ተነብ ሓወይ ዋላ እስኻ በድለኒ ተነብ ሓወይ እዚኣ እዚ ከምዚኣ ነይራ እሞ ይቕረታ እንተ ኢለካ እስኻ ዲኻ ትኸስእ? ኣነ እየ ዝኸስእ ይቕረ ስለ ዝበልኳ። ነዚ ግን ኣይንሪኦን ኢና። እንታይ ክገብረለይ? እተን ወርሓዊ ደሞዘይ ኣለዋኒ 400 ድየን 300 ንሳ ከማ እንታይ ክውፅእ ፈለ እንተ ዕርፈካ ግን እቲ ሓድነት ጎድለካ ኣሎ፣ እቲ እሂን ምሂን ጎድለካ ኣሎ። ካብቲ ሓውኻ እውን ኣነ ንኣብነት ለማት ምሕር ኮይነ ካብቲ ምሁር ይቕረ ኢለ ድሕር እንዳበደለ ንኸሎ ይቕረ ኢለ ይፈሉ ድሕር ቀሪበ ክመሃር እየ። ኦኬ። ስለዚ እዚ ኣይንገብር ኢና ዘለና። እንታይ ንገብር? እንታይ ድዩ ኣሎ እዚ ከማይ ነቲ ዘይፈልጥ ወይ ጸሊም ወይ ጻዕዳ ንዑ ኢና ንቐርቦ። ሓውና ዝፈልጥ ክሎ ኩሉ። ስለምንታይ? ንዕቐት ዒብ ካብኡ ኣይሕለፍ። ነዚ ግን ንገድፎ ኣለና ዝብል ኣነ ናይ ኣቦታትና ባህሊ ከምዚ ሓውና ክብሎ ጸንሐ ይቕረ ገዲፈልካ ሓወይ ሓፍተይ ንተሓቋቋፍ። እዚ ከምዚ እንድዩ፣ እዚ ከምዚ እንድዩ። እና እዚኣ ምስዚ ሓድሽ ዓመት ሓድሽ መንፈስ ሓድነት ኣነ ዝትምነ ማለት እዩ። ሕራይ ገብሩ ገብረ ወልዲ ኣዝየ የመስግነካ። የቐንየለይ ስለቲ ሃብታም ተመኩሮኻ ብስመይን ብስም መደብ ደቂ ሓደ ልቢ የመስግነካ። የቐንየለይ፣ ኣነ እውን ብጣዕሚ የቐንየለይ፣ የቐንየለይ። መርሓባ። ታንክ ዩ። ሕራይ ዝውለልኩም እየ ብተራ። ጻይ ፋኒኤል ሃይለ። መርሓባ ሄኖክ። መርሓባ ብጻይ ፋኒኤል፣ ከመይ ኣምሲኻ? ሰላም እዩ፣ ሰላም፣ ከመይ ኣምሲኹም? ጽቡቕ፣ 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 ጽቡቕ ኣምሲና። ብወገንካ? ኣባይ፣ መጀመርታ ንብምሎም ተሳተፍቲ ናይዚ ገዛና ርሑስ ሓድሽ ዓመት ንመላእ ህዝቢ ኤርትራ ከዓ ብሩክ ሓድሽ ዓመት እብሎም። ኣሜን፣ ኣሜን። ኣነ ኸዓ ብስም ኩሎም ኣሕቢሩ እንኮላይ ንዓኻ ምስ ስድራኻ ምስ ዕሩኽትኻ ይብል ኣለኹ። ኦኬ። ቅፅል ኣቢለ እንታይ ደ ክብል ደለ መሲልካ? ምናልባት እዚ ሕጂ ዘሎ ንኡስ ወለዶ ኣዝዩ ኣብ ኣፀጋሚ ኩነታት እዩ ዘሎ። ዓበይቲ ይደፍሩ። ኮታ ካብቲ ባህልና፣ ካብቲ ስነ ምግባር ናይ ኤርትራ ኣዝዩ፣ ኣዝዩ፣ ኣዝዩ ወፃኢ እዩ ዘሎ። ይህን ምሂን እንድሕር ዘይተባሂሎም፣ ንዓቢ እንተዘየኽቢሮም፣ ንቐጻሊ ምስ ዓበይቲ ተጸጊዖም እንተዘይተማሂሮም፣ ተመኺሮም ሲ፣ ኣላ ክትምኽሮም ኢልካ ከድካ እዮም ዝፀርፉና። ሕጂ ከምዚ ስለ ዝኾነስ ብዙሕ ኣጸጋሚ ኣሎ በሃላ እዩ። ሕራይ ጥራይ ኣብ ትሕቲ ዕድመ ደኸውን ሲ፣ ዋላ ኣብቶም ማእኸላይ ዕድመ ዘለና ዓበይቲ እውን ኣብቲ ተጻዋርነት፣ እወ፣ እንታይ ከመይ ኣሎ? መሲልካ ሕጂ እቶም ቁሩብ ማይ ስትዩ ዘበሉ ምናልባት ሓደ ክልተ ዝርጓት ክህልዉ ይኽእሉ እንድዮም። ብሓፈሽኡ ግን ኣብቶም መንእሰያት እዩ ዘሎ። ምኽንያቱ እዞም መንእሰያት እዚኣቶም ሲ ብዙሕ ጸገማት ሪኦም እዮም መጺኦም። ነቲ ኩሉ ጸገማት ክዝክርዎ ኣለዎም። እታ ሃገር ብኸመይ መጺኣ? እቲ ባህላዊ ኣተዓባብያ እንታይ ነይሩ? ነዚ ሲ ብግቡእ ክመሃርዎ ክኽእሉ ኣለዎም። ንዓቢ ሰብ ክሰምዑ ኣለዎም። ዋና ኩሉ ዓቢ፣ ኩሉ ጽቡቕ ዛረብ ማለት ኣይኮነን። ብሓፈሽኡ ግን እቲ ዝሓሸ እቲ ዓቢ ስለ ዝኾነ፣ ቁሩብ ኣፋፍኖ ስለ ዘለዎ፣ ቁሩብ ተመክሮታት ስለ ዘለዎ፣ ምናልባት ገለገለ ፀይቅታት ኣይሰኣኑን ማለተይ ኣይኮንኩን፣ ኣለዉ። ብሓፈሽኡ ክትሪኦ እንድሕር ኮንካ ግን ኣብቶም ዓበይቲ ዝሓሸ ታሽሙ ኣሎ። ብፍላይ እዞም መንእሰያት ግን ብጀካ እታ መንግስቲ ምስ ሃቦም፣ እስኩዛ፣ ብጀካ እታ መንግስቲ ምስ ሃቦም ንዓ ሒዞም ስኢልካ ኣብ ካልእ ታሽሙ ምእታው ተዘይኮይኑ፣ ወላ ንቐጻሊ ህይወቶም እውን ዘይሓስቡ መንእሰያት ኣለዉና። እዚኦም ሲ ክእለዩ ክኽእሉ ኣለዎም። ሓደራ እውን። ሓራይ ሕጂ ኣብዚኦም ጽቡቕ ፈላሊኻና እንዲኻ ዘለኻ፣ ንሕና ዲና ክንኣልዮም ዘለና፣ እሶም እዮም ክኣልዩና? እወ፣ እንታይ ድየ ዝብል ዘለኹ? ንሕና ክንኣልዮም ኣለና። ክንኣልዮም ኣለና። ይምሓርካ፣ ይምሓርካ፣ ይምሓርካ። ተሳጋ እዛ ሰዓት ኮይና፣ ንሕና ክንኣልዮም ኣለና። እቲ ምእላይ ክንገብር ከለና ንሕና እውን በጋባብ ክንኣሊ ኣለና። እሳቶም ከዓ ክሰምዑና ክኽእሉ ኣለዎም። ካብ ምንታይ መጀመርታ ግን ንሕና ኢና ክንኣሊ ዘለና። ካብ ምንታይ ኮን ይኸውን? ካብ ምንታይ ኮን ይኸውን እዚ ባህሪ እዚ፣ ብባህሪ እዚ? ዝኾነ ዝብድል ዝረኣናዮ ዓገብ ክንብል ክንክእል ኣለና። ሓራይ፣ ካብ ዓገብ ምንታይ እንድሕር ዘይልና፣ እንታይ ኣለዎ ኢልካ ስቕ ኢልካ ትኽየድ እንድሕር ኮይኑ ግን፣ ተመሊሱ እውን ንደቅናን ደቂ ደቅና እውን ልክዕ ከምኡ ምዃኖም ክንፈልጥ ክንክእል ኣለና። ሓራይ ፋኒኤል፣ ካብ ምንታይ ኮን ይኸውን እዚ ባህሪ እዚ ኣብ ዲያስፖራ ከምዚ ዓይነት ተርእዮታት ዝረአ ዘሎ? ኣብ ዓድና ከምኡ የለን። ስለምንታይ ኣብ ዲያስፖራ? ብዙሕ ነገር እንዲኻ ክትዕልል ትኽእል ኣቢ። ምናልባት እዚ ሓደ እቲ ዝተጸበይዎ ካልእ ኣብኡ ዝመፁ 200 ገለ 300 ገለ ይወስዱ። እዚአን ሕጂ ምናልባት ዓቕሎም መፅብቦም ይኸውን። ካልእ ንእስነት ህሉ። እቲ ኣተዓባቢኻ ዘይምዝካር፣ ባህልኻ ዘይምፍላጥ፣ እዚ ወዲ ከምዚ ንብል ኣነ ብወገነይ። ሕራይ፣ ብጻይ ፋኒኤል ኣዝየ የመስግነካ። ብስመይን ብስመ ደቂ ሓደ ልቢ ልዑል ምስጋናን ክብርን ንብጻሕካ። የቐንየለይ። የቐንየለይ። ኦኬ። ሕራይ። ብጻይ ወዲ ሰሌ። ብጻይ ወዲ ሰሌ። ብጻይ ወዲ ሰሌ፣ ኮኔክሽንካ ብጣዕሚ ሕማቕ ኣሎ። ኮኔክት ኢሉ ኣሎ፣ ግን ስቕ ኢሉ ይሃርም ኣሎ። መስመርካ ሕማቕ ኣሎ። ኣብ መስመር ዝሓሸ ኮንካ ክትድውለልና ንምሕጸነካ። ሕራይ። ወሰሌ። ወሰሌ፣ መስመርካ ኣይሰርሕን ኣሎ። መስመርካ ትሰምዖ እንተለኻ ኣይሰርሕን ኣሎ። ኣብ ደሓሸ ኮንካ ደውለልና። ብጻይ ዕርዲ ጀጋኑ። መርሓባ፣ ከመይ ኣምሲኻ ብጻይ ዕርዲ? ጽቡቕ፣ ጽቡቕ፣ ጽቡቕ። ከመይ ኣምሲኻ? ሰላም፣ ኣምላኽ ይመስገን። ትከታተለና ኣለኻ ዲኻ ኣርእስትና? ያ፣ እከታተለካ ኣለኹ፣ ብጻይ ኖባ። ቀጽል ሕራይ። ሕራይ፣ ቅድሚ ናብቲ ኣርእስቲ ቅድሚ ምእታወይ፣ ኩሎም ኣብ መስመር ዘለዉ፣ እቲ ዝምዑት ህዝቢ መደብና መደብ ደቂ ሓደ ልቢ ካብ ላዕሊ ክሳብ ታሕቲ፣ ሰላም በለለይ፣ ርሑስ ሓድሽ ዓመት መላእ ህዝቢ ኤርትራ ኣብ ውሽጢ ይኹን ኣብ ደገ ዘሎ። ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ፣ ዓመተ ምትእኽኻብ ገብረልና እናተመነኹ፣ እዛ ናይ ሎም ምሸት ኣርእስቲ ኣዝያ ኣገዳሲትን እዋናዊትን እያ። ኣብ ዲያስፖራ ዘለና ኤርትራውያን ኣብቲ ሕድገታት ማለት ኣብቲ ምፅዋር፣ ኣብቲ ምክእኣልሲ ከመይ ኣለና? ንከኣል ዘለና እያ ትብል መስለኒ፣ ዘይተጋግየ። እወ። እወ፣ ሕጂ እንታይ እዩ፣ ከምዚ ክቡራት ኣሕዋትን ኣሓትን ክብልዎ ዝፀንሑ ማለት እዩ። ሓደ እቲ ንዓና ባህልን ልምድን ወይ እቲ ዘዕበየና ማንም ሰብ ስውር ኣይኮነን። ከምዚ እንታይ ዳንኤል ሃይለ ክብሎ ዝፀንሐ ኣብ ዝያዳ ኣብ መንእስያት ኣተኪሩ ዝዛረብ ፀኒሑ። እዚ ኣብ መንእስያት ጥራሕ ኣይኮነን ዘሎ፣ ኣብ ኩሉ እዩ ዘሎ። መበገሲኡ እንታይ እዩ ክንብል እንተደኣ ኮይና፣ ሓደ ንፀዋወር የለናን ብትኽክል። እንታይ እቲ ከምኡ ዘግብሮ ዘሎ ኢልና ከዓኒ፣ ሓደ ኩሉ ግዜ እቲ ዝመፃእካዮ ማለት ከምቲ ተፀቢኻዮ ካልእ ህይወት ኮይኑ ስለ ዝፀንሓካ ናይ ገዛ ርእሱ ስትረስ ኣሎ። ስትረስ ናይ ዓቕሊ ፅበት እዩ እምበር ንሓውኻ ወይ ንሓፍትኻ ወይ ነቦኻ ወይ ነዲኻ ክትፅርፍ ወይ ክብሪ ክትቅንስ ዘይኮነ፣ ንገዛ ርእሱ ኣብቲ ሓፈሻዊ ኣብቲ ህይወት ኣብቲ መነባብሮ ናይ ገዛ ርእሱ ዝሳተፍ ዘለዎ ስትረስ ኣለዎ። ካልኣይ እንታይ እየ ክብል፣ ኣንነት ከ ኣሎ። ኣንነት ክንብል ከለና ሓደ ወዲ ተባዕታይ ንሓንቲ ጓል ኣንስተይቲ ተበዲሉ ወይ ሓንቲ ጓል ኣንስተይቲ ንሓደ ወዲ ተባዕታይ እንድሕር በዲላ፣ ኣነ ዶ ክብላ፣ ኣነ ዶ ክብላ። ንሕና ኣብ ዓድና ልክዕ ዋላ ኣብቲ ሕብረተሰብና እንተ ርኢኻ እንድሕሪ ከምቲ ዝበልካዮ ንኣምላኽ ይጥዓሞ ኢልካ ከማን ኩሉ ግዜ ሕድገታት ትገብር ኢኻ። ኣብዚ ግን ዋላ እኳ እቲ ሕድገታት ክትገብር ዋላ እንተደለኻ ሕድገታት ንኸይትገብር ግን ካብ ሓስዮም ዝዓርቁ ሓስዮም ዘባእሱ እዮም ዝበዝሑ። ምክንያቱ ኣነ ብውልቀይ እንድሕሪ ንዓኻ ንሄኖክ እንድሕሪ በዲልካኒ ወይ በዲለካ ኣብ ክንዲ ክገድፈልካ ዝግባእ ክገድፈልካ እንዳበልኩ ካልኦት ሄኖክ ከምዚ እዩ፣ ሄኖክ ከምዚ እዩ፣ ሄኖክ ከምዚ እዩ፣ ሄኖክ ከምዚ እዩ ይብሉ ማለት እዩ። እንታይ እዩ፣ እቲ ንቕሓት የለን። ምክንያቱ እቲ ዘውዲ ክትብሎ ዝፀንሐት ማለት እዩ። ሓደ ሰብ ከምዚ እዩ፣ ከምዚ እዩ ኢሎምኻ ጥራሕ ዘይኮነ መን ምዃኑ ዝያዳ መፅናዕቲ የድልየካ እዩ። ብናይ ሓደ ግዜ ጌጋ ከዓኒ ንሓደ ሰብ ኣይትትምኖን ኢኻ። እንታይ እዩ እቲ ንቕሓት ዘይምህላው ኣሎ። ካልኣይ እቲ ኣንነት መን ከማይ ምባል ኣሎ። ሳልሳይ እቲ ኣብ ነንሕድሕድና እውን ንዝተባእሰ ኣብ ክንዲ ሓሲኻ ትዓርቕ ሓሲኻ ምበኣስ እውን ኣሎ። እቲ ሕድገታት እዚ ንኸይንገብር እዚ ፀገማት እዚ ኣብ ውሽጥና ኣሎ። ሕጂ እዚ ካብ መንእሰያት ይኹን ካብ ዓበይቲ ይኹን፣ ምክንያቱ ኣብ ኩሉ እዩ ዘሎ ማለት እዩ። ብሓፈሻ እቲ ስደት ዘምፅኦ ስለ ዝኾነ ትርጉም ናይ ስደት ወይ ኣብ ስደት ዘሎ ህይወት፣ ማሕበራዊ ህይወት ሕማቕ ህይወት ምዃኑ፣ ሓዉ ንሓዉ ዝጠለመሉ፣ ሓፍቲ ንሓፍቲ ትጠለመሉ እዋን ግዜ፣ ሕማቕ ግዜ ስለ ዝኾነ፣ ኩሉ ግዜ ነዚ ነገራት እዚ እውን ተፀላዊ እዩ፣ ፀላዊ እዩ እውን። ሕጂ እንታይ ኢና ክንብል፣ እቲ ከምዚ ኣቐዲመ ዝጠቐስክዎ ማለት እዩ፣ እቲ ሕድገታት ወይ እቲ ምክእኣል ጠቕላላ የለን ጥራሕ እየ ኣነ ክብሎ ዝኽእል። ግን የለን ምባል ጥራሕ ስኢልካ ምሕላፍ ዘይኮነ፣ ነዚ ነገራት እዚ ከምዚ ሕጂ ምፂእካዮ ዘለኻ ኣርእስቲ ማለት እዩ፣ ኣብ ነንሕድሕድና እቲ ፍቕሪ፣ እቲ ሰላም፣ እቲ ምክብባር፣ ኩሉ ግዜ ጌጋን፣ ኣብ ዓለምሲ ጌጋ እንተዘይህሉ ነይሩ ኣብ ርእሲ ርእሳስ መደምሰስ ኣይምተሰርሐን። እቲ ጌጋ መናብርቲ ናይ ደቂ ሰባት እዩ። ይትርፎ ሓደ ኣምላኽ እምበር ዘይጋገ ሰብ የለን። እንታይ ኢና ክንብል፣ እቲ ጌጋ መናብርትና ካብ ኮነ ተጋጊና ጥራሕ፣ ተጋጊኻ ኢልካ ንሓደ ሰብ ክትፀልኦ ወይ ክትርሕቆ ዘይኮነሲ ሕድገታት ዝበሃል ነገር ኣሎ። ንምንታይ ኢኻ ትሓድገሉ ንሓደ ሰብ? ንፍቕሪ፣ ንሰላም ስለ ዝደሊኻ ኢኻ። ስለዚ ኩሉ ግዜ እዚ ዓይነት እቲ ንሕና ዝርአየና እቲ ባህልናን ክብርታትናን ኣብ ዲያስፖራ መፂና እዚ ከነህስሶ ከነጥፍኦ ዘይኮነስ ዝያዳ ክንዕቅቦ እንድዩ ዝግባእ። ስለዚ ከምዚ ኣርእስቲ ምምፃእካ እውን ፅቡቅ፣ ብጣዕሚ ፅቡቅ። ነፍሲ ወከፍ ሰብ ከዓኒ ዓዓቕሙ ከበርክት እንታይ ክንገብር ከም ዘለና ዝያዳ ይሄን ይሄን ክንብል ከም ዘለና ጥራሕ ኣነ እቲ ዝላብዎ። ብፍላይ ኣብዛ 2018 ነፍሲ ወከፍ ሰብ ኤርትራዊ ዝዓበየ ይኹን ዝነኣሰ ነቲ ብድሕሪት ዝገደፎ ናይቲ ሕብረተሰብ ናይቲ ክብርታቱ ንዕኡ ተመሊሱ ዘኪሩ ኣብዚ 2018 ብፍቅርን ስኒትን ብምክብባርን ኩሉ ሕድገታት ጌርና ይህን ይህን ተባሂልና እንድሕሪ ዝተባዳለለ ይህን ይህን ተባሂሉ ሕድገታት ገይሩ ኣብዛ 2018 ብፍቅርን ስኒትን ክንቅፅል ብመትከል ኣብ ዕላማና ደው ክንብል የማን ፀጋም ከይበልና ይህን ይህን እናተባሃልና ጥራሕ ክንከይድ ጥራሕ ኣነ እቲ ዝላብዎ። ስለዚ ስለቲ ዝሃብካኒ ዕድል ካብ ልቢ የመስግነካ ክቡር ብፃይ ሄኖባ። ክብርን ሞገስን ጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ታንክ ዩ። ኣዝየ የመስግነካ ብፃይ ዓርዲ። ታንክ ዩ። ዌልካም፣ ዌልካም። ኣራይ። ኦኬ። ኦኬ። ኣራይ የለኹን መስለን ተዘይተጋዳሊደ ካብዚ ንታሕቲ ዘሎ ናይ ቀደም ይመስለኒ። ኦኬ። ሕራይ ኣይበሉኒ ክፅበየኩም። ኦረዲ 1 ሰዓትን 10 ደቂቕ ጌርና ኣለና። ተዘይኮይኑ ኣብቲ ናተይ ተወሳኺ ርእይቶታት እውን ኣነ ክኣቱ እየ ማለት እዩ። ግን ቅድም ንዓኹም ክበኩም ደሊ። ኣለና ዶ? ሃይ ድብል የለን ኣስፊሕኹም ገለ መለ ገለ እዚ ኩሉ ተመክሮ ንመዓስ ክኾነኩም እዩ? እቶም ዓበይቲ ኩኑ፣ እቶም ምሁራት ኩኑ፣ ዋላ እቶም ክኢላታት ኩኑ፣ እ? እስኪ ገለ በሉ። ኦኬ፣ ሕራይ። እምበኣር ምናልባሽ ኩሉ ግዜ ገሊፅኩሞ እንዲኹም እቲ እንታይ ይበሃል? ኣብቲ ቶሪዮታት መን እዩ ኢሉ? ኦኬ፣ ደበሳይ ስዩም። ኦኬ። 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 ሕፍልና ኣለዉ ገሊኦም። ኦኬ። ብጻይ ደበሳይ፣ ደበሳይ። ሰላም ብጻይ ደበሳይ ስዩም። መርሓባ ሄኖኮም። ከመይ ኣምሲኻ? ጽቡቕ ይመስገን። ከመይ ብወገንካ፣ ብወገንኩም ኩልኹም ደቂ ኤረይ፣ ጓልኩም ወድኹም? ብወገንና ኩሉ ኸይር እዩ፣ ከምዛ ትርእየና ዘለኻ። ጽቡቕ እሞ ርሑስ መቐጸልታ ናይዚ ቅነ ልደታትን ከምኡ ርሑስ በዓል ሓድሽ ዓመት ይግበረልና ቀደም ቀዳድም። ኣሜን። ኣሕቢሩ፣ ኣሕቢሩ። ዓመተ በረኸት፣ ዓመተ ሽሻይ፣ ዓመተ ሰላምን ራህዋን ይግበረልና። ኣሜን። ሶ ካብኣ ቁሩብ ቅጽል ኣቢለ ሓደ ክልተ ቃላት ወስ ክብል ማለት እዩ። ምናልባሽ እቲ ዘሎ ቁሩብ ንእሽተይ ኣብ ተገንዝቦ ዘሎ ገለ ነገር ብዝኾነ ካብቲ ተመክሮ ማለት እዩ። ቁሩብ ከምቲ ኮይኑ ዝስምዓኒ፣ ጽቡቕ ኣርእስቲ ከም ኣርእስቲ መጠን ቁሩብ ንኽንመሃሃር ድዩ ወይ ድማ ቁሩብ ትዕዝብቲ ተገንዝቦ ኮነና ማለት እዩ። ቁሩብ መስተብህል ገለ ዓይነት ቁሩብ። ሕጂ ኣነ ምንታይ እየ ክገትእ ወይ ክጸቅጥ ብዝያዳ? ብዝተኻእለ መጠን ኣብዚ ጸቕጢ ክፈጥረልና ዝኽእል ህይወት ቁሩብ እንተዘይሃብና ክብል ኣይክእልን እየ። ምኽንያቱ ግዱዳት ኢና ኣብኡ ንነብር ስለ ዘለና። እቲ ህይወት እዚ ናይ ምጽውዋር ተኽእሎ እንድዩ። ንሱ ዳርጋ ኣባና ጥራሕ ዘይኮነሲ፣ ንሕና ከም ኤርትራውያን መጠን ኣብ ምሉእ እቲ ምዕራባዊ ሃገር ይኹን ዋላ ኣብ ዓለም እውን፣ ብፍላይ ኣብዚ ምዕራባዊ ሃገራት፣ ምዕራባውያን ሃገራት ንቕመጠሉ ዘለና ሓያል እዩ ብሓጺሩ። ምስቲ ህይወት ናይ ሃገርና ዝነበርናዮን ዘሎ ብመጠኑ እውን ሕጂ ምስኡ ከተመዛዝኖ ኣይትኽእልን ኢኻ ተወዳድሮ። ምኽንያቱ ኣብዚ ሃታ ሃታ እዩ፣ እቲ ናታሲ ሸበድበድ እዩ። ሕጂ እቲ ሸበድበድ ዘምጽኦ ዘሎ ጠንቂ፣ ኣብቲ ርእስና ዝፈጥሮ ወጥሪ ወይ ድማ ጸቕጢ፣ ዓቕሊ ጽበት ይፈጥረልካ። ምኽንያቱ ንኹሉ ከተርክበሉ ትደሊ። ልክዕ ከምዚ 10 ኩዕሶ ኣብ ላዕሊ ገጽካ ተደርቢኻያን ግደፎስ፣ ዋላ ሰለስተ ኩዕሶ እንተበልና፣ ንሰለስቲኣን ክትሕዘን ተፈተንካስ፣ ማለት ኣብ ሸበድበድ ኢኻ ትኣቱ። ልክዕ ከም ሓደ ኣብነት እየ ዘምጽእ። እቲ ህይወት ድማ ከምኡ እዩ። ምኽንያቱ ዝተፈላለየ ሸበድበድ ስለ ዝኾነ፣ እዚ ንሱ ዘምጽኦ ጠንቂ እዩ። እዚ ኩሉ ኣብ ዘይጸቕጥና ዘእትወና እሞ፣ ኣነ እንታይ እየ ክብል፣ ማለት እቲ ምጽውዋር ንስእኖ ዘለና ፈቲና ኣይኮናን፣ ወይ ሰብ ከኽብር ወይ ሰብ ምስ ሰብ ክገራጮ ወይ ክበኣስ ዝደሊ ወይ ትደሊ ሰብ የለን ማለት እዩ። እንታይ ደኣ ዋላ ኣብ ገዛኻ ንገዛእ ነብሱ ምስ በዓልቲ ቤትካ ይኹን ምስ በዓል ቤትካ ወይ እውን ምስ ውላድካ ይኹን ዝኣመሰለ ኩሉ ነገራት ምጽዋር ገርጨውጨው፣ ኣብ ገርጨውጨው ትኣቱ ማለት እዩ። እዚ ግን እቲ ህይወት ናብራ ሓያል ስለ ዝኾነ ኣብ ናይ ሃታ ሃታ ንኹሉ ከርክበሉ ጥራሕ ፈቂስካ ተውፂእካ ከምኡ ስለ ዝኾነ እቲ ንሱ ዘምፅኦ ጠንቂ እዩ እሞ፣ እዚ ከዓ ኣብ ዘየድልየና ሕማም ከእትወና ስለ ዝኽእል፣ እቲ ሕማም ብሕማሙ ከምቲ ዓንተባይ ቅድም ኢለ መእተዊ ክንጅምር ከለና ቁሩብ ኮሜንት ንእሽቶ ፅሒፈ ነይረ። ማለት ኣብ ዘየድሊ ሕማም ልቢ፣ ወቕዒ ልቢ ማለት እዩ፣ ኣብ ዘየድሊ ሕማም ርእሲ እውን ከም ስትሮክ ዝኣመሰለ፣ እዚ ከዓ እቲ ማዕበስቲ ደምን ገለን ከምፅእ ዝኽእል ማዕበስቲ ናይ ልቢ ኹን ወይ ማዕበስቲ ናይ ርእሲ እዩ፣ ኣብ ናይ ህይወት ምጥፋእ ምስኣን ወይ እውን ኣብ ናይ ምልማስ ደረጃ እውን ከብፅሓካ ስለ ዝኽእል፣ ኣብዚ እንተ ደኣ ኣቲኻ ከዓ እቲ ዝኸፍአ ህይወት፣ ብህይወት ከለኻ ሞት ማለት እዩ። ኣብቲ ምልማስ እንተ ደኣ ወዲቕካ እምበር እቲ ምቅባፅ እኳ ምቅባፅ እዩ። ሕጂ ከምዚ ዝኣመሰለ ንኸየጓንፈና ወይ ከምዚ ዝኣመሰለ ሓደጋ ንኸይንወድቕ መታን እቲ ናይ ሸበድበድ መንፈስ ከነወግዶ ይንኽእል ኢና፣ እውን ነብር ስለ ዘለና፣ ግን ብዝተኻእለ መጠን ቁሩብ ከነፍቅሶ እንተፈተና ነቲ ጥዕናና ሓጋዚ ክኸውን ይኽእል እዩ እሞ፣ ማለት መጠናዊ ዝኾነ፣ 100 ብ100 ወይ ጠቕላላ እኳ ዘይኮነስ፣ መጠናዊ ዝኾነ ቁሩብ ፍኹስ ዝበለ ህይወት መሪሕና ክንከይድ ስለ እንኽእል፣ መጠናዊ ዝኾነ ጥዕና ንውንን፣ ብኡ መጠን ከዓ ቁሩብ ጥዕይ ዝበለ ህይወት ንቕፅል ብህይወት ማለት እዩ። ሕጂ እዚኣ ጥራሕ እየ ብዝተኻእለ መጠንሲ ንክንገብሮ ዘይንኽእል ነገር፣ ካብ ዓቕምና ንላዕሊ ክንመጣጠር ንላዕሊ ገፅና ይንፈትን። ብዙሕ ነገር እቲ ሸበድበድ ብዝተኻእለ መጠን ቁሩብ ነፍቅሶ፣ መታን ኣብ ዘይሕማምና ንኸይንበፅሕ ጥራይ እየ ክብል ክላቦ ከም ለበዋ ማለት እያ። እታ ከም ርእይቶ ኮይና ከም ለበዋ። ሕራይ። እዚኣ ጥራሕ እየ። ምኽንያቱ Thank you. እቲ ዝኸፍአ ኣብ ዘየድሊ ጥዕናዊ ፀገም ከውድቐና ስለ ዝኽእል፣ እዚ በዚኡ ቅድም ነቲ ዝሓመመ ኣካል ካብኡ ናብኡ ከዓ ነቲ ኣብ ከባቢ ዘሎ ካብኡ ናብኡ እውን ከም ሕብረተሰብን ከም ሃገርን መጠን እውን ንገዛእ ነብሱ ክሳራ እዩ እሞ፣ ካብ ክሳራ መታን ንኽንድሕን ዝተኻእለ ኣፍኩስ እንተበልና ይሓይሽ። ዝተረፈ ግን እቲ ይህን ይህን ምበሃል ብኡ መጠን እዩ። እንተ ደኣ ክትዛነ ፈቲንካ ብኡ መጠን መንፈስካ ቁሩብ ህድእ ርግእ ዝበለ ስለ ዝኸውን ምስ ሰብ ንክትረዳዳእ ዘለካ ተኽእሎ ጸገም የለን። ማለት ፍሽኽ እንዳበልካ ትኸይድ ከም ሓንቲ ዕምባባ ማለት እዩ። እዚ ከዓ ንዓኻ እዩ ዘርብሕ፣ ንዓኻ እዩ ዝጠቅም። ነብስኻ ተጠቒምካ ወይ ነብስኻ ጥዑይ ህይወት ወኒንካ ካብኡ ናብኡ እውን ከምዚ ዝበልናዮ ነቲ ሕብረተሰብ ብኣጠቓላሊ እውን ዳርጋ ሓውሲ ዕምባባ ጥዑም ትርኢትን ጥዑም ጨናን ክትከውን ትኽእል ማለት እዩ። ኣፍራይ ዜጋ ክትኸውን። እዚኣ እንዳበልኩ ንዓኹም እገድፎ፣ ቁሩብ ኢትለይ ወሽጥራይ ክብል ኢለ። Thank you። ዝተኻእለ መጠንሲ ኣዝየ የመስግነካ፣ ኣዝየ የመስግነካ ብጻይ ደብሽ፣ የቐኒለይ። ኣነ እውን ብስመይ ምስ መደብ ደቂ ሓደ ልቢ የቐኒለይ። ደጊመ ርሑስ ሓድሽ ዓመት ንኩላህና ኣሕቢሩ፣ ብውሽጥን ኣብ ደገን ዘሎ ህዝቢ ኤርትራ ብጠቕላላ ኣሜን። ካብ ተራ ህዝቢ ስጋብ መሪሕነት። መርሓባ። ምስ ሓይልታት ምክልኻል። Thank you፣ ብሩኽ ዓመት። Thank you። መርሓባ። ኣሜን፣ ኣሜን። ቻው። መርሓባ። ሓራይ መስፍን ፍስሓጽዮን፣ ብጻይ መስፍን ፍስሓጽዮን። ሰላም ብጻይ መስፍን፣ ከመይ ቀኒኻ? ከመይ ውዒልካ? ሰላም፣ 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 ኩሉ ኸይሪ ብወገንካ? ሰላም፣ እግዚኣብሔር ይመስገን፣ ኩሉ ሰላም ይኹን። ዋላ 150 ካብ 100 ከምዚ ትሪአና ኸዓ ፍሕሽው ፍሕሽው ዝበለት ገጽና መሰል ኣይትሪአና እንዲኻ ዘለኻ። ኣረ ንኩሎም ሰላም በለና ይሕዋት ኣብ መስመር ዘለዉ። ሰላምታኻ ጣዕም ይብሉ ኣለዉ። ኦኬ፣ ኣርእስቲ ዶ ወርዶ ሓፍታ ነው ያለው? ክደግመልካ ኣርእስቲ ጸገም የለን ብጻይ መስፍን። እንታይ ትብል ኣርእስትና ምስለካ? ኣብ ዲያስፖራ ንርከብ ኤሪትራውያን ተጻዋርነትና ኣብ ከመይ ደረጃ ይርከብ? ተጻዋርነትና ብሓፈሽኡ ማለት እዩ። ኦኬ። ተጻዋርነት እኳ ቁሩብ ፍኹስ ዝበለ ኮይኑ ይስምዓኒ ኣሎ ኣብዚ ግዜ እዚ። ክንጻወር ክንከኣል ኣይከኣልናን ማለት እዩ። ከምዚ ቆፎ ናይ ንህቢ እንድሕር ተንኪስካዮ ሲ፣ እንታይ ከም ዝመጸካ ትፈልጥ ኢኻ። ሕጂ ኸዓ እቲ ህይወት ናህና ኸዓ ዳርጋ ከምኡ ኮይኑ እንተይኮነ ይተርፍን ዘሎ። ስለምንታይ? ሓዳር ግን ንኹላህና ማይ ጨረት ማይ ዝሕሎ የውርደና። ስለምንታይ? እወ፣ እቲ ፍቕሪ ስኒት ሲ ይርሕቕ ኣሎ። ምጽዋር ንስእን ኣለና። ንምንታይ? ገለ ቀልዓ ሓሳብ እዚ ሕጂ የድሊ። ሓደ ሰብ ክጋገ ከሎ ነቲ ሰብ ክንዲ ዓገብ ዝብል ዘይትብሎ፣ ሰብ ከዓ ይቕሬትኡ ብጌግኡ ተኣሪሙ ከዓ ይቕሬታ ከም ዝሓትት። ኣነ ጋገ እንድሕር ኣለኹ መስኩን ተጋጊኻ፣ እዝን እዝን ጌጋኻ ከይነ ንሓደ ሰብ ሶሪ ይቕሬታ እንተዘይበለ፣ እቲ ጌጋይ ይቕጽል እዩ ዘሎ ከም ኢሉ ኣይዕረን እየ ዘለኹ። ረዲኻኒ? እንድሕር ክሳብ ከምዚ ዘይኮነ፣ ክሳብ ይቕረ ዘይተባሃልና፣ ከም ኣሕዋት መጠን ክሳብ ዘይተፋቐርና፣ ኩሉ ግዜ እቲ ጌጋና ምሳኻ እዩ፣ ምሳና እዩ ዝጓዓዝ ዘሎ፣ ይቕረ እንድሕር ዘይተባሃልና፣ ልብና እንተዘይቀኒዑ፣ ኣብ ሓደ መስመር ተዘይመፂና፣ ልብና እንተዘይቀኒዑ፣ ጌጋና ኩሉ ግዜ ምሳና እዩ ዝጓዓዝ ዘሎ፣ ምሳና እዩ ዝጓዓዝ ዘሎ እቲ ጌጋ። እቲ ጌጋ ነዚ ክንፃወር ክንከኣል እንድሕር ኮይና ግን ጌጋ እዚ ትገብር ኣለኻ መስሉ እንድሕር ንዓ ሓደ ሰብ ወይ ጌጋ ፈሊጠ ካብቲ ጌጋ ዝኸዶ ዘለኹ መገዲ ክእረም ይኽእል ማለት እዩ። እንድሕር ሰብ ፅቡቕ ኣለኻ ኢሉኒ ግን እንዳተጋገኹ እንድሕር ፅቡቕ ኣለኻ ኢሉኒ ሰብ ግን ኩሉ ግዜ ክጋገ ዝኽእል። ሕጂ ኣብዞም መራሕቲ መደብ የቆል ክነቕፈኩም። ኦኬ። ኩሉ ግዜ መደብ ባዕልኩም ኢኹም ትሕፅፅዎ፣ ባዕልኩም ኢኹም ተምፅኡ ናብቲ መደብ ዘለኹም ማለት እዩ። ኣብ ናትኩም ተመርኩስና ንሕና ከዓ ሓሳባትና ነካፍል። ነዚ ክነካፍል ከለና ግን ሓደ ሰብ ብዙሓት ሰባት ኣለዉ። እዞም መራሕቲ መደብ ፅቡቕ ኣለዉ፣ ንስኹም ፅቡቕ ኣለኹም ገበርኩም ኢልኩም ንሓና ጌጋ እውን። እቶም ከምኡ ዝብሉ ዘለዉ በቃ ምሻ በቃ ንይምሰል እየ ክብሎም ዝኽእል ብወገን ኣነ። ሓቂ ዘይብላ መዓቆር ማይ ሰትያ ትፀርግ ኢሎማ። እዞም ሰባት እዚኦም ሓቂ ክዛረቡ ኮይኖም በቲ ሓቂ ክኸዱ ኣለዎም። ገለ እኳ እንድሕር ትጋገ ኣለኻ፣ ሄኖክ ተጋጊኻ ተደይልካ ሰብ ክትምለስ ኣይትኽእልን ኢኻ። ፅቡቕ ኣለኻ ተልካ ከዓ መደለኻ ኢኻ ትቕፅል። ብዙሓት ኣለዉ እዚ መደብ እዚ፣ ወላ ሄኖክ ዝኾነ ነገር፣ ወላ ተጋገ፣ ወላ ዝኾነ እንዳገበርካ ዋላ ንሕና እቲ ጌጋ፣ መራሕቲ መደብ ኣይጋገዩን እዮም ዘለዉ ብለኻ። ሰብ ዘይኮኑ፣ ሰብ ስለ ዝኾንኩም ክትጋገዩ ትኽእሉ ኢኹም። መቸም ስለ ዝኾንኩም ክትጋገዩ ትኽእሉ ኢኹም። እቶም ነፍሶም ተጋግዩ፣ ሰብ ተጋግዩ ዘለዉ ጥራይ ብጣዕሚ ሕማቕ ዘለዉ። ንሰብ ኣጋግዮም፣ ንነፍሶም ተጋግዮም፣ ንሰብ ተጋግዩ ዘለዉ ሰብ ጥራይ ሕማቕ ዘለዉ። ያ፣ ሄኖክ፣ እዚኣ ስለምንታይ ትገብራ ኣለኻ? ትጋገ ኣለኻ ተኢልካ ዶ ምሸት ሓደ ሰብ እታ ዝበለካ ትእረም ኢኻ። ድሕሪ ንስኻ ዘይተኣረምካ ግን እንታይ ትኾን ኣለኻ? ጽቡቕ ኣለኻ ተኢልካ፣ እቲ ዘለኻ ኢኻ ጽኢልካ ትቕጽል እሞኒ፣ ወይ ኣብ ቂምታ ወይ ኣብ ገለ በጽሕ ሰብ ሞት ሓራይ ከምዚ ዝበለ ኩነታት ምስሕፋሕ መጽእ እሞ ኣብ ገለ ሳዕቤን ጠንቂ ይኸይድ። ሕነ ቅሬታ፣ ቅረ ቅሬታ ተባሂልካ ከም ኣሕዋት መጽእ። ነቲ ዘሎ ጉድለታት ተኣራሪምካ ትኸይድ። ኣብ ዘይተደልየ እቲ ፍቕሪ ይጎድል፣ እቲ ሚዛን ፎኩስ፣ እቲ ሰብ ከኣ ዘይናቱ ካብ ክሳድ ንላዕሊ፣ በቃ ካብ ክሳድ ንላዕሊ ይመርሓል። ሓምሉ ዝኾነ እዚ ሰብ እዚ ኣብዚ መደብ፣ ብዙሕን፣ ጽቡቕን ሕማቕን ዝዛረብ ማለት እዩ። ኣነ ሓቅነት የብሎም እየ ዝብሎ እዞም ሰባት። ኣነ ንሄኖክ ሕጉስ ኣይኮንኩን። ሓደ ግዜ ወላ ሓወይ ይኹን ንሄኖክ ንስኻ፣ ኣነ ንዓኻ እንድሕር ተጋግየ ኣለኻ እንተዘይነቒፈካ፣ ሓደ ሰብ ንዓኻ እንተዘይነቒፉካ፣ እንድሕር ተጋግየ ኣለኻ፣ እንድሕር ጽቡቕ ኣለኻ፣ እንድሕር ከም ሰብኣይ ተጋጊኻ ከለኻ ግን፣ ዋ፣ እቲ ሰብ ንዓኻ የጋግየካ እሞኒ፣ ካብቲ ዝነበርካ መስመር ስሒትካ ናብ ካልእ መስመር ትኣቱ ኣለኻ። ሽዑ ኣብ ዘይተደቂምካ፣ ኣብ ዘይተደለየ ቅንሰን፣ ኣብ ዘይተደለየ ባእሲ ትበጽሕ እሞኒ፣ ሕውነትካ ዝነበረ፣ ምቁር ሕውነት ዝነበረ ይፈኩስ። ፈኩስ እሞኒ ኣብ ዘይተደለየ መስመር ትኣቱ ኣለኻ። ኣነ ሓንቲ ክብለካ ሄኖክ፣ ኣብቲ መደብካ እቲ ዘምጽኦ ሓሳባት ብጣዕሚ ጽቡቕ እዩ። ግን ተግባራዊ ኮይኑ እዚኦም ዘረባ ሰብ ኣይትስማዕ። ሄኖክ ጽቡቕ ኣለኻ፣ ሄኖክ ጽቡቕ ኣለኻ ዝብል ኣጋጋጊ እንተዝኾይኑ ሰብ ክእርመካ ሰብ ኣይኮነን ዝኸይድ ዝበዓል። ንስኻ ብናትካ ሓሳባት፣ ብናትካ ርድኢት፣ ብናትካ ሓሳባት፣ ብናትካ ርድኢት ተዘይከይድካ፣ ዘረባ ሰብ እንድሕር ዝኾነ ሰብ ሰምዕ እንድሕር ኮይኑ ብጣዕሚ ሕማቕ እዩ። ኣነ እንድሕር ሕጂ መስፍን ጽቡቕ ኣለኻ፣ መስፍን ጽቡቕ ኣለኻ እንድሕር ሰብ ንዓይ ፋሽን ገይሩን እሞ እንዳተጋገኹ እንዳጠፋእኩ ከለኹ ብጣዕሚ እቲ ሰብ ንዓይ ለኪምኒ ይጠፍእ ዘሎ። ድሓር ኣብ ዘይተደልየ ሚዛነይ ይፈኩስ፣ ኣብ ዘይተደልየ መደብ ከዓ ይኣቱ ኣለኹ ማለት እዩ። እንታይ ኮነ ኣለኹ? ተጻላእነት ትሕጸር፣ ተጻላእነት ትሕጸር ኣብ ልዕሊ ሰባት፣ ከም ዝጸልኡኒ፣ ፍቕሪ ይጎድል፣ ባእሲ ይበዝሕ ማለት እዩ ብጣዕሚ። ኣነ ሕጂ ከዓኒ ከም መስፍን መጠን እዚ ዘሎ ሕጂ ንመጾ ዘለና ኩነታት ተፋቒርና ብሓባር ተሰሓቕና ተዘይሕሊፍናዮ፣ ከምዚ ናይ ዝሓለፈ ዓመት ምእንቲ ከይንኸውን ፍቕሪ ሰላም ክወርደና መጀመርያ ዘሊ። እቶም ነዚ ጌጋ ዘሻድንዎ ዘለዉ ሰባት ኣብዚ መስመር እናደወሉ ምስካ እንዳዕለሉ ዝኾነ ኣብዚ ላይፍ ዝዕልሉ ሰባት ክትጉሕፎ ኣለካ። እቲ ሓቅነት ንዓኻ ዝወቅስ ተኾይኑ ክወቅሰካ ኣለዎ ሰብ። እንድሕር ትጋገ ኣለኻ፣ እንድሕር ዘይትጋገ ኣለኻ ግን ተቐባልነት ክህበካ ኣለዎ። ብዝኾነ ኣነ እንታይ ክብለካ ዝኽእል ተቐባልነትና ምእንቲ ዝኾነ ነገር ከይፈኩስ፣ እቲ ፍቕርና ከይጎድል ምትእርራም ክህልወና ናይ ግድን እዩ። ዝኾነ ዘረባ ሰባት እዚኦም ቁሩብ ኣለዉ፣ ኣነ ደሓን ሒዘሎም ኣለኹ፣ ግን ሓደ መዓልቲ የንዋሕ ይሕዘር ይሕጸር እቲ ጉዳይ ኮንፉስ እየ ማለት እዩ። ስለምንታይ ተልካኒ ዘይተደልየ ናብ ልዕሊ ሰባት ፍቕሪ ዘጉድልሉ ሚዛን ይዛረቡ ኣለዉ። ይኮነኒ ንዓና ዝሐይሽ ተኮይኑ ግን ንረዳድኣሉ፣ ንሰማማዓሉ መደብ ክንገብር ኣለና። ኣይኮነን እዚ ከምዚ እዩ፣ እዚ ከምዚ እዩ። ንዓይ መስፍን ፈሊጥኒ ሰብ እንታይ ይገብረለይ? ንዓይ ኣይምላእለይ ይጉድለለይ። ተረዲኻኒ? ኣይምላእለይ ይጉድለለይ ሰብ። ንዓይ ግዜ ዘለኻ ሰብ ኣነ ግን ፍቕሪ ጥራይ ዘለና ሰብ። መስፍን ከምዚ ኢሉ ንዓይ ሓንቲ ይገብረለይ። ንዓይ መስፍን ከምዚ ኢሉ ንዓይ ሓንቲ ይገብረለይ። ተጋኒ ኣነ ዘለኻ ሰብ ፍቕሪ፣ ሕውነት ከይጠፍእ ጥራይ ዘለና። በስ ፍቕርኻን ሕውነትካን ከጥፍእ ኢሉ ሰብ ጽቡቕ ኣለኻ እንዳለካ ዘድሕር ከይኮይኑ ሰብ ብጣዕሚ ይተጋሎ። ሕራይ ሄኖኳ ከዓኒ ካብ ዝኾነ ነገር እቲ በዓል ንሓንቲ ክውድ እሞ ኦኬ፣ ሄኖኳ ከዓ ተቐባልነት ናይ ሰብ ዘይኮነ ሰብ ምሕዚ ንስኻ ዘለካ መደብ፣ መደብ ዝመፅእ ዘሎ በቲ መደብ ተምፅኦ ዘለካ ሓሳባት ብኡ ትጓዓዝ ኣለካ። ቀኒዕና ብልብና ሃንፂና ንከይድ ድሕር ኢልካ፣ ቀኒዕና ልብና ሃንፂና ኢልና ምስ ዘረባ ዘለና እምበሪ ኣብ ዘይተደልየ ሓሳብ እንድሕር ኣቲኻ፣ እቲ ዘረባ እንድሕር ገፊሑ መቐረት የብሉን እዩ። ባእሲ ዘይተደልየ ሰዓብና ስለ ዝቐንሲ ዝውስኽ፣ ነዚ ጥራይ ቀንዲ ክንሕልዎ ኣለና ዝብል በሃላይ እየ። ብዝኾነ ዘረባ ከይንውሓካ፣ ሶሪ፣ ኣብዚ ውድእ ዘረባ ይኣኽለኒ። ራይ። ሰላም ምሸት፣ ሰላም ለይቲ በለልና ደቂ ሓባር። እንታይ እናመስገንኩ ዕድል ዝሃብካኒ ከዓ። ኣነ እውን ኣመስግነካ። ሕጂ ግን ሓንቲ ኢልካኒ፣ ነቐፌታ ኣሎ ኣብ መራሕቲ መደብ ኢልካ፣ ግን ከይነቐፍካና ትወፅእ ኣለኻ። ኦኬ፣ ሓረካ ነቐፌታ ከምፃልካ፣ ዝኾነ ነገር ሄኖክ እንድሕር ተጋጊኻ፣ ሶሪ በሃላይ ክትኮን ኣለካ፣ ቅሬታኻ ክትቅበል ኣለካ። ግን ኣነ ግን ተቐያማይ ድየ ኮይነ፣ ተቐያማይ ድየ ኮይነ፣ ዘየድሊ ዘረባ ድየ ኣላኺዐ? መራሕ መደብ ርእይቶ ድያ እሞ እዚኣ? ትቕየም ኣለኻ ዲኻ ትብለን ዘለኻስ ክትቅየም የብልካን? ንስኻ ክትቅየም የብልካ ንስኻ ደኣ። እዚኣ ርእይቶ እያ እምበር፣ ርእይቶ እያ እምበር ነቐፌታ ኣይኮነትን እዚኣ። ኣቤት? ርእይቶ እያ እምበር እዚኣ ነቐፌታ ኣይኮነትን። ኖ፣ ደሓን፣ እቲ ነቐፌታኻ እኳ ዝብለካ ዘለኹ ነ፣ ርእይቶ ይህበካ ዘለኹ ነ፣ እዚ ሰዓት እዚ። ክትቅየም የብልካን ማለት፣ በዓል መርዓ መደብ ድሕር ኣምጺእካ፣ ባዕልካ ትምጽኦ ዘለኻ፣ ኣብቲ ናትካ መደባት እንድሕር ሰብ፣ በቲ ናትካ መደብ እንድሕር ትጋገ ዲኻ እንድሕር ርኢካ፣ ከምዚ ከምዚ ትኾን ኣለኻ እንተኢልካ፣ በቲ መደብካ ክትቅየሞ የብልካን። ንስኻ እውን ከኣ ክትፈሽምኮ የብልካን። ክትንቀፈሉ ኣለካ ንስኻ። ነቐፌታኻ ጥራይ ክተልዕል ኣለካ። እወ፣ ሕጂ እንታይ ኣሎ መስለካ ብጻይ፣ እቲ ናትካ ድበልካያስ ኩሉ እንድየ ክጽሕፎ ጸኒሐ። ኣብ መራሕቲ መደብ ኣለኒ ነቐፌታ ኢልካ፣ እቲ ነቐፌታ ብዙሕ የለን፣ ሓንቲ ርእይቶ ተዛሪብካ ኣለኻ። ካልኣይ፣ ተጋጊኻ ከለኻ ከማን ትም ኢሎም ዝርእዩኻ እሶም እዮም ዝጋገዩ ዘለዉ ኢልካ። ሕጂ እቲ ጌጋታት ግን ንስኻ ኣለኻ እንዲኻ እሞ ሕጂ እናተጋገኹ እናጸደፍኩ ትም ኢሎም ዝርእዩኒ ፈተውተይ ዘይኮኑ ጸላእተይ እዮም። እስኪ ሕጂ ንስኻ ካብቲ ተጋጊኻዮ ኣለኻ ትብለኒ እንተለካ ሕጂ ኣብ ምእራም ትብሎ ነገር እንተለካ። እወ፣ እስከ ቀጽለለይ። እታ ትብላ ዘለኻሲ፣ እቶም ተጋግየ ከለኹ ትም ኢሎም ዝኸዱ፣ ሓቅኻ ከምዚ ዝበልካዮ ጸላእተይ እምበር ፈተውተይ ኣይኮኑን። ምናልባት ግን ተጋግየ ከለኹ እናኸድኩ፣ ሃሎ፣ ኣለኻ ዶ? ሄሎ። ሰምዓኒ ኣለኻን? ሄሎ። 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 ሄሎ፣ ሰማዕካ ኣለኹ ብጻይ መስፍን። ሄሎ። ሄሎ። ኣነ ሰማዕካ ኣለኹ ብጻይ መስፍን። ሰማዕኒ ኣለኻ? ኦኬ፣ ሕራይ። እዚኣ፣ ኦኬ፣ ሙዚቃ ኢኹም ትመርጹ ዘለኹም። ኦኬ። ኦኬ፣ ሕራይ፣ ብጻይ ተስፋኣለም፣ ሄኖክ ዶ ክንምልሰሉ እዩ ድብል ዘሎ፣ ግን ደሓን፣ ምናልባት ብጻይ ተስፋኣለም፣ ካብ ምምላስ ሕጂ እቶም ኦድየንስ ኣብቲ ካልእ ከይትኣቱ ግን ሓያል ዝኾነ ዲፕሎማሲ ዘሎ ኣዘራርባ ተተዛሪብካ ደሓን ዕድል ክበካ ክእል እየ። ግን ከም ርእይቶ፣ መርሓባ ብጻይ ተስፋኣለም። ካልኣይ ግዜ ተመሊሰካ ሕጂ እታ ርእይቶ ንመስፍን ድየ ክምልሰሉ ደልየ? ሰምዓኒ እንተሎ ተስፋ ገብር። ሕጂ ካብቶም ደጋጊ ዘለዉ ሲ ናይ ኣብቶም ተኸታተልቲ ሜዳ ኢሉ ሓቂ ዘይተጋግየ። እወ። ሕጂ ጌጋ ምናልባሽ ካብ ኩላህና ይኸውን ይኽእል እንድዩ፣ ግን ኣብ ሕጂ ንመስፍን ከምቲ ዝበልካዮ ሓንቲ ክደግመሉ፣ እሱ ከማን ተኸታታሊ ስለ ዝኾነ ሄኖክ ተጋጊኻ ኣለኻ ክብል ነይርዎ። ካልኣይ ከዓ ተመርስቲ ኩላትና ሲ ሰብ እንድሕር ተጋግዩ ተጋጊና ንፅሕፍ ኢና። ኣነ ንኣብነት ሕጂ ንመስፍን፣ መስፍን ጌጋ ከምዚኣ ኢልካ ሲ ተጋጊኻ ኣለኻ እንታይ ደሓን ዲኻ ኢለዮ፣ ኣይረኣያን ክሳብ ሕጂ። ንምንታይ ዘይምርኣያ? ምክንያቱ እወ ሓቅኻ ጌጋ እያ ከምዚኣ ስለ ዝኾነት ኢሉ ኣይመለሰለይን። ንተኣራረም ኢና። ኣነ ሕጂ ንመስፍን ኣብ ናቱ እየ መፅአ። ሕጂ መስፍን ሓንቲ ጌጋ ርእየልካ ሲ ኣርማ ገለ ኢለዮ፣ ወላ ሓንቲ የመለሰለይን። ብዝኾነ ግን ኣብ ሓንቲ ይቕሬታ ሓቲቱ ማለት እዩ። ካልኣይ፣ ኣነ ንመስፍን ሕጂ ክብሎ፣ ኣብዚ ሕጂ ሰዓት ሰባት ከዓ ሓደ ሰብ እንዳተገገ ከሎ ንሰባት ከምዚ ፀግዕነት ወይ ቲፎዝነት ትበዝሕ ኣሎ። ምክንያቱ እዚ ክንዲ ብፁዕ ውላድካ ኣይትምሓል ዝበሃል ኣሎ። ሕጂ ንኣብነት ኣነ ሕጂ ብዙሕ ንዓይ የጋጥመኒ እዩ። ሓደ ሰብ ኣነ ከምዚ ኢኻ እንተኢሎሞ እንድሕር እቲ ሜድያ ዘሎ ሕጂ ክስቶስ ከምዝን ከምዚ ኢኻ ሽም ኣይጠቅስን እየ፣ ክስቶን ከምዝን ከምዝን ኢኻ እንተኢልዎ እዚ እቲ ሰብ እዩ ክምልስ ዘለዎ እምበር መስፍን ሕጂ ከም መስፍን ወይ ከም ተስፋ ኣለም ክንምልስ የብልናን። ሕጂ እቲ ሰብ ከ ንብፁዕ ሰብ ሲ ንምሕለሉ ዶ? እቲ ሰብ ተጋጊኻ ክብል ከሎ ነቲ በዓል ሜዳ እቲ ሰብ ክብል ኣለዎ። ተደለ ግን እቲ ህዝቢ እቲ ሰብ ዘይበለ ሲ እቲ ህዝቢ ከመይ እዩ ክብል? ሕጂ እዚኣ ክምልሰለይ ምስ ደለኹ። ኣራይ፣ ታንኪዩ፣ ኣዝየ የመስግነካ ብጻይ ተስፋ ኣለም የዕብዮ፣ የመስግነካ፣ ቀነለይ፣ ታንኪዩ። ሓራይ እምበዓር፣ ዘይተጋግየ እዚኦም ኢኹም ዘለኹም መስለኒ። ካልእ ናይ ሙዚቃ ናይ ገለ ናይ ገለ ናይ ገለ እዩ ዘሎ። ከሰተ ሓጎስ። ኦኬ። ብጻይ ከሰተ ሓጎስ። ሰላም ብጻይ ከሰተ ሓጎስ። መርሓባ ሄኖክ፣ ከመይ? መርሓባ፣ መርሓባ፣ ከመይ ኣምሲኻ? ሰላም እዩ፣ ሰላም። ጥዕና ሰላም እዩ ኩሉ? ኩሉ ሰላም እዩ፣ ሰላም። እንኳዕ ደሓን መጻኻ፣ ኣይቀነኻን መስለኒ ለንቀነ። እንኳዕ ደሓን ጸናሕኩም። ኣቲና ኔርና፣ ኣይቀነናን ኢና፣ ግን እቱ ኢልና ኔርና ናይ እንታይ ዓዲ። ኣራይ፣ ኣራይ፣ ኣራይ። እንታይ ትበልና? ኣርእስቲ፣ ቅድም ኮይና ኣቲና ኔርና። ኣርእስቲ እኳ ብዙሕ ምድጋም ኣየድልየካን እዩ። ኮምፒውተር እያ ዘላታ ኣርእስቲ ስጋዕ ሕጂ። እንታይ ትብለና ኣብዚ ናይ ሎሚ ምሸት ኣርእስትና? እወ፣ ርእሲ ከይዳ እያ ደሓን። ይብልካ ዓድላ ሓሲባ እንተኾይና። ብዝኾነ፣ ሰሚዐያ እቲኣ ኣርእስቲ። ሕጂ ኣብ ስደት ንነብር ኤርትራውያን፣ ከመይ ኣለና ኣብ ተጻዋርነትና፣ ኣብ ንሕንሕድና ኩን ኣብ ዝተፈላለየ ማሕበራዊ ህይወትና። ህይወትና ወይ ናብራና እንዲ ዝብል። ሕጂ እንታይ ክብል ኣነ ደሊ፣ ከም ናተይ ገምጋም፣ ከምዚኦም ኣሕዋት ክብልዎ ዝጸንሑ፣ ኩሉ ክዛረብዎ ጸኒሖም። ስለዚ ንሕና ኣብዚ ስደት ንርከብ፣ ኤርትራውያን ኣብ ነንሕድሕድና ወይ ኣብ ሕድሕድና ዘለና ተጻዋርነትን ኣብ ኩሉ ህይወትና፣ ጉዕዞና እንጓዓዞ ዘሎ ተጻዋርነት ሕጂ ጥራይ ኣብ ነንሕድሕድና ዘይኮነስ ኣብቲ ማሕበራዊ ህይወት፣ ኣብቲ ማሕበራዊ ጉዕዞ፣ እንጓዓዞ፣ ዝገጥሙና ኣወንታውን ኣሉታውን መዳያት፣ ከመይ ንምክቶም? ከመይ ኢልና ኸ ካብቲ ዝመጽእ ሽግርን ጸገማትን ንዝመጸና ኸ ተጻዊርና፣ ኣብቲ ደሓን ዝኾነሉ ወይ ኣብ ጽቡቕ ኣንፈት፣ ናይ ጉዕዞ እንበጽሓሉ፣ ኣብዚ ድኽመታት ኣለና። ምኽንያቱ እንታይ ኣሎ ኩሉ ግዜ ኣዴኻ ከም ዝበለተካ ዘይኮነስ ዕዳጋ ከም ዝጸንሓካ ብሉ ኣቦታትና ክምስሉ። መቸም ኣብ ባህልና ወርቃዊ ዝኾነ ምስላታት ናይ ኣቦታትና፣ ኣሎ እንድዩ። በዚ ሕጂ እዚ ክብል ከለኹ እቲኣ ናይ ኣቦታትና ምስላ፣ ኩሉ እዚ ሰብ ኣብ ስደት መጺኡ ወይ ኣብዚ ቀዳማይ ዓለም እንብሎ መጺኡ ኩሉ ሲ፣ ከምዚ ማና ወይ ከም ኩሉ ነገር፣ ትረኽቦን ከይጸዓርካ ከይሰራሕኻ ተቐሪቡ ዝጸንሓካ ሽሻይ ከምኡ ገይሩ እዩ ኣብ ኣእምርኡ ወይ ኣብ ሓንጎሉ ሰሪጽዎ ጸኒሑ። ሕጂ እቲ ቀንዲ ጸገም ኮይኑ ዘሎ እዚ እዩ። ምኽንያቱ፣ ኩሉ ግዜ ወዮ ደኣ ቁሩብ ማለት፣ ኣብቲ ኣተሓሳስባና ካባይ ጀሚርካ ድኽም ስለ ዝበልና ኢና እምበር፣ ኩሉ ግዜ ወዲ ሰብ ንኽነብር ሰሪሑ ጽዒሩ ጥራይ ዝነብር። እዚኦም ንሪኦም ዘለና ምዕራባውያን ሓይልታት ሰሪሖም ጽዒሮም ዘይምስል መሲሎም እዮም ሃገሮምን፣ ህዝቦምን ሃገሮም ኣብ ገነት ቀይሮም ህዝቦም ከኣ፣ ኣብዚ ንሪኦ ዘለና፣ ደረጃ ምዕባለን ዕቤትን፣ ቁጠባን ሃብታም፣ ድኻ ዝበሃል ወይ ጥሙይ ዝሓድር ምዕራባዊ ሓይሊ የለን። ስለዚ ሕጂ ንሕና፣ ኣብዚ መጺና ኩሉ እቲ ቅኒትና፣ ሽሻይ ንሽሻይ ኮንካ ኣብ ኣፍ ደገኻ ደቂስካ ኣብ ዓራትካ ኮንካ ከይጸዓርካ ከይሰራሕካ፣ ምብላዕ እዩ መሲሉና። ኣብዚ ምስ መጸ ሕጂ እቲ ሰብ እንታይ ኮይኑ? እዚ ኣብ እዚ ስደት እዚ መጺኡ ኣብ ክንዳ ነቲ ሃገር ዘለዎ ኣብቲ ሃገር ዘለዋ መጺኡ ኣብ ክንዳ ናይ ስራሕ ልምድን ዝጽዕር ዝሰርሕ ንሕና ኤርትራውያን ሃብታም ዝኾነ ባህሊ እዩ ዘለና። ባህሊ ናይ ምንታይ? ባህሊ ናይ ስራሕ፣ ባህሊ ናይ ጻዕሪ፣ ሓኮት ባህሊ ኤርትራዊ። ኩሉ ግዜ ናይ ልማኖን ትካቦን እንጀራ ይለመዘን። ባዕሉ ሰሪሑ፣ ጽዒሩ ናብርኡን ህይወቱን ዝመርሕ። ስለዚ ንሕና፣ እቲ ሒዝናዮ ዝመጸና ናይ ኣቦታትና፣ ናይ ኣቦሓጎታትና ባህሊ፣ ናይ ኤርትራዊ ባህሊ ግን ኣብዚ ምስ መጸ ኣጥፊእናዮ። እሱ ስለ ዝጠፍአ ኸዓ እንታይ ኮይኑ እቲ ሰብ ኣብ ዘይተደልየ ጭንቀትን ኣብ ዘይተደልየ ስነ ሓሳብን ወዲቑ። ኣክና ነቲ ሕብረተሰብ፣ ነቲ ህዝቢ መሲሉ ዝኸይድ፣ እቲ ህዝቢ እንታይ ዓይነት ስራሕን ልምድን፣ ባህልን ኣካይዳ ኣለዎ? ንሕና ልክዕ ንዕኡ መሲልና ኢና ክንከይድ ዝግባአና። ኣብዚ መጺኻሲ፣ ገለገለ ይብሉ፣ ንሕና ኢና ኤርትራውያን ሕማቓት እምበር፣ ኣብ ነፍሲ ወከፍ ዓዲ እንድሕር ርኢኻያሲ፣ መኣዲ ናይ ትምህርቲ ይቕርበልካ ኣሎ። መኣዲ ናይ ትምህርቲ ክቕርበልካ ከሎ እንታይ እዩ? ካብ ሃገርካ ወፂኻ ኣብ ዘይ ሃገርካ ኢኻ መፂኻ ዘለኻ። ኣብ ዘይ ሃገርካ ክትመፅእ ከለኻ ከ እንታይ ክትገብር ዘለካ? ቅድም ቋንቋ ኢኻ ክትክእል ዘለካ። ምክንያቱ ክትረዳዳእ፣ ተረዳዲእኻ ኣብ ስራሕ ክትኣቱ፣ ኣብ ስራሕ ኣቲኻ እህን ሚህን እንዳተባሃልካ ክትሰርሕ፣ ክትእዘዝ ከለኻ ክትኣዘዝካ ክትፍፅም ክትብል። ስለዚ እዚ ኩሉ እናገበረ ግን እቲ ሰብ እቲያ ዝበልክዋ ምስላ ከምኣ ኮይኑ ስለ ንዓ ሒዙ ስለ ዝመፀ ነቲኣ ምስላ እቲኣ ክገብር ካብኣ ንክወፅእ ወይ ንዓ ትግብራ ከዓ ክትግብራ ኣይከኣለን። ስለዚ ሕጂ እንታይ ይኸውን? ኣብ ዘይተደልየ ጭንቀት፣ ኣብ ዘይተደልየ ስራሕ ኩሉ ግዜ እንታይ እዩ? ስራሕ እንድሕር ትሰርሕ ሃሊኻ ኮንካ ካብ ሓሳብ፣ ካብ ጭንቀት፣ ካብ ዝተፈላለየ ነገራት ኢኻ ናፃ ትኸውን። ናፃ ምስ ኮንካ ከዓ ህይወትካን ናብራኻን ክትመርሕ ትኽእል፣ ስድራ ቤትካ ከዓ ክትመርሕ ትኽእል። ስለዚ ንሕና ግን ከምኡ ዲና? ክንመሃር ኣይከኣልናን። ሰብ ንዘይ ዘይጠቕማ ቁሩብ ቁራቦ ትኳቦ ንዐን እናተፀበየ ኣብ ወርሒ መፀት እዚአን ከዓ እዚአን ገንዘብ እዚአን ኤርትራዊ እኳ ካልእ ገንዘብ እዩ ዝፈልጥ። እዚኣቶም ስኒ ወርሒ 3,000 ድየን ገለመታት ተቆራሪፀን ተቆራሪፀን ኣበይ እየን ዝመፃ? ኤርትራዊ እኮ እንተሰሪሑ እንታይ ዓይነት ገንዘብ ይእቱ፣ እንታይ ዓይነት ገንዘብ ከ የውፅእ ንፈልጦ ሓቂ እዩ። ስለዚ ንሕና ኩሉ ነገራት ኣብዚ ከምዚ ኣብ ክንዳ ንስርሕ ኤርትራውያን ኣብ ነንሕድሕድና ፀጊብና ነተን ዝወሃባ ናይ ድማኖ ናይ ትኳቦ ገንዘብ ብአን ከዓ ኣብ ነንሕድሕድና እንታይ ንገብር? ነንሕድሕድና ክንተሓማመ፣ ነንሕድሕድና ፀጊብና ሰኺርና ክንበኣስ ግዜና ንሕልፍ። ስለዚ ኣብ ዘይተደለየ ጭንቀት ኣብ ኩሉ እዩ ዘሎ። ሕጂ ኣብዚ ገሊኦም ኣሕዋት ዝጠቕስዎ ዝፀንሑ ሲ እንታይ ይብሉ ነይሮም? ኣብ መንእሰይ ኣብ ገለ እዩ ነይሩ። ዋላ መንእሰይ ዘይኮነ እዚ ነንሕድሕዱ ሰብ ኣብ መንጎ ሓዳርን ግጭትን ባእስን ዘሎ ነንሕድሕዱ ዝቃተል ዝተሓራረድ ዘሎ ኸዳ እንታይ ኮይኑ? ስለዚ ኩሉ እዚ እቲ ናይ ልምዲ ናይ ስራሕ ዝበሃል ባህሊ ኣጥፊኡ ግዳይ ናይ ጭንቀትን ናይ ካልእ ኣእምሮኻ ምስሓትን ኣትዩ ኣብ ዘይተደልየ ሓሸውየ ኣትዩ ባዕሉ ህይወት የጥፍእ ኣሎ። ባዕሉ ከዓ ግዳይ ናይ ጭንቀትን ናይ ካልእን ኮይኑ ይነብር ኣሎ። ስለዚ እዚ እቲ ቀዳማይ እቲ ፀገም ኮይኑ ዘሎ ክንሰርሕ ኣይከኣልናን። ናይ ስራሕ ባህልና ኣጥፊእና ኢድና ሂብና ተንበርኪኽና። ስለዚ እዚ ክንገብር ስለ ዘይምኽኣልና ከዓ ንሕና ተሳዒርና ዋላ ሓንቲ ኣብዚ ሲ ኩሉ ትሪኦ ካብ ክሰርሕ ሲ ኮፍ ኢልካ ምብላዕ እኮ ሓይሽ። ሰሪሕኻ ኣይሰሪሕኻ እንታይ ተምፅኦ ነገር ኣሎ? ዘይሳተን እዮም ዝቡኻ። ዋ ስራሕ እኮ ጭውነት እዩ። ንባዕለን ነቲኦም ዝቡኻ እውን ሰሪሕኻ ክትመፅእ ከለኻ ኣፍ ልብኻ ስኽ ኣቢልካ ክሳድካ ደው ኣቢልካ ክትዛረብ እኮ ትኽእል። ንባዕሉ እውን ዘለካ ክብሪ ኣብ ክትሰርሕን ከይትሰርሕን ንባዕሎም እዚኦም ኣብዚ ዘለናይ ሃገር ንባዕላ እውን ዝሰርሕ ሰብን ዘይሰርሕ ሰብን ሓደ ኣይኮነን ዝረአ ወይ ዝጥመት። ምክንያቱ እኳ ደኣ ነቲ ዝሰርሕ ሰብ ዝተፈላለየ ሓገዝን ደገፍን ይገብሩ። ምክንያቱ ስለምንታይ እዚ ሰብ እዚ ይሰርሕ ኣሎ፣ ሰሪሑ ከዓ እቲ ወዲ ሰብ ክገብሮ ዝግብኦ ሰዓታት ሰሪሑ የብል ኣሎ። ስለዚ ምስቲ ኣሳፊሑ እንተኮሪሙ ዝውዕል ዘሎ ኣብዚ ነፍሲ ወከፍ እንሪኦ ኣብ እቲ ኣጠማምታን ኣረኣእያን ነንበይኑ ነቲ ሰሪሑ ዝኣቱ ዘሎ ኣብሊፆም ሪእዎ ዝተፈላለየ ሓገዝ ዋላ ገለ ነገር ክትሓትት ከለካ ከማን ኣብ ኣሳልጦ ዝያዳ ይብሉ። ስለዚ ሕጂ ኣብቲ ኣብ ነንሕድሕድና ዘለና ፍቅርን ኣብ ነንሕድሕድና ናይ ዘለና ተፃዋርነትን እዚ ባዕልና ዘምፀናዮ ሕማም ስለ ዝኾነ ነዚ ሕማም እዚ ከዓ ከምቲ ባዕልና ዘምፀናዮ ባዕልና ክንፍውሶ ክንክእል ኣለና። እንታይ እያ ትፍውሳ? ተበግሶ ናይ ስራሕ፣ እቲኣ ባህሊ ናይ ሃገርናን ናይ ህዝብናን ዘዕበየትና ባህሊ ልምዲ ስራሕ ንዓኣ ምስ ነብል ነዚ ኩሉ እዚ ንብሎ ዘለና ኣብ ስራሕ ዓለም ምስ ኣተኻ ኩሉ እዩ ዝጠፍእ። ለውጢ እውን ይመፅእ፣ ሕሜታ ይጠፍእ። ስለዚ ኣነ ኣብዚ ናይዚ እንብሎ ዘለና ኣብ ነንሕድሕድና ኩሉ እዚ ሽግራት እዚ ዘምፅኦ ጉዳይ ስለ ዝኾነ ንሕና ከመይ ኣለና ምስ ንብል እዚ ንሪኦ ዘለና ሓቂ ስለ ዝኾነ ኣነ በዚ ክምልሶ እደሊ። ካልእ ኣብዚኣ መድረክ ዘይተረዳእትኒ ዘላ ሄኖክ፣ ነቐፌታ ነብሰ ነቐፌታ እዩ ኣሎ ድዩ ወይስ ከም ርእይቶን ሕቶን ምስቲኣ ተወሳኺት መደብካ ኣላ ድያ ዋላ ከመይ እያ? የላን። እዚኣ ሎም ምሸት ኣርእስትና ጃሚ ኣቲና እምበር ኣብኣ ከላ እያ። እወ፣ ኣነ ክብለላ ስለ እወ፣ ምኽንያቱ እንታይ ድዩ ሕጂ ንምንታይ እየ ትሚለ ርእዮ መስለካ ሕጂ እቲ ናይ ፖዚቲቭ ኣተሓሳስባ ዘይኮነ ናይ ኔጌቲቭ ኣተሓሳስባ እዩ ሕጂ ሒዙ እንድሕር ኣትዩ ሓደ ብፃይና። እዛ ኣርእስቲ ቁሩብ ምስኣ ትኸይድ ስለ ዝኾነት እየ ሸለል ኢለዮ። እስኪ እንታይ እየ ክብል ደልዩ? ኣብ ዝሓለፈ ዝኾነ ነገራት ነይሩ መስለኒ። እስኪ ኢለ ዕድል ሂበዮ። ሕጂ ኣርእስቲ እየ ዝደግመሉ ዘለኹ። ካብ ኣርእስቲ ኣይትውፁ እንዳበልና ኸ መልሓስና ነቒፁ። ከምዚ ናይ ወያነ ክልምኑ ንሕና ኸ ኣርእስቲ ሓዙ ክንብል ነቒፅና ኩላህና። ግን እስኪ እንታይ እየ ክብል ኢሉ ነቐፌታ ኣለኒ ኢሉ ከይነቐፈ ግን ወሪዱ። እሳ እታ ፀገም ቁሩብ ሕጂ ንኸምኣ ኢለ እምበር ሎሚ ናይ ነቐፌታ ኣይኮነትን። እወ፣ ፅቡቕ። ኣነ እውን ካብታ ሓንቲ ትቃወማ ንሳ ኩሉ ግዜ ዕድል ክትህቡ ክትክእሉ የብልኩም። መቐረት ክህልዎ ተኮይኑ፣ ህይወት ክህልዎ ተኮይኑ፣ እታ ሕሽካያ ዘለኻ ኣጀንዳ ወይ ከም መዘራረቢት ነጥቢ ንዓኣ ጥራሕ ክትውከል ኣለዋ። ዋላ ጠጠው ተብለና። ኣነ እሳ እታ ዝበለፀት ከማን ኣነ ኣንፈተይ ስሕብ ተልዮ ላ ኢልካ ከማን ክትሕዘና ክትክእል ኣለካ። ምክንያቱ እቲኣ ኣርእስቲ እዚኣ እያ ጥራሕ ክትከውን ኣለዋ። ምክንያቱ እቲ ኩሉ ነገር መደባቱ ሰሪዑ ብዙሕ ሓልዩ ጥራሕ ክመፅእ ዝሓሸ ይብል ኣሎ ብወገነይ። ኦኬ፣ ታንክ ዩ። ፃይ ከሰተ። መርሓባ። ኣዝየ የመስግነካ ብስመይን ብስም መደብ ደቂ ሓደ ልብን፣ ልዑል ምስጋናን ክብርን ንብፃሕካ። ርሑስ ሓድሽ ዓመት ንዓኻን መላእ ስድራ ቤትካን። የቐኒለይ ብፃይ ከሰተ። ኣሕቢሩ። ታንክ ዩ። ኣሕቢሩ፣ ኣሕቢሩ፣ ኣሕቢሩ። ታንክ ዩ። ሰላም በለና ኸ ኣሕዋት ኩሎም። መርሓባ። ሕራይ። መቸም ከምዛ ትፈልጥዋ ሕጂ ምድዋል የለን። እዚኦም ጥራይ ናይ ሎም ምሸት ከኣኽለና እዩ። ምክንያቱ እቲ ግዜ እውን ከይድና ድሮ 20 ጎደል ን2 ሰዓት ኮይኑ። ካብዚ ንዓትኩም ዝገለፅኩሞ ክገልፅ ኢለ ኣይኮንኩን። ሕጂ ሓደ ካብዚ ተርእዮታት እንድዩ ኣብዚ ኮሜንት ይርኢ ወይ እውን ተደዊሉ ካብ ኣርእስቲ ወፃኢ፣ ዝኾነ ነገር ከም ዘሎ ኣብ ልቡ ሕጂ ብፃይ መስፍን እውን ገለ ነገር ሕርኽርኽ ይብለካ። እንታይ እዩ ኮይኑ? ኣብ መራሕቲ መደብ፣ ክነቅፍ እየ ኢልኒ። ኦኬ፣ ነቐፍ ኢለ ዕድል ሂበ። ምክንያቱ ካብኡ ወፃኢ እያ፣ ግን እስኪ ተዓፅየ ከይብለኒ ኢለ። ግን፣ ወላ ሓንቲ ኣብኣ ዝበላ ነገር የለን። ኣብ መራሕቲ መደብ ኣለኒ ኢሉ፣ ተጋጊኻ ከለኻ ትም ኢሎም ድሪኢኻ፣ እሶም እዮም ንዓኻ ደፅፉኻ ኣለዉ ኢሉ። ሄኖክ፣ ዘረባ ሰብ ክትሰምዕ የብልካን ይብለኒ ኣሎ። ሰሚዕኻ ክብለኒ ይግብኦ ነይሩ። ኣብ ዘይተደልየ ይእትውካ ኣለዉ እዩ ድብል ኣሎ። ስለዚ፣ ናይ ብፃይ መስፍን እየን እዚአን ከም መበገሲ። ዝያዳ ግን እንታይ ኢና ንብል ዘለና ሕጂ ኢን ጀነራል? እዚ መደብና መደብ ደቂ ሓደ ልቢ እንታይ ኢና ንጥቀመሉ ቅድም? ንቕሓት። እዚኣ ናትና መደብ ክትፈልጥዋ ወይ ክንፈልጣ ወላ ሓንቲ ትውስኻን ትጎድላን ዘይብላ ሃገራዊ ንቕሓትን ሃገራዊ ውዳቤታትን ዓቕምታትና ምሕያል ካልእ የብሉን። ሃገራዊ ክነቅሕ ኣለዎ። ሃገራዊ ኣብ ሓድነቱ ክተርርን ክጸንዕን ኣለዎ። ዕጥቅታቱ ከዓ ድልዱል ክኸውን ኣለዎ። ኣብ ምንታይ እቲ ዕጥቅታት ንብሎ ዘለና? ቦምባ ገለ መለ ዘይኮነ፣ ኣብቲ ንቕሓት እንድሕር ተመርኩስና ንቕሓት ኢና ንብል ዘለና። ንቑሕ ሰብ እንታይ ይገብር? ንኩሉ ነገር ኣማሊኡ ድኸይድ። ንኣብነት እንዳኸድኩም ኣብ መገዲ ሄኖግ ኣታ ስዲ ኣታ ገለገለ እዞም ኣብዚ ድፈልጦም እንተትፀርፉኒ ንቕሓት እንድሕር ኣርሊኒ ሎማዓንቲ ጨሪሚ ድኸውን፣ ሎማዓንቲ ገለ ተጨኒቑ ክኸውን ኣሎ ወይ ዝሓወይስ እንታይ ኮይኑ ኣሎ ክብል ኣለኒ ንቕሓት እንተለኒ። ምክንያቱ ኣነ ኣብዚ መደብ ብፅቡቕ ስለ ዝፈልጦ ወይ ስለ ዝፈልጣ። እንድሕር ንቕሓት ዘየለ ግን ሓደ ካብኦም ንኣብነት ኣብዚ ካብዚ እንዳንበብኩ ሰምሃር ሓድሽ ኣብ መገዲ እንተረኺባትኒ ወይ እንተረኺብኒ ሄኖክ ኣንታ ከምዚ እንዲኻ ኣብ ከምዚ እንዲኻ እንድሕር ኢልና ኣነ ኣብዚ ግን ብኸመይ እየ ዝፈልጣ? ኣነ ቅድም ብሃገራዊ ወይ ሃገራዊት ለባም መስተውዓሊት ለባም መስተውዓሊ እንድሕር ኮይኑ ካብ መዓልቲ ሓንቲ መዓልቲ ኣብ መገዲ ምስ ዝረኽቦ እንታይ ይኸውን? ፀርፈኒ ንዓይ እሞ የናሽወኒ። እንድሕር ንቕሓት ንብሎ ዘለና ንነቕሓሉ ኣለና ዲና ብሓቂ እዚ ሜድያ? ንጥቀመሉ ኣለና ዲና ኣብ ሓድነትና? ሃገራዊ ንቕሓት ክንብል ከለና እኮ ንኩሉ ደማላይ ባህሊ ኣለኡ፣ ሃይማኖት ኣለኡ፣ ክብርታት ታሪክና ኣብኡ ኣሎ። ነዚ ኩሉ ዝደማለይ እቲ ንቕሓት ክንብል ከለና። ሕጂ እዚ ንቕሓት ግን ኣሎ ድዩ? የለን። ንምንታይ ድዩ የለን? ሰብ ኔጌቲቭ ኣተሓሳስባ ጥራይ እንድሕር ሒዙ ዝኸይድ ገና ኣይነቕሐን ኣሎ። ሰማይ ዝሃገርኩም ኣብ ኣሜሪካ ዘሎ ሰብ ኣነ ኣብዚ ኮይነ ክቕየሞ በየናይ ዓንቀፅ እያ ንቕየሞ? ኣብ ኣውስትራልያ ዘላ ጓል ኣንስተይቲ ወይ ወዲ ተባዕታይ ሓብተይ ከምዚ እያ ኢለ ንዓኣ ክቕየም በየናይ ዓንቀፅ እዩ? እንድሕር ንቑሕ ኮይነ። ንቕሓት ተዘየለ ግን እንታይ ትገብር? ንዓኣ ክጸልኣ ኣለኒ ወይ ክጸልኦ ኣለኒ። ስለዚ ኣብዚ ሚድያ ንወስዮ ዘለና እዞም ኩሎም መልሓሶም ዝነቕፁ ዘለዉ ኣስተምህሮ ዝህቡና ኣዴታት፣ ኣቦታት፣ ኣሕዋት፣ ኣዴታት ብላሽ እዩ ማለት እዩ። ግን ንምንታይ እዩ እዚ ከምኡ ኮይኑ? ኣብ ዓለም ክልተ ነገር እዩ መንበሪ፣ ፖዚቲቭ ኔጌቲቭ ኣሎ። ዋላ እዛ ባትሪ ትርእይዋ፣ ባትሪ እንተኮይነን ንኣብነት ክልተ እዚአን ከምዚ ኢለን እንድሕር ዝጋጭዋ ኮይነን እታ ሓንቲ ፖዚቲቭ ኣላ፣ እታ ሓንቲ ኔጌቲቭ ኣላ። ብኸምኡ እያ መብራህቲ ትህብ። ኔጌቲቭ ሳይድ ፖዚቲቭ ሳይድ ግን ኣብ ህይወትካ መነባበሪ ህይወት እዩ። ንመን ኢኻ ኔጌቲቭ ሳይድ ትሪኦ? ንመን ኢኻ ፖዚቲቭ ሳይድ ግን ትሪኦ? ንኣብነት ናይ ሓደ ዘየድሊ ወልፍታት እንድሕር ዝወስደካ ኣሎ ሓደ ዓርክኻ ኔጌቲቭ ሳይድ ዘለዎ ካብኡ ክትርሕቕ ኣለካ፣ ኣየድልየካን። ነቲ ሰብ ግን ክትከስሮ ዲኻ ኣይኮነን፣ ንዑ ጥራሕ ኢኻ ትምዕዶ። ፖዚቲቭ ሳይድ ከዓ ሓደ ምንባብ ዘይትፈቱ ዝነበርካ ምንባብ እንድሕር ክትፈቱ ዝግድደካ ኮይኑ ፖዚቲቭ ሳይድ ንዑኻ ክትስዕቦ ኣለካ። ስለዚ ኣብዚ ዓለም ክልቲኡ ከም ዘሎ ክትኣምን ኣለካ። ንኣብነት ኣብ መገዲ እንዳኸድኩ ሓንቲ ሓዲርካ እንተ ኢልኒ ፊልሞን ተኽላይ ኣነ ረጊፀ እየ ክኸይድ ይኽእል እየ። ብፖዚቲቭ ኣተሓሳስባ እንድሕር ኮይኑ ንምንታይ ረጊፅኒ ኸይዱ? ኣነ ኣብ ካሊእ እየ ዘለኹ፣ ወይ ብስራሕ ይኹን ወይ ብካልእ ልበይ ጠፊእና ኣይረኣኽዎን። ፖዚቲቭ ተኮይኑስ ኣይረኣየንን ክኸውን ይኽእል እዩ። ንፅባሓይቱ መፂኡ ከመይ ተሓድር ሄኖግ ኢልኒ፣ ኣነ ረጊፀ እየ እንድሕር ከይደ፣ ምክንያቱ ትማሊ ሰላም ስለ ዘይበልክዎ። ኔጌቲቭ እንተኮይኑ እንታይ ዳ ገይርኒ? ልዞ ኣብ ዘይተደልየ ፅልእኻ እቲ ሓደ ኣቱ። በቲ ናይቲ ሓደ ኔጌቲቭ ይልከም ከዓ እቲ ሓደ። እንድሕር ከመይ ትሓድር፣ ትማሊ ደኣ ከመይ ትሓድር ኢለካ ረጊፅካ ንኸይድካ እንድሕር ኢልካ፣ ኣነ ደኣ ዘይረኣኹኻ፣ ኣነ ደኣ ድረኣኻኒ መሲልኒ፣ ተሃዊኸኒ ነይረ ትማሊ ወላ ኣይረኣኹኻን እንተኢሉ፣ ናይ ክልቲኦም ፖዚቲቭ ሕጂ ኮይኑ እቲ ዝመቀረ ክኸውን ማለት እዩ። እዚኦም ሕጂ ኩሉ ሻዕ ኣወንታዊ ኣተሓሳስባ ወይ ፖዚቲቭ ኣተሓሳስባ እንድሕር ንሓስብ ኮይና ኣብ ህይወትና ንመን እዩ ዝጠቅም? ንመንግስቲ ኣይጠቅም፣ ነቦኻ ነዲኻ ኣይጠቅም። ነፍሲ ወከፍ ኤርትራዊ ናይ ገዛእ ርእሱ ህይወት ኣላቶ፣ ዝዝውራ ባዕሉ። ናበይ ይኽእትዋ እታ ህይወቱ? ንገደል፣ ንፅልኢ ድዩ? ዋላሲ ናብ ፅርግያ ጥዑይ ይኽእትዋ፣ ንምፍታው ማለት እዩ፣ ወይ ከዓ ናብ ፖዚቲቭ ሳይድ። ኣበየናይ ይኽእትዋ እታ መርከብ ናቱ ወይ ከዓ እታ ስቴርሶ ናቱ? ናይ በይነይ ህይወት መርከብ እንተላትኒ፣ ናይ በይነይ ህይወት ማኪና እንተላትኒ፣ ናበየን ህይወተይ ክመርሓ እስኪ? መምርሒ ፍቓድ ኣለኒ። ከም ሰብ ተፈጢረ፣ ከም ሰብ ፀጉሪ ኣለኒ፣ ከም ሰብ ዓይኒ ኣለኒ፣ ሓንጎል ኣለኒ፣ ብርኪ ኣለኒ፣ ኩሉ ኣለኒ። ከም ሰብ እግዚኣብሔር ፈጢርኒ ከም ምስሉ ገይሩ። እዛ ናተይ ህይወት ግን መን ይመርሓ እያ? ኣነ ኣውቲስታ ናታ። ኣብቲ ፅቡቕ እንድሕር ክኸይድ ኮይነ ናብቲ ፅቡቕ ፅርግያ ክመርሓ ኣለኒ። ካብኡ እንተውፅያ ግን ክትፀድፍ እያ። የላ እንታ ህይወት ፀዲፋ ኣላ። እቲ መገዲ ከዓ ናይ ፅልእን ናይ ፍቕርን እንድሕር ኮይኑ ኣየናይ እቲ ድሕሻ እታ ህይወት ናተይ? ናይ ፍቕሪ። ናይ ፍቕሪ ዕሩ እዩ ኩሉ ግዜ። ሓወይ ሓብተይ ትበሃሃል፣ ትደጋገፍ፣ ጌጋ ተሎ ትተኣራረብ፣ ፀገም ዘሎ ትተሓጋገዝ። እዚ ሕጂ እቲ ቁኑዕ ፅርግያ እንድሕር ክንብሎ ኮይና ናይ ፍቕሪ ፅርግያ እዩ። እቲ ናይ ኔጌቲቭ ተኮይኑ ከዓ ፀድፊ እዩ። ኔጌቲቭ ሲ ካብ ጎቦ ትፀድፍ ኣኺልካ እታ ናትካ ህይወት ሕጂ እንድሕር በዓልካ ኣውቲስታ ኣኾንካ ከመይ ጌርካ ኢኻ ክትመርሓ ናብቲ ቁኑዕ መገዲ? ንስኻ ኢኻ ዋና። ኣቦኻ ኣይሕተት፣ ኣዴኻ ኣይትሕተት፣ ሓትነኻ ኣይትሕተት፣ መንግስትኻ ኣይሕተት፣ ዋላ ህዝብኻ እውን ኣይሕተትን። ናትካ ህይወት ኣላትካ። ክትመፅእ ከለኻ ናይ ውልቂ ህይወት እዩ። እዚ ኩሉ ሰብ ንዲያስፖራ መፅኡ ናይ ውልቂ ህይወት። ብመንግስቲ ተላኢኹ ዝመፀ ብሳህራ የለን፣ ብስድርኡ ተላኢኹ ብሳህራ ዝመፀ የለን። ናቱ መርከብ ኣላቶ፣ እታ መርከብ ናቱ ህይወት እያ። እዛ ህይወት እዚኣ ኣነ ኣብ ደሓይሽ ከም ብራኤ ኢሉ እዩ ነዚ ኩሉ ሳህራን ጥሜትን ዕርቃንን ሞትን ናይ ባሕሪ ሰጊሩ መፅኡ። ናይ ገዛእ ርእስና ህይወት ካብ ሃላወትና ኣነ ጥጡሕ ባይታ ከንብረላ እንድሕር ኮይነን ህይወተይ ጥጡሕ ፅርግያ ክረኽበላ ኣለኒ። እቲ ፅርግያ እንታይ እዩ እንድሕር ኮይንና ሕጂ ኩሉ ግዜ ፍቕሪ እዩ፣ ሓድነት እዩ። ኣብ መንጎና ፍቕርን ሓድነት እንተሎ ንሰብ ደንጊፅካ ኣይኮንካን ሓድነት ትገብር ምስኡ፣ ፍቕሪ ትገብር ምስኡ። ንዑ ደንጊፅካሉ ኣይኮንካን። ወይ ተፍቅሮ ንዑ ደንጊፅካሉ ኣይኮንካን። ተኽብሮ ንዑ ደንጊፅካሉ ኣይኮንካን። እንተኽቢርኒ እየ ደኽብሮ ኣነ፣ እንተፍቂርኒ የፍቅሮ። ምክንያቱ እታ መርከብ እታ መፍትሕ እንታይ እያ ዘላ? ኣብ ፍቕሪ እያ ዘላ። ፍቕሪ ግን ኣሎ ድዩ ኣብ ነንሕድሕድና? የለን። እንታይ ኮይኑ? ኣወይና ሕጂ እቲ ቀቢድ ክንምልሶ ዘይንኽእል ኮይኑ፣ እዚ ስደት ደምፀ ኸውን ይኸውን። ስደት ርጉም እዩ። ስደት ስዲ እዩ። ብቋንቋ ኣዴኻ ገዲፉ ብቋንቋ ኣዲኦም ዘዛርበካ፣ ብባህልኻ ገዲፉ ብባህሎም ዘኺደካ፣ ብክዳንካ ገዲፍካ ብክዳኖም ዘኺደካ ኣብ ዓለም ስዲ ስደት እዩ። ስደት ፍጉር። እቲ ጥዑም ኣየር ነስተንፍሶ ዝነበርና ስኢናስ ዝተበከለ ኣየር ነተንፍሶ። ኣብ ስራሕን ሃለኽለኽን ንብል ዝነበርና ኣብ ገዛ ተዓፂና ከም ንውዕል ጌርና። መን እዩ እዚ? ስደት እዩ። ስደት ስዲ እዩ። ካብ ስደት ተበጊሱ ግን ኣብ ዓለም ሰብ ክፍጠር ከሎ ክልተ ነገር ኣለዎ ህይወቱ። ክፍጠር ከሎ ሰብ ምስ ሽግር እዩ ተወሊዱ። ሽግር ተጠቕሊሉ እዩ ዝውለድ። ኣብ ህይወትካ ኩሉ ግዜ ሽግር ኣሎ። ንሽግርካ ብኸመይ ኢኻ ትፈትሖ? ብገንዘብ ሚልያርድ ኮንካ፣ ሓው ኣድልየካ፣ ዘመድ ኣድልየካ፣ ሃገራዊ ኣድልየካ፣ እሱ ድዩ ዝፈትሕ? ኣይፈትሕን እዩ ዝኸመ። ንዓኻ ክፈትሓልካ ዝኽእል እንታይ እዩ? ሽግርካ ሕጂ ሓወይ ሓብተይ ምስ ትበሃሃል፣ ምስ ኣሕዋትካ ምስ ትከባበር፣ ምስ ጎረባብትኻ ምስ ትከባበር፣ ዋላ ድኻ እንተኾንካ እዚ ህይወት ዝበሃል ኣብዛ ዓለም ነቲ ሽግር ስዒርካዮ ኣለኻ። እንተ ሞትካ ምሳኻ ድውዕሉ፣ እንተ ተሓጎስካ ምሳኻ ድውዕሉ፣ እንተ ሰሓቅካ ምሳኻ ድስሕቁ፣ እንተ በኸኻ ድበኽዩ። እዚኦም ሕጂ እንታይ እዮም? ኩሉ እቲ ከባቢ ዘሎ ናትካ ሓውኻ እሱ እዩ እቲ ንዓለም ሽግር ክስዕራ ዝኽእል። ምስኦም ኮንካ ኢኻ ትምክቶ ንሽግር። ናይ በይንኻ ገንዘብ ኣለካ፣ ድብላዕ ኣለካ፣ ኤውሮጳ ሂቦምኻ፣ ኣብ ገዛ ትውዕል ኮንካ፣ ኣብ ገዛ ትሓድር ኮንካ፣ ናይ በይንኻ ሓዋ ኣድልየኒ፣ ዓርኪ ይድልየኒ፣ እንታይ ከ ክገብሩለይ እዮም፣ እንታይ ከ ክዓብሰለይ እዩ? እዚ እንድሕር ትብል ኮንካ እሱ ይኮነን እቲ ህይወት። ሕጂ ገና ኣብ ሽግር ኣለኻ። ኣብ ገዛ ተዓፂኻ እንድሕር ትውዕል ኮንካ፣ ቴሌፎንካ ሒዝካ ነቲ ሓደ ፀሊእኻ ነቲ ሓደ እውን ኣፃልኡን ኢልካ እንድሕር ትድውል ኣለኻ፣ እቲ ህይወት ናትካ እንታይ ናብ ፀድፊ ይኸይድ ኣሎ። እቲ ተፃዋርነት ናትካ ክዓቢ ኣለዎ፣ ክሰፍሕ ኣለዎ። ብምንታይ ኢኻ ትዕብዮ ግን? ብኣወንታዊ ኣተሓሳስባ እዩ። ኣወንታዊ ኣተሓሳስባ ንወዲ ሰብ እንታይ እዩ? ዓባይ መፍትሕ ስቴርሶ መርከብ ናይ ህይወት እያ። ኣሉታዊ ኣተሓሳስባ ኩሉ ሻዕ ንፀድፊ እዩ። ስለዚ ካብ ፀድፊ እንታይ ይሕሸና? ዝተመድመደ ሜዳ ሕሸና ወይ ፅርግያ ሕሸና? ምክንያቱ ሓፍዘቕ የብሉን። ህይወት ከዓ ኩሉ ሻዕ ናታ መርከብ ኣላታ። መርከብ ካበይ ኢኻ ከተኺዳ ዘለኻ? ኣብ ፅሩይ ዝኾነ ፅርግያ ወይ ዝተዓረየ ፅርግያ ኢኻ ትደሊ። ህይወትካ ግን ብኸመይ ኢኻ ክትዕርያ? በዞም ንብሎም ዘለና ነገራት እዩ። ምእንቲ ገንዘብ ኢልካ ሓውኻ ትፀልኦ? ገንዘብ ስለ ዝሓዝካ ንሓውኻ ትንዕቆ? ወይ እውን ወላ ሓንቲ ክገብረለይ ኣይክእልን እየ፣ ንዓይ እንታይ ክገብረለይ ኢልካ ትፀልኦ? ንምንታይ ኢኻ ትፀልኦ? ንሰብ ንፍቕሪ ኢለ እምበር እንታይ ክገብረለይ እዩ ካልእ። ንፍቕሪ ኢልካ ግን ክንደይ ነገር ኢኻ ትገድፍ። እንተ ሕሪቕካ ይቕረ ትብለሉ፣ እንተ በዲልካ ይቕረ ትብለሉ። ዋላ ኣብቲ ቅዱሳን መፅሓፍትና እንተኾነ ኸማን ዝኩሉ ልፍልፍ ውዒልካ ሓንቲ ትርጉም እዩ ዘለዋ። ኣብ ሰማይ ትነብር ኣቦና እንድሕር ትብል ኮንካ ልፍልፍ ውዒልካ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካልእ ትርጉም የብላን። ዋላ ኒኒኒኒኒን ክትብል ውዒልካ ንዓ በላ እዩ ድብለካ እታ ፅሑፍ ቅዱስ። ዋላ ቁርኣን ከምኡ ኣለኹ። ነዚ ኩሉ ልፍልፍ ውዒልካ ንወዲ ሰብ በደሉ እንተዘይሓዲግካሉ በደልካ ይሓድገልካ እዩ ፈጣሪ። 20 ግዜ ኣብ ቤተ ክርስቲያን ተተመላለስካ፣ 20 ግዜ ኣብ ቤተ መሳጊድ ተተመላለስካ፣ ንብፃይካ እቕረ እንተዘይልካሉ፣ ንብፃይካ ሕድገታት እንተዘይጌርካሉ፣ እቲ ፈጣሪኻ ላዕላውያን ሕድገታት ክገብረልካ ኢልካ ክዳን ኣይተፃዕዱ፣ ዙርያ ኣይተፃዕዱ፣ ዋላ ኣይትቆነን፣ ዋላ ኣይትመሸጥ፣ ትርጉም ዘለዎ ኣይኮነን። እታ መፅሓፍ ከመይ እያ ትብለ? ንስኻ ግን ንብፃይካ ሕድገታት ምስ ትገብረሉ፣ ሕድገታት ከዓ ግበረለይ ኢልካ ትልምን እሞ ይሰምዓካ። ሕድገት ከይገበርካ ግን ሕድገት ክገብረልካ ኢልካ ቤተ ክርስቲያን ምምላስ ኮንቱ እዩ። ወይ ከዓ ቤተ መሳጊድ ምኻድ፣ ቤት ጸሎት ማለት እዩ ብሓፂሩ፣ ኮንቱ እዩ። እዚ ግን ንገብሮ ኣለና ዶ ንሕና? የለ። እቲ ንቤተ ክርስቲያን ምላስ መሊኡ፣ ንቤተ መሳጊድ ማለት መሊኡ። ግና ምንታይ? ኣብ ዓዘቕቲ ጸልማት ደኣ እምበር ኣብ ዓዘቕቲ ብርሃን ከለኻ ኢኻ ንስኻ ንነብስኻ ትመዝኖ። ኣበይ ኢኻ ዘለኻ? ንስኻ እንድሕር ምስ ጎረባብትኻ ምስ ኣሕዋትካ ትቀያየም ኣለኻ፣ እዚ ቂምታ እዚ ሒዝካ ንቤተ ክርስቲያን ንመስጊድን እንድሕር ከይድካ፣ ንስኻ ክትሰኣል እምበር ወይ ኣብኡ ደሎ ድብላዕ ወይ ክትዕልል ንዘይትረኽቦ ሰብ ክትረክብ እምበር ንኽትጸድቕ ኢልካ መገዲ የለን። ኣባና ብኤርትራውያን ከዓ እዚ ተጻዋርነት ዝበሃል ኮምፕሊትሊ የለን። ካባይ ጀሚርኩም የለን። ተጻዋርነት የለን ጠቕላላ። ሰብ ክሕንጥጠካ ጥራይ ትልምኖ። ክሕንጥጠካ ጥራይ ትልምኖ ንሰብ። ክጸልኣካ ማለት እኮ እዩ። ንጽልእስ ትልምኖ ባዕልኻ። ንምንታይ እዩ ግን ከምኡ ድኸውን? ኣብ ሰማይ ንበር፣ ኣብ ባሕሪ ንበር፣ ኣብ ምድሪ ንበር፣ ህይወት ናትካ ባዕልኻ ኣውቲስታ ናታ እንድሕር ኮንካ፣ ንህይወትካ ዝጥዕማ ግን እንድሕር ኣእምሮ ኣለካ ትፈልጥ ኢኻ። ኣነ ብድሕረይ ዘሎ ሰብ ወይ ብቕድመይ ዘሎ ሰብ ኣብዚ ሜድያ ዘለኹም ኣሕዋተይ፣ ኣነ ብሓንቲ ዓይነይ ክርእየኩም ጥራሕ ይደለና። ምኽንያቱም ኩላኹም ንዓይ ኣሕዋተይ ኢኹም። እንተለኹ ትሕጎሱ፣ እንተጠፋእኹ ከዓ ትግሂ ትሓዝኑ። ልክዕ ኣነ ከዓ ንዓኹም ከምኡ ክኸውን ኣለኒ። ንምንታይ? ንዓይ ክጥዕመኒ ንዓኹም ክጥዕመኩም ክኢለ ኣይኮንኩን። ኣዝየ ክፈትወኩም ኣለኒ መታን ክትፈትውኒ፣ ከፍቅረኩም ኣለኒ መታን ክተፍቅሩኒ፣ ክሓልየልኩም ኣለኒ መታን ክትሓልዩለይ። ካብዚ ወፃእ እንድሕር ኮይኑ ትርጉም ዘለዋ ኣይኮነትን ህይወት ናተይ፣ መሪሐ እውን ኣይከኣልክዋን ኣነ። ንሓደ ሰብ ክቕየሞ ክእል እየ። ንሓደ ሰብ ተቐይሞ ክንስ ኣቃይሙን ኢልካ ከዓ ብቴሌፎን ኣሎ። ኣቃይሙን ኢልካ ከዓ ብመሰጅ ምስዳድ ኣሎ። ኣቃይሙን ኣጻልኡኒ ኣይትንገር ደኣ እምበር ክስቶ ከምዚ ኢልካ ንስኻ ብውልቅኻ ዝጸላእኻያስ ንሰብ ከዓ ኣጻልአኒ ትብል። እንታይ እዩ እዚ ሕጂ? ህይወት ናትካ ሳብ ምንታይ ኣላ? ኣብ ኔጌቲቭ ሳይድ ጥራሕ ትኸይድ ዘላ። ሙሉእ ሰብ ክትከውን እንድሕር ኮንካ፣ ሙሉእ ሰብ የለን ኣብ ዓለም፣ ግን ኣልሚኑ ንስኻስ ክትመርሓ ክትክእል ኣለካ ነታ መርከብ ናትካ። እታ መርከብ ህይወት እንድሕር ኢልናያ፣ ነታ መርከብካ ክትመርሓ ግን ብቑዕ ክትከውን ኣለካ። ንኩሉ ዘሎ ሕድገታት እንዳገበርካ፣ ንኩሉ ዘሎ ሽግራት እንዳጠሓስካ። ምክንያቱ ዕዉት ክትከውን እንድሕር ኮንካ ኣብዚ ዓለም፣ ነዚ ጸልማት ዝኾነ ዓለም ክትሰግሮ ክትፍትን ኣለካ። ዓለም ኩሉ ሻዕ ሽግር እዩ። ንሽግርካ ክትስዕሮ እንድሕር ዘይክኢልካ፣ ኩሉ ግዜ እንታይ ትኾን ኣለኻ? ኣብ ኣደዳ ሓዘንን ኣብ ኣደዳ ቂምታን ኣብ ኣደዳ ጽልእን ኮንካ፣ ኣይ ላዕላይ፣ ኣይ ታሕታይ፣ ኣይ ሰማይ፣ ኣይ ምድሪ ኮንካ ትበሊ ኣለኻ። እንታይ ገደሰካ እሞ ነዛ ዓለም ከምኡ ትነብራ? ወዲ ሰብ ኣብዚ ዓለም ዝነብር የለን። እንታይ ገዲስኒ ኣነ እንዳቆዘምኩ ድኸይድ? እንታይ ገዲስኒ ምስ ሰብ እንዳተጸላእኹ ድኸይድ? እንታይ ገዲስኒ ምስ ሰብ እንዳሓሰኹ ድኸይድ? ኣነ ንዓይ ክጥዕመና ብዓለም ፍሕሹ ኮይኑ ክነብር ኣለኒ ንዓለም። ወዲ ክንደይ ኣነ ካብ ሓመድ ወፅየ ናብ ሓመድ ክምለስ ኣይፈልጥን እየ። ልዕሊ ዓቕመይ ክሓስብ ኣይደልን እየ። እቲ ዓቕመይ ደፍቅደለይ ክገብር ግን ድሕር ኣይብልን እየ። ስለዚ ኣብ ከምዚ ዓለም ዝእትወና ዘሎ እቲ ቀንዱ ስደት እኳ ደኣ ዋላ እንተኾነ፣ ናብዚ ስደት መፂና ግን ምስ ደቂ ሰባት ከጻልኣና ዝኽእል ረቋሒታት ኣሎ። ሓደ፣ ኣብ ዘይምልከተካ ጣልቃ ምእታው። ኣብ ክንዲ ሰብ ኮንካ ብውልቂ ሰብ ደይበደለካ ንኽስቶ በዲልዎ ኢልካ ትጸልኦ። ንኽስቶ ንምንታይ ዝዛረቦ ኢልካ ትጸልኦ። ንኽስቶ ንምንታይ ከምዚ ድብላ ኢልካ ትጸልኣ። ኣብ ክንድኡ ባዕሉ ብህይወቱ ከለኻ ናቱ ጠበቓ ኮንካ ከዓ ትወፅእ። ኣብዚ ዓለም ከምኡ እዩ ኮይኑ ዘሎ ሕጂ። መብዛሕትኡ ኣሎ፣ ኣነ ይፈልጥ እየ፣ ዋላ ኣይዛረቡኒ ሰባት እንድሕር ኣብዚ ዝጋገይሉ፣ ክስቶን ክስቶን ዝጋገይሉ እንድሕር ኢለ ኣነ፣ እሶም ዘይኮኑ ካልኦት እዮም ድምልሱለይ። ካልኦት እዮም ድምልሱለይ። ንምንታይ እዮም ካልኦት ድምልሱለይ? እዚ ኩሉ ግዜ እንታይ ጉሩብ ማለት እዩ። እዚ ጉሩበይ ጉሩብካ፣ እዚ ዓደይ ዓድኻ፣ እዚ እንታይ እዩ? እዚ ኩሉ ግዜ ደይማዕበለ ሰብ ወይ ኣተሓሳስብኡ ድኹም ሰብ ደበለ ነዚ ተሓንጊጥዎ እዩ ድኸይድ። ብኣካል ዘሎ ሰብ ኣነ ወላ ሓንቲ ጽልኢ ደይብለይ ከሎ፣ እሳቶም ግና ክንድኡ ጻልኡ፣ ኣብ ክንዲ ኣጻልኡ። እዚ ኸኣ እንታይ እዩ? ኣብ ናይ ኔጌቲቭ መንገዲ ምጉዓዝ ማለት እዩ። ምስ መኪናኻ ትግምጠል ማለት እዩ። እታ መኪናኻ ኸኣ ህይወትካ እያ። ትግምጠል ኣለኻ። ኣይ ካብቲኣ፣ ኣይ ካብቲ ኢልካ ትኸስር ማለት እዩ። ንኸይንኸስር ግን እንታይ ክንብል ኣለና? ኩሉ ግዜ ንሕና ኣብቲ ንቕሓት ዝበሃል፣ ኣብቲ ሓድነት ዝበሃል ኩሉ ግዜ ዕጥቅናን ስንቅናን ክኸውን ኣለዎ። ሰብ ኮይኑ ኣብዛ ዓለም ክጋራጮ እዩ፣ እምኒ እምኒ ክጋራጮ እዩ። እንድሕር ተጋራጭኻ ግን ጠንቂ መጋራጨው እንታይ እዩ? ንዕኡ ክትፈልጦ ከ ኣለካ። ንቕሓት እንተሃለካ ክትምዝምዞ ኢኻ። ኢልኒ እንድሕር ኢልካ ሓደ ሰብ፣ "ዋ፣ ንምንታይ ከምዚ ኢልኒ?" ኢልካ ብኣካል ከይረኸብካዮ ክትጸልኦ ከ የብልካ። ምኽንያቱ ሓደ ሰብ ምስ ሰብ ኮይኑ እንድሕር ስኻ ድሓምየካ ኣሎ ሰብ ወይ ከዓ ድሓሚ እንድሕር ኣሎ ሰብ ምሳኻ ኮይኑ ሓደ ንዓኻ እውን ክሓምየካ ክኽእል ምዃኑ ክትፈልጥ ኣለካ ቅድም። ሓማይ ሰብ ኩሉ ግዜ ንሓደ እንድሕር ኣምፃ ኣቢሉ መፂኡ ሕሜታ ኣምፂልካ፣ ወረ ተምፂልካ፣ ንዓኻ እውን እንድሕር ተፈሊኻዮ ምስቲ ሓደ ኮይኑ ናትካ ሕሜታ። ሕጂ እቲ ዝበዝሕ እንታይ ኮይኑ? ኣብዚ ኣብ ወረ ከዓ ንዋፈር ኣለና። ቀደም በዓል ኣደይ እንታይ ይብሉ? በዓል ኣቦይ ቡን ትሒዘን ኣንስቲ ከላ ኣደይ ምሕመየ ኣብሉ ነታ ቡን። ማናት ኮፍ ኢለን ናይ ኣንስቲ ነገር እዩ ናይ ኣድና። ኢልኒ ኢላቶ ኣይቀርፅ ኣይነፍሕ ማለት እዩ ናይ ኣዴታትና። ኣይቀርፅ ኣይነፍሕ እዩ። እዚ ሕጂ ኮፍ ኢሉ ዘሎ ግን ሰብ ብምንታይ ክጸልኦ ኣለኒ? ሰብ ብምንታይ ክቕየመኒ ኣሎ? ኩነታት ከይፈለጥካ ትጸልኦ። ኩነታት ከይፈለጥካ ንዑኻ ትዝልፎ። ጭርቃን ዝበሃል ቁም ነገር ዝበሃል ጠቕላላ ሕውስውስ ኮይኑ ኩሉ። እዚ እንታይ ክትንክፈኒ ጥራሕ ኣለዎ እዩ እምበር እቲ ጭርቃን ጭርቃን እዩ። እቲ ጭርቃን ጭርቃን እዩ። ጭርቃን ንምንታይ እዩ? ጭርቃን ሓደ ርብዒ ህይወት ናይ ወዲ ሰብ እዩ። እንድሕር ትጫረቕካ ርብዒ ዕድመ ኣለካ። ኣብ ጭርቃን፣ ናብ ሰሓቕን፣ ናብ ፀወታን ዘለካ ርብዒ ብደይ ገንዘብ ዝግዛእ ህይወት እዩ። እንድሕር ኣብ ጭርቃን ዘድህብ ኮይኑ ሰብ፣ እንድሕር ዘይጭነቕ ኮይኑ ሰብ ርብዒ ዕድመ ኣለዎ ካብቲ ህይወት ናቱ። ኣብ ከምዚ ግን ክንከውን ዝግብኣና ኣብዚ ዲያስፖራ ስደት ሕሱም ምዃኑ እንዳበልና ሓወይ ሓብተይ፣ ጎረቤተይ፣ ጎረቤት ከዓ ክንባል ንሓውኻ ከተጥፍኦ፣ ንሓብትኻ ከተጥፍኣ ከይደቀስካ ትሓድር። ንምንታይ? እንታይ እዩ መኽስብና? እንታይ እዩ ገዝምና? ኣብ ስደት ምፍቓር እዩ ደዋፃና ንሕና። ኣብ ስደት ምብኣስ ኣየዋፃናን። ኣብ ስደት ንሕና ፀፅቡቕ ናይ ሰብ ምምናይ የድልየና። ምኽንያቱ ህይወት ናትካ እንድሕር ተመኒኻላ ኢኻ ንስኻ ከዓ ሰብ ድምነየልካ። ህይወት ናተይ ኣብዚ እንድሕር ኣለኹ ኣብ መራሕ መደብ ኣነ ናይቲ ሓደ ሰሚዐ እንድሕር ንሓደ ክፀልኦ ኮይነ፣ ናይቲ ሓደ ሰሚዐ ነቲ ሓደ እንድሕር ክቅየሞ ኮይነ፣ ጌጋ ኣጋገ ኣለኹ ኣነ። ንምንታይ እናፀደፍኩ ከለኹ፣ እዎ፣ ከምዝን ከምዝን ንብል ኣሎ፣ ብከምዚ ሰንክስ ከምዚ ጌርካ ንዓይ ፀሊእኻኒ፣ ኣፀሊምካኒ ክብለኒ ኣለዎ ሰብ ግን ባዕሉ። ኣብ ክንዲ ሰብ ግን ኣይኮነን። ዘይትፈልጦ ነገር ኣለካ እሞ፣ ኣብ ዘይትፈልጦ ነገር ኣይትእቶ እንተኢለዮ፣ ንምንታይ ንዓይ ፀልኣኒ? ዋንኡ ኣለዎ እቲ ጉዳይ። ዋንኡ ኣላቶ እቲ ጉዳይ። ኣብ ከምዚ ንምንታይ ንእቱ? ዝበዝሕ ሰብና ግን ንምንታይ ናብ ከምኡ ዝኣቱ ዘሎ? ሕጂ መጀመርያ እቲ ንቕሓት ዘይምህላው እዩ። ተፃዋርነት ከዓ ዘይምህላው። ተፃዋርነት እንተዘይብሉ ሰብ ነዛ ናይ ዓለም ሽግር ክሰግራ ኣይክእልን እዩ። ዓወት ንብል ኣለና። ዓወት እንታይ ትርጉሙ? ድምር ናይ መስዋእቲ፣ ድምር ናይ ስንክልና፣ ድምር ናይ ከርተት ድበልካዮ ተኻዕብቶ ደሞዝ ይኹን ናፅነት ይኹን እዚ ዓወት ኢኻ ትብሎ። ተዓዊትካሉ ኣለኻ ነዚ ስራሕ እዚ። ኮለል ከይበልና ደቂ ሰባት ኣብ ሰለስተ እዩ ንኽፈል፣ ዕዉታት፣ ዘይዕዉታት፣ ላንጋ ላንጋ ከዓ ንበሃል። መን እዮም እቶም ዕዉታት? መን እዮም እቶም ዘይዕዉታት? መን እዮም ከቶም ላንጋ ላንጋ? ሓንቲ ኣብነት ኩሉ ግዜ ዝጥቀመላ ኣላትኒ፣ ውድብ ህዝባዊ ግንባር የደምፅእ ናይ ዕዉታት ነገር። እቶም ተጋደልቲ ህዝባዊ ግንባር ንብሎም ካብ መጀመርያ ምዕራፍ 1 ክሳዕ እዛ ሕጂ ደላ ምዕራፍ 2018 ደላ ሓንቲ መዓልቲ ካብ መዓልቲ ንመስዋእቲ ከም ዘሎ እናፈለጠ፣ ንስንክልና ከም ዘሎ እናፈለጠ፣ ንዕርቃንን ጥሜት ከም ዘሎ እናፈለጠ፣ ንህዝቢ ረሃዋ ከምፃሉ ኢሉ ተስፋ ዘይቆረፀ፣ እዚኦም እንታይ ይብል? ኣብዚ ደረጃ እዚ መብራህቲ በፂሖም ዘለዉ ዕዉታት ንብሎ። ዕዉታት እዮም እዚኦም። ኣብ ህይወቶም ግን ዘይሕለፍዎ ነገር የለን። ጥሜት ነይሩ፣ ፅምኢ ነይሩ፣ ስንክልና ነይሩ፣ መስዋእቲ ከዓ ብዓብዩ። ካብ መዓልቲ ሓንቲ መዓልቲ ግን ንህዝቢ ኤርትራ እዛ ደላ ሕጂ ናፅነት ክነምፃሉ ኢና ኢሎም እዮም ተጋዲሎም። ገድሊ ህዝባዊ ግንባር ሕጂ ኣብ ሰለስተ ምቀድ፣ ዕዉታት ኣለዎ፣ ላንጋ ላንጋ ኣለዎ፣ ዘይዕዉታት ከ ኣለዎ። ኣየኖት እዮም እዞም ዘይዕዉታት ከ? ክሳብ 80 90 ተቓሊሶም ተስፋ ቆሪፆም ንስዑዲ ዓረቢ፣ ንኣሜሪካ፣ ንካናዳ ዝተሰደዱ እዚኦም ከ እንታይ እዮም? ዘይዕዉታት ይበሃሉ። ምኽንያቱ ነቲ ዘሎ ሽግር ኣይተፃወርዎን። ናፅነት ከም ድመፃ ኣይኣመኑ፣ ምስ ጋዕሽዑ ኣይኣመኑን። እንታይ ገድሽኒ እየ ጠሚ፣ እንታይ ገድሽኒ እየ ድዓርቕ፣ እንታይ ገድሽኒ እየ ድስዋእ ኢሎም ነቲ ዘሎ ውድብ ካብ መዓልቲ ሓንቲ መዓልቲ ፍረ ፃማ ናቶም ክርእዩ ኢሎም ዘይተመነዩ፣ ምስ ዕዉታት ዘይተሰርዑ፣ እዚኦም ገዲፎማ ነታ ሃገር ከይዶም ናፓል እንዳተቓፀለት ከላ። እዚኦም እንታይ እዮም? ዘይዕዉታት እዮም። ግን ጀሚሮም እዮም ተቓልሲ። ካብ 61 65 ጀሚሮም ክሳብ እዚ ንሪኦ ዘለና 80ታት 90ታት ተፀኒሖም ሓንቲ ዓመት፣ 2 ዓመት፣ 3 ዓመት፣ 4 ዓመት ክተርፎ ከለኻ ነዚ ሃገር ራሕሪሖም ንህይወቶም ክመርሑ ከይዶም። እዚኦም ሕጂ ዘይዕዉታት ግን ጀሚሮም እዮም ትገድሊ። እቶም ላንጋ ላንጋ ከ ዓይነት እዮም። ሶኑይ ሶኑይ ክሽፉ ገዝኡ፣ ዓርቢ ዓርቢ ከዓ ንገዝኦም ይምለሱ። እዚኦም ከዓ ላንጋ ላንጋ ክንጋደል ኢና ብሎ ኣይተጋደሉን። መሪርና እቲ መግዛእቲ ኢሎም ካብ ምሕሳብን ካብ ክሹፍ ምግዛእን ዓዲ ደይወዓሉ ከዓ እዚኦም። ካብ ኣስመራ ፃዕዳ ክርስትያን በፅሑ ይምለሱ። ካብ ኣስመራ ሊባን ይኸዱ ይምለሱ። እዚኦም እንታይ ኮኑ? እዚኦም ኩሉ ግዜ እንታይ እዮም? እዚኦም ከዓ ላንጋ ላንጋ ተባሂሎም ካብ 61 ጀሚሮም ስጋዕ 91 ናፅነት ኣምፂኣቶም ኣብ ገዝኦም ከሎ። እዚኦም ሕጂ ላንጋ ላንጋ እዮም። ናትና ህይወት ከዓ ልክዕ ከምኡ ኣለዋ። ህይወትና ግን ምስ ዕዉታት ክንሰርዓ ንኽእል መን እዩ? ጎረቤተይ፣ ሓትነይ፣ ኣሞይ፣ ሓወቦይ ኣይኮነን፣ ኣነ ባዕለይ። እንታይ ስለ ዝገብር እየ ግን ኣነ ክዕወት ዘለኒ ኢና ንብል ዘለና። ዕዉት ክኸውን እንድሕር ኮይነ ንኩሉ ሓወይ ክብል ኣለኒ፣ ሓብተይ ክብል ኣለኒ። ክዕወት ተኮይነ ካብ ኣሕዋት ዓወት ኣሎ፣ ካብ ኣሕዋት ኩሉ ግዜ ክብርታት ኣሎ፣ ካብ ኣሕዋት ፍቅሪ ኣሎ። ካብኡ ዝዓቢ የለን ዓወት። ኣነ ኣብ ድመሰየኒ ክሓድር ይኽእል እየ እንድሕር ትብል ኮይነ ካባይ ተበጊሰ። ኣነ ኣሜሪካ ከይደ ብሆቴል ኣይሓድርን እየ፣ መሊኦም ኣለዉ ዝፈልጦም እንድሕር ትብል ኮይነ ኣነ ሕጂ ካብቲ ናተይ ክብገስ ኣለኒ። ምስ ኣሕዋተይ እንታይ ዓይነት ዝምድና ኣለኒ? እንታይ ዓይነት ምቅርራብ ኣለኒ? እንታይ ዓይነት ኣበርክቶ ኣለኒ? ምስ ህዝበይ ፍቅሪ ከበርክት ዘለኒ፣ ሓልዮት ከበርክት ዘለኒ። እዚ እንድሕር ኢልና ኩሉ ግዜ ንሕና ሕጂ ኣብዚ ዓለም ናይ ገዛእ ርእስና መርከብ ኣላትና፣ እታ መርከብ ናይ ህይወትና፣ ህይወትና ከዓ ብጥጥሕ ፅርግያ ክነመሓላልፋ እንድሕር ኮይና ነዚ ኩሉ ነገር ክንፃወር ክንክእል ኣለና። ኣብ ዓለም ልሙፅ ጥራይ ክትፅበ የብልካ። ኣብ ዓለም ፃዕዳ ጥራይ ክትፅበ የብልካ። ኣብ ዓለም ብርሃን ጥራይ ክትፅበ የብልካ። ብርሃን ዝበሃል የለን። ብርሃን ንምንታይ ካብ ፀልማት ይፍለ? ኣንፃር ናቱ ስለ ዝኾነ እቲ ብርሃን እቲ ፀልማት ተባሂሉ። ፀሊም ንምንታይ ካብ ፃዕዳ ተፈልዩ? ኣንፃር ስለ ዝኾነ እቲ ፃዕዳ እቲ ፀሊም። ንፀሊም ፃዕዳ ክትብሎ ኣይትኽእልን ኢኻ፣ ፀሊም ከዓ ንፃዕዳ ከዓ ፀሊም ክትብሎ ኣይትኽእልን ኢኻ። መፍለይ ሕብሪ ኣለዎ። እዞም ንሪኦም ዘለና ኣርባዕተ ሓሙሽተ ሕብርታት መፍለይ እዮም። ንዓይ ሄኖክ ከዓ መፍለይ ክህልወኒ ኣለዎ። ካብ መን? ካብቲ ድኹር ሰብ፣ ካብቲ ሓሳዊ ሰብ፣ ካብቲ መታለሊ ሰብ፣ ካብቲ ሰራቂ ሰብ ኣነ ከዓ መፍለይ ክህልወኒ ኣለዎ። መን እዩ ሄኖክ? ኣነ ነዛ ሄኖክ ናተይ ህይወት ቅድም ክምልስ ኣለኒ። ሄኖክ ዓሌታዊ ይኮንኩን እንድሕር ኢለ፣ ደይ ዓሌታዊ መግበሪ እየ ግን ንዓይ ክጥዕመኒ ኢለ፣ ንዓኹም ክጥዕመኩም ኢለ ኣነ ኣይገብርኒ። ሄኖክ ሃይማኖታዊ፣ ዘይ ሃይማኖታዊ ሃይማኖታዊ ይኮንኩን። ንምንታይ እየ? ንዓይ ክጥዕመኒ ኢለ ምስ ኩሉ ሰብ ክሓድር ስለ ዝደሊ። ሄኖክ ኣውራጃዊ፣ ኣውራጃዊ ይኮንኩን። ንምንታይ? ንዓይ ክጥዕመኒ ደልየ። ንዓኹም ክጥዕመኩም ኢለ ይኮንኩን። ነታ ህይወተይ ናተይ ምስ ዝመሰየኒ ክሓድር መታን ኣውራጃዊ ክኸውን ኣይደልን፣ ኣይደልን። ንዓይ ክጥዕመኒ እየ፣ ንዓኹም ክጥዕመኩም፣ ንሰብ ክጥዕሞ ኢለ ይኮንኩን። ምኽንያቱ እቲ ድመቀረ ናተይ ህይወት ምስ ዝኾነ ሰብ እንታይ ክኸውን ኣለኒ? ከምዚ ክኸውን ኣለኒ። ሄኖክ ሓሳዊ ሓሲ ደባስ ኣይኮንኩን፣ ክሕሱ ይደልን እየ። ንምንታይ? እቲ ሓደ ዝሓሲ ከሎ ከዓ ንዓይ ክሕስወለይ ስለ ዝኾነ ኣብ ሓሶት ዓለም ክኣቱ ኣይደልን እየ። ንመን? ንዕኡ ክጥዕሞ ኣይኮንኩን፣ ንዓይ ክጥዕመኒ። ሄኖክ ሓማይ ክሓሚ ይደልን እየ። ንምንታይ? ንዕኡ ወይ ንዓኣ ክጥዕሞ ኢለ ኣይኮንኩን፣ ንዓይ ክጥዕመኒ። ሰብ እየ፣ ክጋገ ክእል እየ። ምስቲ እተጋገኽዎ ሰብ ግን ብቐጥታ ቅሬታ ክሓትት ክእል እየ፣ ኣነ እንድሕር ሰብ በዲለ። ንምንታይ? ንዕኡ ክጥዕሞ ኢለ ደይኮንኩ፣ ንዓይ ክጥዕመኒ፣ መታን እቲ ፈጣሪ እቕረ ክብለለይ። እቕሬታ ትማሊ ከምዚኣን ከምዚኣን ኣነ ጌጋ ፈጺመ ምባል ናይ ለባማት እምበር ናይ ዓያሾ ኣይኮነን። ተጋግየ ምባል ለባም ሰብ እዩ ተጋግየ ዝብል። ኣብ ዓለም ክውለድ ከሎ ሰብ ተጠቕሊሉ ብሽግርን ብጌጋን እዩ ተወሊዱ። ንዕኡ ኩሉ ሻዕ ከም ዘሎ፣ ጌጋ ከም ዘሎ እንድሕር ኣምን ኮይነ ኣነ ተጋግየ እዩ ዝብል። ንዓይ ክጥዕመኒ ግን ነዞም ኣብ ዘለኹም ኦዲየንስ ክጥዕመኩም ኣይኮንኩን። ሄኖክ ኣብ ክንዲ ሰብ ትሕለቕ ኢኻ። ኣነ ይደልን እየ። እቲ ሰብ በዓል ህይወት ኣሎ፣ እንታይ ገዲስኒ? ኣነ ግድሰንኒ። ኣብዚ 10 ግዜ ሃብቶም ይሃሉ፣ ዋላ ዘውዲ ተሃሉ፣ ኣቶ ብርሃን ሃሉ፣ እዚኦም ንዓይ ኩሎም ጸላም ዓይነ እዮም። ኣብ ክንዲ ዘውዲ ንኣቶ ብርሃን ኣይሕለቐሉን እየ ኣነ። ባዕሉ ኣለዋ እታ ናቱ ህይወት፣ ናቱ ኮምፓስ እንታይ ገዲስኒ እየ ትንክፈላ። ተደልዩ ንሰሜን እሰራ፣ ተደልዩ ንምዕራብ እሰራ፣ ናቱ ኮምፓስ እያ ህይወቱ። ኣብ ህይወት ናይ ሰብ ሽግር ተጋጢምዎ ጥራሕ ክረዳእ ኣለኒ። ርህርሀ ንዓይ ክዕግበኒ ዝኽእል። ሓጎስ ዘለዎ ጥራሕ ምስኡ ተኻፋሊ ክኸውን ኣለኒ። ተዘይኮነ ኣብ ሓሸዊ ሕንቅል ሕንቅሊተይ ኣነ እዝነይ ስጋዕ ድቕደድ ኣነ ክኣቱ ኣይደልን እየ። ምኽንያቱ ዋና ኣለዎ። ንዓ ኣስቤዛ ኣምጻለይ እንተ ኢላትኒ ዘውዲ፣ እወ ኣነ ማኪና ኣላት ንሳ ግን የብላን። ኣነ ክሕግዛ ክእል እየ ንዘውዲ ብኣስቤዛ ምምጻእ ማለት እዩ። ዘውዲ ግን ንብጻይ መለስ ጽልኣዮ ኢላትና ኣነ ኣይጸልእን እየ። ብጻይ መለስ ከምዚ ጠባይ ኣለዎ። ኖ፣ ምሳይ ግን ከምኡ ይኮነን ብጻይ መለስ። እንታይ ግድሽና ኣነ ኣክንዲ ዘውዲ፣ ንዘውዲ ብሕልና ይደፍቅደለይ ክሕግዛ ደለን እምበር ንኽጸልኦ ኢለ ግን ኣነ ኣይደልን እየ። ብጻይ መለስ ንዓይ ኣይበደለንን። ክብድሎ ኸ ኣይደልን እየ ኣነ ንብጻይ መለስ። ኣጻልኡን ዝበሃል ከኣ ኣሎ። ኣብ ክንዲ ዘውዲ ኸኣ ኣነ ንሰብ ክጸልእ ኣይደልን እየ፣ ንሰብ ክሓሚ ኣይደልን እየ፣ ንሰብ ከኣ ኣነ ከወንጅል ኣይደልን እየ። ኣብዚ ሜድያ ብብዝሒ ከምኡ ተርእዮ ኣሎ። ንምንታይ እዩ ኣይተረድኣንን። ራይ ገለ ብፍቕሪ ኸውን፣ ገለ ብዓዲ ዓድኻ ኸውን፣ ገለ ብኣውራጃ ኣውራጃ። እዚ ግን የዋጻኒ ንዓይ? ኣነ ኣይዋጻንን እዩ። ነፍሲ ወከፍ ሰብ ከኣ ከምኡ ክሓስብ ግብኦ። ሄኖክ ትሕተ ሃገራውነት ኣይደልን እዩ። ንምንታይ? ሃገረይን ህዝበይን ምስ ዘኽብር ክኸብር ምዃነ ኢለ ኣነ ኮፍ ኢለ ምሳኹም ድሓድር ኣብዚ። ብኳሌታይ ሓኒቑ ወይ ንዓ ከምዚ ግበር ኢሉ ድገብር ንዓይ ደተስኣኒ የለን። እታ ደላትኒ ግዜ ብሕልናይ ክዓግብ፣ ነቲ ዘሎ ተጻብኦ ናይ ጸላእትና፣ ነቲ ዘሎ ዝሑል ኲናት ኣብ ልዕለና ዝተኣወጀ፣ እወ፣ ንምድሓን ነዚ ዘሎ ሜድያታት ናይ ጸላእትና ንምዕናው እዩ። ካልእ ስትራተጂ ይብሎን፣ ናተይ ውልቃዊ፣ ናተይ ውልቃዊ ርእይቶ ኣለኒ። ኣነ እወ ናብዚ ደረጃ እዚ ከብቅዓኒ ዝኸኣለ፣ ከብጽሓኒ ዝኸኣለ ሓደ ናተይ ደቂሰ ኩሉ ሻዕ ኣብ ሓንጎለይ ወይ ከዓ ኣብ ልበይ ድቃስ ዝኸልኣኒ ነገር እንተልዩ፣ እወ ንሃገር ኤርትራ፣ ነዛ ድፈትዋ ሃገር፣ ንህዝበይ፣ ነዚ ጅግና ህዝቢ ንዑ ወኻርያ እንድሕር ኢሎሞ፣ ንዑ ኸዳዕ እንድሕር ኢሎሞ፣ ንዑ ጠላም እንድሕር ኢሎሞ፣ ንዑ ሽፍታ እንተ ኢሎሞ፣ ነዛ ሃገረ ጀጋኑ ከዓ እንታይ ሃገር ኣለዋ እዚኣ ስቕ ኢላ ደይትጠቅም ሃገር እያ እዚኣ ታሪክ ደይብላ እንተ ኢሎም፣ እዚ ድቃስ እንድሕር ዝኸልኣኒ ኮይኑ ውልቃዊ ተበግሶ ይበሃል ናተይ። እንታይ እዩ? ኣነ ነዚ ዘሎ ናይ ጸላእቲ ሜድያ፣ እወ ሜድያ ብሜድያ ዓቕመይ ደፍቅዶ፣ ብንእሽተይ ተበግሶ ምስ ዓቢ ፍልጠት ዘለዎ ህዝበይ ተራኺበ ንሜድያታት ጸላኢ ክዕኑ እየ ድብል ቀዳማይ ተበግሶ ናተይ። ሓቅታት ናይ ሃገርን ታሪክ ናይ ሃገርን ሓቂ ናይ ህዝብን ታሪክ ናይ ህዝብን ከቃሊሕ ኢለ ንእሽተይ ተበግሶ እንድሕር ገይረ ምስ መን ኮይነ? ምስዚ የድንን እምበር ዘይደንን፣ የስግድ እምበር ዘይሰግድ ህዝቢ ኮይነ ንኹሉ ነቲ ዳህተለንክዎ ግን ክበጽሖ ምዃነይ ክኣምን ኣለኒ። እንተዘይኣሚነ መበገሲ የብለይን። ተበግሶ እንተሎ ግን ኩሉ ሻዕ ንእሽተይ እንድሕር ኣበጊሰያ ንመን እየ ከረክባ? ነቲ ደኣምኖ ህዝቢ። ነቲ ታሪኹ ድባላሾ ደይኮነስ ታሪኹ ክነኣድ ዝግብኦ ህዝቢ፣ ነቲ እንተሓዝካያ ድተሓዝ ታሪኽ ዘለዎ ህዝቢ፣ እንተሓዝካያ ዝተሓዝ ባህሊ ዘለዎ ህዝቢ፣ ነዚ ኩሉ ግዜ ኣብ ዓለም ደሚቑ ዝረአ ታሪኽ ዘለዎ ህዝቢ፣ እወ፣ ክናሾ እንድሕር ሰሚዐ ድቃስ ስለ ዝኸልኣኒ ኣነ ንእሽተይ ተበግሶ ገይረ ንእሽተይ ሚድያ ክኸፍት ኣለኒ። ምስ ሓያል ህዝበይ ከዓ ሓደ ዓብዪ ኣበርክቶ ከበርክት ይኽእል እየ ኢለ እንድሕር ኣሚነ ከምዛ ድብላ ዘለኹ ክብገስ ኣለኒ። ቅድም ተበግሶ ኣለኒ። ንመን ኣሚነ? ንህዝበይ። ስለዚ ንህዝበይ ክፈትዎ ኣለኒ ኣነ። ንህዝበይ ከኽብሮ ኣለኒ ኣነ። ብባህሉ ክፈትዎ ኣለኒ፣ ብሃይማኖቱ ክፈትዎ ኣለኒ፣ ብክብርታት ናቱ ክፈትዎ ኣለኒ፣ ብታሪኽ ናቱ ክፈትዎ ኣለኒ። እንድሕር ኣነ ዝፈትዎ ኮይነ ከዓ ከም ዝፈትዎ ርግፀኛ እየ። ሰሪሕናሉ ዶ ኣይሰራሕናሉ? ሰሪሕናሉ 150 ካብ 100። ብኸመይ? በዛ ሓያል ዘይፀዓድ ህዝቢ። ኣሎ ድዩ ፀላእ ናይ ሜድያታት ናይ ፀላኢና ኣሎ ድዩ? ረድዮ ኣሰና ክንደይ ቢልዮናት ወያነ መወለትላ ኣላ ድያ? የላን። መን ኣፍሪስዋ? ኣነ ኣይኮንኩን ኣፍሪሰ። እዚ ህዝቢ። እዞም ኩሎም ንብሎም ዶ 12 ዶ 18 ኣለዉ? የለውን። እንታይ ስለ ዝኾንና ኢና ግን ኣፍሪስናዮ ትብል ሕቶ ከምፃልኩም። እዚኣ ስለ ነገር ዝገበርና ንሃገርን ህዝብን ሕሊፍና ስለ ዘይሃብና፣ ሓቀኛ ታሪኽናን ምስልናን ንዓለም ስለ ዝነገርና፣ ኩላታ ሓቂ እንዳ በቆለት ከይዳ፣ ኩላታ ሓሶት ከዓ ቁልቁል ኣፋ ተደፊኣ። ተዓዊትና ዶ ተዓወትና? ተዓዊትና። ናይ በይነይ ተትኸውን ነይረ ምስ ተዓወትኩ ኣነ ኣብ ገዛ ተዓፅየ ተትልፍልፍ ነይረ ንበይነይ፣ እዛ ሃገር እዚኣስ ወደይ ክንደይ ጀጋኑ ዝተቐብርዋ ንምንታይ እዮም ከምኡ ዝብልዋ? ከምኡ እንተትገብር ኣነ፣ ኣነ ዕቡድ እየ ንበይነይ። ንዛ ዓለም ክትነብራኻ ናይ በይንኻ ሓሳብ ሒዝካ ኣይኮንካን ትኸይድ። ናይ ብሙሉእና ክጥቕለል ኣለዎ። ናይ በይነይ ቅልፅም ኣይኮነን። ናይ ኩላህና ቅልፅም ተደሪዑ እንታይ ይኸውን? ነዚ ንብሎ ዘለና ከምኡ ኮይኑ። እዚ እንድሕር ከምዚ ኢሉ ኣይብልዎን እዩ። እዚአን እንድሕር ከምዚ ኢለን ግን ተሓንቲ ከምዚ፣ ተሓንቲ ከምዚ። ሕጂ ፀላእትና እንታይ ይረኽቡ ኣለዉ? ኣብ ሓድነትና ኣትዮም ኣብ ነንሕድሕድና ከም ንፈላለ፣ ኣብ ነንሕድሕድና ፋሕ ከም ንብል፣ ንበይነይ ተረኺቦም ንዓይ ብስነ ሓሳብ ክስዕሩኒ እዮም። ንበይኑ ተረኺቦም ንኣቶ ብርሃን ከዓ ከምዚኣ ገይሮም ዕፅፍፅፍ ኣቡልና ደይብልና ንኸውን ማለት እዩ። ተጨቢጥና ኣለና፣ ተወዲአ። እዚአን ወላ ሓንቲ ደድማዓ የለዋ። እዚ ከምዚ እንተኢሉ ግን ነዚ ድፈላለየ ነገር የለን። ስለዚ ኣብ ሓድነትና፣ ኣብ ሃገራዊ ንቕሓትና ክብ ድበለ ፀኒሕዎ። ኣብ ውልቃዊ ኸ? ኣብ ውልቃዊ ምፍሕፋሕ እንድሕር ኣሎ ከዓ እቲ ፀላኢ እውን ከምኡ እዩ ድደሊ። ፀላኢ ወላ ሸይጣን ናይ ህይወትካ እውን ከምኡ እዩ ድደሊ። ምስ ሓውኻ ግን ጌጋ ከም ዘሎ ኣሚንካ እቕረ፣ እቕረ፣ እቕረ ክትበሃል። ሓደ ኣሎ ኣብዚ ስሙ ክነግረኩም ኣይደልን እየ። እንታይ ይብሉ ኣቦታትና ኩሉ ግዜ? ንዘረባ ዘረባ ኣምፅኦ፣ ንሓመድ ድግሪ ውፅኦ፣ ምስ ሓደ ንዕልል እሞ እቲ ሓደ ዝዕለልናዮ ነቲ ሓደ ከዓ የብፅሓሉ። ከምዚ ትብለኒ እንታይ ገይረካ? ስለዚ ሲ ኣነ ከምዚ ኣይተፀበኹኻን ኢሉ ሪሊ እየ ዝነግረኩም ዘለኹ። እወ ኣነ እየ ተጋግየ ኢለ ኢደይ ከልዕል ኣለና። ምኽንያቱ ኩሉ ግዜ እንታይ ኣሎ? እሱ ነቲ ዝተዛረብክዎ ጌጋ ንምንታይ ከምኡ ኢለ ምባሉ ሓደ ናቱ ንቕሓት፣ ናቱ ብቕዓት እዩ። ብቕዓት ናቱ እዩ። ንዓይ ኣብኡ ከሎ እንተትፀልኣኒ ነይሩ፣ ንዓይ ኣብኡ ከሎ እንተትቕየመኒ ነይሩ፣ እቲ ናቱ ኣብ ደረጃ ታሕቲ ምኾነ። ኣነ ከዓ እንታይ ኮይኑ ይፀሊእኒ ኢለ ከዓ ምፀላእክዎ መሊሰ ከዓ። እዝን እዝን ኣጋጢሙ ኣሎ። ካብ ምንታይ ዝተበገሰ እዩ እንድሕር ኢለ መበገሲ እዩ ዝመስል። እዚ ከዓ መስል ሓወይ ኢኻ ፍንጫሕ መሰንገለይ፣ ሓብተይ ኢኺ ፍንጫሕ መሰንገለይ። ኣብ ከምኡ ዓለም ግን ኣነ እንደ ተጋግየ ኣነ ቅሬታ ክብሎ ኣለኒ ምስ ሓወይ። ምስ ሓወይ ክበልዕ ክሰቲ ኣለኒ። ኣይከስረን፣ ኣይከስሮ። ሪሊ ከምኡ ደጋጥም ህይወት ስለ ዘጋጠመኒ እየ ድብለኩም ዘለኹ። ኣጻልኣኒ ድበሃል ኣሎ። ኣጻርፈኒ ድበሃል ኣሎ። ሕጂ እቲ ተተንኪፉ ዘሎ ናይ ኔጌቲቭ ንዑ ከምኡ ጥራይ ይኸይድ። ንምንታይ? ከምኡ ክንገብር ከዋጻና ድዩ? ኣይዋጻናን እዩ። ነፍሲ ወከፍ ነዛ ዓለም ብውልቃዊ ህይወትና ንሕሰባ። እንታይ እንተገበርኩ እየ ኣብዛ ዓለም ንዓይ ጽቡቕ ዝስምዓኒ ክትብል ኣለካ። ነቲ ሓደ ስገደሉ ኣይኮነን፣ ኣኽብሮ። ነቲ ሓደ ለምኖ ኣይኮንካን፣ ግን ሕለየሉ ክሓልየልካ። ስለዚ ኩላህና ኣብዚ ዲያስፖራ ተፃዋርነት የለን። ስደት ርጉም እዩ፣ ኩሉ ግዜ ስደት ቀይናን እዩ። ግን ነዚ ስደት ብምንታይ ኢና ክንስዕሮ እያ እታ መፍትሒ ሕጂ? ብምንታይ ክንስዕሮ ኣለና? ሕድሕድ ምክብባርን ሕድሕድ ምፍቕቓርን ሕድሕድ ምትሕልላይን። ካብዚ ደዓቢ ቀሊል ደይትኸፍለሉ ኢኻ። ሓወይ ሓብተይ ምባል፣ ሓትነይ ኣሞይ ምባል፣ ካብዚ ዝቐልል ነገር የለን። ሕድሕድ ኣይክፈሎን እዩ ሰልዲ። ዝተጋገየ እቕረ ክብል ኣለዎ። ዝተጋገየት እቕረ ክትብል ኣለዋ። እቕሬታ ክትሓትት ኣለካ። ተጋግየ ኢልካ ከዓ ነቲ ከምኡ ድበለካ ከዓ እቕረኻ ክትገድፈሉ ኣለካ። ምኽንያቱ በደሉ ክትገድፈሉ ኣለካ። እንታይ ገብረለይ፣ እንታይ ብዲ ክበፅሕ፣ እንታይ ዲ ክገብረ፣ ንዓኻ ኢኻ ኣበይ ከም ትበፅሕ ኢኻ እታ ህይወትካ ትነግራ ዘለኻ ንሰብ። ደይበፅሖ ሰብ የብሉን። ድኻ ነይሩ ሃብታም ይኸውን። እ? ተኾርሚ ድሓድር ዝነበረ ሓሚሙ ክሓዊ ክእል። ወይ ይዕንድር ነይሩ እንዳኸደ ከሎ ክስንክል ይኽእል፣ ክመውት ይኽእል። ንዓለም ኩሉ ግዜ እታ ህይወትካ ንእሽተይ ንእሽተይ ክንዲዚኣ ከማን የብላ። የብላ። ስለዚ እዚ ሜድያ ንዓና ኣራኺብና መደብና መደብ ደቂ ሓደ ልቢ ተባሂሉ ከዓ ስም ኣውፂና ኣሎ። እዚ መደብና መደብ ደቂ ሓደ ልቢ። መደብና መደብ ደቂ ሓደ ልቢ እንታይ እዩ ትርጉሙ እንድሕር ኢልና፣ ንሕና ሃገራዊ ንቕሓትናን ውዳቤታትናን ዕጥቅታትናን ክብ ንምባል እዩ። ኣብ ምንታይ እቲ ንቕሓት? ኣብ ኩሉ ማሕበራዊ ህይወት ናትና። ኤርትራዊ ኢኻ፣ ክቡር ባህሊ ኣለካ፣ ባህልና እንታይ እዩ ድብል ክንፈልጥ ኣለና። ኤርትራዊ ኢኻ፣ ክቡር ታሪኽ ኣለካ፣ ታሪኽና እንታይ ይመስል ክንፈልጥ ኣለና። ኤርትራዊ ኢኻ፣ ኣብ ኩሉ ነገር ማሕበራዊ ህይወትና እንታይ ይመስል ናይ ኤርትራ ኢሂን ምሂን እንዳተባሃልና ነቲ ደይስገር ከም ንሰግር ክንኣምን ኣለና። ነቲ ደይስገር ክንሰግር ክንክእል ክንኣምን ኣለና። ሓወይ ሓብተይ ክንብል ኣለና። ኣብ ነንሕድሕድና ከዓ ጣልቃ ምእታው ከዓ ክተርፍ ኣለዎ። ሓሲኻ ክትዓርቕ ጽድቂ ኣለዎ ብእግዚኣብሔር ብረቢ። ሓሲኻ ክተባእስ ግን እቲ ዝኸፍአ እዩ። ካብቲ ሰራቕሲ እቲ ሓሲው ወይ ከዓ ደሓመ ሰብ እዩ ሓይጣ ዘለዎ ብእግዚኣብሔር። ስለዚ ኩላህና ኤርትራውያን እንታይ ክንገብር ኣለና? ተፃዋርነትና ታሕቲ ኮይኑ ኣሎ። ተፃዋርነትና ታሕቲ ክኸውን ግን ካባና እዩ ድብገስ፣ ካብ ጎረቤትና ኣይኮነ፣ ካባይ። ተፃዋርነተይ ክብ ክብሎ ክእል እዩ። ኣነ ነዚ ስደት እዚ ግዝያዊ ሽግር መሕለፊ ምዃኑ ክኣምነሉ ኣለኒ። ኣነ ተሰዲደ ፓላሶ ደይሰራሕኩ መካይን በጣሕ ደይገዛእኩ ኣነ ይብልኒ። ሰብ ዓቕሚ ይተሓስብ ኣብዚ ዓለም። ሰብ ዓቕሚ ይተሓስብ፣ ዓቕሚ ይነብር። 1 ሚልዮን ዘለዎ ንወርሒ ደሞዝን 10,000 ደላቶ ንወርሒ ደሞዝን ብሓንሳብ እዮም ዝነብርዋ ነዚ ዓለም። እቲ መግቢ እዩ ድገዝእ፣ እቲ መግቢ እዩ ድገዝእ። ካልእ ድገብረሉ ነገር የለን። ፅቡቅ ገዛ ክህልዎ ክእል እዩ። ኣነ ከዓ ሕማቅ ገዛ ክህልዎ፣ እታ ህይወት ግን ሓንቲ እያ። ተሰዲዱ ጥራይ እንታይ ክመልእ ኣለዎ ልቡን ሓንጎሉን? ፍቕሪ። ንግሆ ምሸት ደቂሱ ንግሆ እንድሕር ትስእ ኮይኑ እቲ ድኻ፣ እቲ ሃብታም ከዓ ሙሉ ለይቲ ዒሕ ክብል እንድሕር ትሓድር ኮይኑ እቲ ህይወት ኣየናይ ማዕረ እዩ። ናይቲ ሃብታም ከማን ንኸፍእ። ስለዚ ህይወትና ፀባብ ጌርና ክንሓስባ ግባኣና። ንእሽተይ መበገሲ። ኣነ ክነብር እንድሕር ኮይነ ሓደ በዓል ደርሆ ምስ ሓደ በዓል መኪና ማዕረ ህይወት ከም ዘለዎ ክኣምን ኣለኒ። ግን እታ ደርሆ ሒዘ ምስ ጎረባብተይ ፍቕሪ፣ ምስ ኣዕሩኽተይ ፍቕሪ ከዓ ክህልወኒ ኣለዎ። ንሕና እንታይ ንገብሮ ኣለና? ኣብዚ ሜድያ ተኣኪብና ሲ ከምዚ ኣኼባ ናይ ወያነ ንገብሮ ኣለና። ትማሊ ተሪኦ ነይሩ። ኣነ ካብ መደብና መደብ ደቂ ሓደ ልቢ ከምኡ ኣይፅበን እየ። እቲ ኮሜንት ሪኦ እየ ኣነ እቲ ፀገም ዘለና ኣነ። ዳሕራይ ንዓኹም ምስ ፈደስኮ ሪኦ እየ ንኩሉ። ትሓዝን ኢኻ ካብ ሓደ ሃገራዊ ከምዚ ዓይነት እሞ ብጭርቃን ዝተበገሰ እሞ ንጭርቃን ኢሉ ዝመፀ ኣርእስቲ ሲ ኣበይ ኣሎ ምሕንጣጥ ዝበሃል? ኣበይ ኣሎ እቲ ኤርትራዊ ጭርቃን ዝበሃል? ኣበይ ኣሎ እቲ ኩሎም ተጋደልትና ሳጓ ኣለዎም። ገፍጣት ዶ ጨጓር ዶ ገለ ዶ ገለ ዶ ነናት ኣለዎ ሳጓ። እዚ ብጭርቃን ዝመፀ ጭርቃን እዮም ገይሮም ሓሊፎሞ። ነቲ ኣክንዲ መግቢ ጭርቃን ይጥቀሙ፣ ኣክንዲ ማይ ጭርቃን ይጥቀሙ። ሰብ እናተሰወ እኮ ብጭርቃን ኣሎ ጭርቃን ናይ ተጋደልቲ ስቲል ስጋ ሕጂ ኣይገደፍዎን። ሓደ ተጋዳላይ እንታይ ይብል? ንውጭ ኣዝዩ ድፈትዎ። ኣብቲ መቃብር ምስ ኣተወ ውጭ ኣብቲ ሓዘን ግን ኣነስ ንውጭ እንታይ ሞይቱ ገለ መለ ንውጭ ደፅንዐ ነገር የለን ኢልዎም። ዋላ እዚ ሲሚንቶ ገለ ፈንቂልዎ ክመፅእ እዩ። ኣነ ብዙሕ ኣይኣምንን እየ ውጭ ሞይቱ ኢሉ። ንጭርቃን እዩ ሕጂ ግን ዝሞተ ከም ዘይምለስ ፈልጥ እዩ። ምስቲ ጅግንነቱ ዝተኣሳሰር ግን ንውጭ ተፅንዕ መቃብር የላን ኢልዎ። ከመይ ገይሩ እዩ ደይኮነ? ሕጂ ንምጭራቅ ኣብቲ ሓዘን ትጥቀመሉ እያ። ጭርቃንካ እዩ። ትማሊ ኣርእስቲ ብዛዕባ ፍታሕ ኣምፂና። እቶም ድፋትሑ ሰብኣይን ሰበይትን እውን ኣይኮኑን። ሰብኣይን ሰበይትን ኣይኮኑን። ግን ኤርትራውያን እዮም። ክፍትሑ፣ ፍትሒ ንድያ ትንድያ ኣይኮኑን። ባዕለይ ክፈጥር ኣለኒ መዘናግዒ ድኾነ። መዘናግዒ ኢልካ ግን መሃሪ ከዓ ክኸውን ኣለዎ። ቅድም ነቲ መጫረቂ ኢኻ ተምፅኦ። ነቲ መዘናግዒ ድሓር ኣብ መዛዘሚ ከዓ ንዕኡ ነቲ ሓቂ ኣልቢስካዮ ትኸይድ እሞ በቲ መዘናግዒ በቲ ከዓ መሃሪ ኮይኑ ይኸይድ። ሕጂ ጭርቃንን ቁም ነገርን እንድሕር ክንፃወር ዘይንኽእል ኮይና ተፃዋርነትና ዝትሕቲ ዘይሮ ኣሎ። ንምንታይ ግን ከምኡ ክኸውን? ድኽመትና ኢና ንርኢ ዘለና። ኖ። ዋላ ፅረፉኒ እስኪ ሕጂ ኣብዚ ክንደይ ኣለዉ ትፀርፉኒ ንዓይ ክንደይ፣ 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 ክንደይ ፀርፉኒ። ንምንታይ እዮም ዝፀርፉኒ? ሓሪቐ ፈልጥ ኣነ? ኣነ ትገብሮ ጥራሕ እየ ትፈልጥ። እዚ ኮሜንት ገለ መለ ድሓር እየ ዝሪኦ እምበር ኣይሪኦን እየ ኣነ እንድሕር መግለፂ ጀሚረ። ንምንታይ? ምክንያቱ ንዓይ ካብቲ ዘለኽዎ ኮምፓሰይ ከስሕቱኒ እዮም። ካልእ ስራሕ ሒዘ ድኣቱ ዘለኹ ኣነ። ንሶም ከዓ ናቶም ስራሕ ኣለዎም። ሕጂ ናይ መን ክዕወት ኣሎ? ኮሜንት ደግ ዝፀረፈ ከም ናይ ኣረጋይ ሓጎስ እንድሕር ክፃረፍ ክውዕል ኮይነ ኣነ ብላሽ ይኸውን ኣሎ። ኩሉ እቲ ኮሜንት ዝፀሓፍ ድሓራይ ግን ሪኦ ኣነ። ነቲ ዝፅረፍ ግና ከጉሄኒ ከዓ ኣይክእልኒ። ምክንያቱ ክኣቱ ከለኹ ኮፍ ክብል ከለኹ ክዳነይ ኣፅርየ ደሞዘይ እንታይ እዩ? ፀርፊ፣ ንዕቐት፣ ኣሽካዕላል። እሱ እዩ ካብቲ ሃገራውነት ናተይ ኮምፓሰይ ንምስሓት። እሱ እዩ ካልእ የብሉ። ኣነ ግን ከምኡ ኢለ ኣይኮንኩ። ንዕኦም ክስዕር ኢለ ስለ ዝኣተኹ ንዕኦም ክስዕር ክኣቱ ኮይነ ከዓ ንኩሉ ቀጭጭ ክብለኒ የብሉ። ስለዚ ኣብ መንጎና መርዓ ተባሂሉ ትማሊ መርዓ ተራእዩ። ብኣብነት ከምፃልኩም ሓደ ጭርቃን ፍለጡ። ዝኾነ ሰብ ርእይቶ ክዛረብ ከሎ ጭርቃን ከም ዘሎ ክኣምን ኣሎ። ኣነ ንሓደ ከቕርቦ ከለኹ ወይ ንሓንቲ ከቕርባ ከለኹ ክጫረቑ ክእሉ ምዃኖም ፈልጥ እየ። ከመይ ገይሮም ኣልይዎ፣ ከመይ ገይሮም ይብልዎ። ኣነ ሰብኣይን ሰበይትን ኣይፋትሕን እየ። ፍትሕ ክህሉ ይብሉና ኣብ መደብና። ኖ፣ ፍትሕ ሓደ ባህልና እዩ። ኣነ ድቕርብ ዘለኹ ፍትሕ ሓደ ባህልና እዩ፣ ክህሉ ኣሎ። ከመይ ጌርካ ኢኻ ትፈትሖ ግን? ነቲ ፍታሕ ፋታታሕ እውን ኣሎ። እናተፃረፍካ ኣይኮንካን ትፈትሖ። ንሰብ እንዳነዓቅካ ኣይኮንካን ትፈትሖ። ኣብዚኣ ክቡር ክስቶ እንዳልካ፣ ኣብዚኣ ክብርቲ ክስቶ ከምዚኣ እያ ነይራ፣ እዚኣ ከምዚ ክኸውን ኣሎ። እዚ ንገዛ ርእሱ ንሕና እንትንዛረበሉ ዘለና ኣብ ሓቂ ዝተመርኮሰ ግን ቅድም ናይ ምንታይ ክንገብሮ ኣለና? ኩሉ ናይ ጭርቃን ክኸውን ኣሎ። ዳሕራይ ሽዑ መሃሪ ምዃኑ ኸ እዝን እዝን ይባህልና እሞ እዝን እዝን ክተርፍ ኣሎ። ክስቶን ክስቶን ተጋጊኹም ኣለኹም፣ ክስቶን ክስቶን ከዓ ተጋጊኽና ኣለኽን ኢኻ ክትብሎ ትኽእል። እዚ እዩ ዘሎ እቲ ሓቂ። እዚ ኢልካ ድርቕ ኢልካ ከምዚ ይባህልና፣ ባህልና ግን ቅድም ባህሉ ዝጠፍኦ ሰብ እንድሕር ኣልዩ፣ እወ፣ ኣብ ዳሕራይ መወዳእታ ኢኻ ትነግሮ። ንጭርቃን ኢልካ ደምፅኻ ግን ጭርቃን እዩ። ክስቶ ሰበይተያ፣ ክስቶ ሰበይተያ፣ እዚ ጭርቃን እዩ። ኣብ ሜድያ ዝተመርዓወን ዝወለደን ዕርክነት ድሓዘን ኣይረኣና። የለን። እንታይ ዳ ግን በቲ ባህልና ናይ መርዓን ኣካይዳ ኣለና፣ በቲ ከዓ እናሰሓቕና ከዓ ንዘናግዕ ኣለና። ኦኬ፣ ፅቡቕ። ምስኡ ከዓ ፍትሕ ኣለዎ። ናቱ ንሱ ባህሊ ኣለዎ ነቲ ፍትሕ እውን። ንፍትሕ ኢልና ከዓ ኣምፂና ሕጂ። እዚ ፍትሕ ዝበሃል ነገር የለን። ኣብ ባህልና ከምኡ ዓይነት ክልመድ የብሉን። ኖ፣ የብሉን ኢኻ ትብል ስኻ። ባህልና ግን ፍትሕ ከም ዘሎ ግን ንፈልጥ ኢና። ፍትሕ እንተዘይህሉ ፍትሕ ተባሂሉ ስም ኣይምሃቦን። ዝተሸገረ ሓውኻ፣ ዝተሸገረት ሓብትኻ፣ እወ፣ ብሰላማዊ መገዲ ኻ ተፋትሖም፣ ኣብ መወዳእታ ኻ ኢኻ ነዚ ተቕርቦ። ስለዚ ኣብዚ ትማል ተረኣየ፣ "እስኻ ከምዚ ኢኻ ትብለኒ፣ እስኻ ከም ትብለኒ፣ እስኻ ከም ትብለኒ።" ኖ። ዋ፣ ኣብ ኣሜሪካ ዘለኻ፣ ኣብ ካናዳ ዘለኻ፣ ኣብ ኣውስትራልያ ብምንታይ ንፃላእ? ብሜድያ ክንፋቐር ጥራሕ ይደለና። ንምንታይ ትፍክር? ኣሎ ድፍክር ሰብ ከርእየካ እየ ፅናሕ ገለ መለ ድብል። ንምንታይ? ኣበይ ኮንካ ክተርእየኒ? ኣበይ ኮንካ ተርእዮ? ካብ ኣፍካ እንታይ እዩ? እንታይ ይብሉ ኣቦታትና? ኣብ ዝሓልፍ ግዜ ሲ ዘይሓልፍ ቃል ኣይትዛረብ። ክንቁጠብ ኣለና ካብ ሕማቕ ነገራት ቃላት። ድሓር ጭርቃን እንድሕር ኮይኑ ብጭርቃን፣ ዋላ እንተሃለኻ ብጭርቃን ሓመድ ኣስሕንካ። ንዓይ ሄኖክ እንድሕር ሰራቂ ነይረ፣ ሄኖክ ሰራቂ እንዲ፣ ከምዚ እንዲ፣ ገለ እንዲ፣ ከምዚ እንዲ ክብለኒ ኣለዎ ሰብ። ግን ኣነ እቲ ኣርእስቲ መደብ እንታይ እዩ? ኣብ ውልቃዊ ደይኮነ ናይ ሓባር ጭርቃን ብምንታይ ገይሮም ዳ? ኣነ ከዓ ካልእ ከልግበሉ ኣለኒ። ኣብ እንዳ መርዓውቲ ሕጊ ኣሎ። እንታይ እዩ? ዝባን ጎይታይ፣ ዝባን እምበይተይ ኢልካ ፋንድያ ሒዝካ መፂኻ እዚ እንዳ እዱግ ዲኻ ትብሎ? እዚ እውን ባህሊ እዩ። ባዕልኻ ኢኻ ግን ኣምፂኻዮ። ከይረኣይኻ ግን ትኽዕዎ ፈሊጥካ። እንዳ ኣድጊ ድዩ እንዳ ሰብ እዚ ጎይታይ እንዳ እምበይተይ? ንምንታይ ኢኻ ደሊኻ? ነቶም ዕሩኽ ክትረኽቦም ደሊኻ ኢኻ። ንዕሩኽ ሕጂ ቅፅዓት ትቐፅዖም። እቲ ገንዘብ ንዓኻ ኣይኮነን። ኣታውን እንዳ ጎይታይ እንዳ እምበይተይ። ሓቀይ እንድየ? እዚ እውን ሓደ ፓርቲ ባህልና እዩ። ስለዚ ይኹሪ ሪኢኹሞም ትፈልጡ? ኣይኩሪን እዮም ኣብኡ። ባዕልኻ ሒዝካ ደኣ እተኻ እምበር ኣድጊ ብዚ የለን፣ ኣነ ይቅፃዕኒ ይብልኒ ተዓርኪ። ኣይብልኒ። ንፀወታ ምዃኑ ስለ ዝፈለጠ መቕፃዕቲ ተሰኪሙ እዩ ዝኸይድ። ኩሉ ግዜ ጋሻ ክመፅእ ከሎ ብደገ ብኸምዚ ኢሉ ድሕልዎ ተዓርኪ። ኣኽብሮ ኣለዎ፣ ምኽንያቱ ተዘይርክቦ ክኸሶ እዩ። ንምንታይ ትኸሰኒ ኸዓ ይበሃል፣ ንሕጊ ስለ ዝኾነ፣ ባህሊ ስለ ዝኾነ። ሕጂ ኣብኡ ጭርቃን ስለ ዘሎ ክሳብ መፅዓን ገይሮም ቁልቁል ኣፎም ድደፍእዎም ሪኢኹም ትፈልጡ ኢኹም። ተቐይሞሞም ፈልጡ ኣይፈልጡን እዮም። ሕጊ ስለ ዘየኽበሩ ናይቲ እንዳ መርዓውቲ። ሕጊ ይኽበርካ እንተባሂልካ መፅዓን ጌርካ እዩ ዝእሰር ኣብ ዓድና። ወግን እዚ እንታይ ይኹሪ ንፅባሒቱ ንምንታይ ኣሲርካኒ ኢሉ ነቲ ሰብ ድእሰሮ፣ ነቲ ድኸሰሶ ብዙሓት ኮይኖም ድኣስርዎ። ንበይኑ ረኺቡ ግን ኣይባእሰን እዩ። ክረኽበሉ ኣለኒ እንዳበለ ግን ኣብ እንዳ መርዓውቲ ናይ ጭርቃን ፍሕር ማለት። ሕጂ እዚ ባህሊ እዚ ተሪፉ ግን ብኢንተርነት ፀርፊ፣ ብኢንተርነት ምቅይያም እዋ ኣለና ድኸ ንምዃን ኣብዚ ዓለም? ኖ፣ ኮምፕሊትሊ የለና። ኮምፕሊትሊ የለና። ንምንታይ ኢና ደይ ንህሉ ግን? ስደት ደምፆ ሰዓብ የለን። ንስደት ግን መን ይዋኑ? ንሕና። ኣነ ስደት ኖርማል ክወስዶ ኣለኒ ብሓንጎል የተሓሳስባ። ኣነ ስደት ኣብዚ ከም ዘይነብር እፈልጥ ኣለኒ፣ እንድሕር ናተይ ኮይኑ። ኣነ ክንዚ ዓመት ክፀንሕ ኣለኒ፣ ክንዚ ዓመት ኣምላኽ ተፈቒድዎ ዓደቦይ ክኸይድ እየ፣ ዓደቦይ ከይነ ክነብር እየ፣ ባስታ። ኣነ ክንዚ ማኪና ክገዝእ እየ፣ ኣነ ክንዚ በጣሕ ክገብር እየ፣ ኣነ ክንዚ ተሽከርከርቲ ከጥሪ እየ፣ ክንዚ ፖላሲ ክሰርሕ እየ ግን ኣይብልኒ ኣነ። በርካ ዓቕሚ ኣይኮነን። እንታይ ገዲስኒ ንርእሰይ፣ ኣብ ደይ ተደልየ ደም ሽኮርያ ብዙሕ ደ ትሕዞ። እንታይ ገዲስኒ? ሰብ ዓቕሙ ከም ዝነብር እፈልጥ እየ። ብዓቕመይ ከም ዝነብር ግን ማንም ሰብ ክፈልጥ ኣለኒ። ኣነ ናተይ ህይወት እያ። ንዓይ ተድልየኒ ሓንቲ ነገር ክስከማ ዘለኒ ግን ነፍሲ ወከፍ ሰብ ከፍቅረኒ እንድሕር ኮይኑ ከፍቅሮ ኣለኒ፣ ክፈትወኒ እንተኮይኑ ክፈትዎ ኣለኒ፣ ክሓልየለይ እንተኮይኑ ክሓልየሉ ኣለኒ። ከኽብሮ ከዓ ኣለኒ፣ ከኽብረኒ ማለት። ካባይ እዩ ድብገስ። ካባይ እዩ ድብገስ ኩሉ ንዓይ። ኣነ እንድሕር ንሰብ ዘይኽብር ኮይነ፣ ኣነ ንሰብ እንድሕር ፀልእ ኮይነ፣ ንዓይ ሰብ ክፀልኣኒ ኣይኽብረንን። ካበይ ድመፅ? ማለት ዘይብለይ። ኣነ ነዛ ብኬር እዚኣ ክገዝኣ ከለኹ 10 ኮይና እንድሕር ኮይና ዋጋ 20 ተሂበ 20 ማለት 10 ክፅበ ኣለኒ። እንተዘይብለ የብለይን። 20 ተኮይና 20 ማለት እንታይ ክፅበ ኣለኒ? ኣይፅበን እዩ። ስለዚ ኩላህና እቲ ማልስ ናትና እንታይ እዩ? ሓልዮትን ፍቅርን ምስ ንልግስ ሓልዮትን ፍቅርን ከዓ ንሕና ንረክብ። ኣብ ዓለም እሱ ጥራይ መክስብ ከዓ ካልእ መክስብ የብሉን። ብፍላይ ንሕና ኤርትራውያን ትፈልጡ ኢኹም፣ ብሰንኪ ሓድነት፣ ብሰንኪ ዘይምስምማዕ ሃገር ገሊኦም ዝሸጡ ብሰዓት ዝሸጥዋ፣ ገሊኦም ብሃይማኖት ክሸጥዋ ከይደቀሱ ዝሓድሩ ኣለዉ እኮ እዮም። ከመይ ጌርና ግን ነዚ ዓለም ስዒርናያ ክንብል ኣለና? እዛ ትሪእዋ ዘለኹም ቀይናን ዓለም ንህዝቢ ኤርትራን ንሃገረ ኤርትራን ትሕቲ መሬት ክትእቶ ሓንቲ መዓልቲ ደቂሳ ኣይትፈልጥን። ብገንዘቦም ይኹን በፅዋሮም ይኹን ብሕማቕ ስነ ሓሳብ ስትራተጂ ናቶም ይኹን እሱ እዩ ናቶም ሕልሚ። ብኸመይ ገይሮም ዳ ስዕርዎ ኣለዎም እዞም ኣቦታትና እንድሕር ኢልኩም? ጌጋ ደየለ መስለኩም ኣብ ውሽጦም? ሽሕን ሚእትን ኣሎ እኮ ጌጋ። እቲ ሓደ ካልእ ክዛረብ ከሎ ኖ፣ እዝን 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 ከኺደና ኣሎ፣ እዝን እዝን ከዓ ክኸውን ኣሎ። እዋ፣ እዚኣ እታ ሕጊ። ስለዚ እናተማላልኡ እናተማላልኡ ግን ኣብዚ ደረጃ ዘለዎም ትሪኦም ዓለም ሕጂ ኣብ ኤርትራ ከም ትሰግድ ሰዓት ኣኺሉ። ትምክሕቲ ይኮነ፣ ዓለም ትሰግድ ኣላ ኣብ ኤርትራ። እዋ፣ ዘላ ሓያል ትበሃል ኣሜሪካ ከይተረፈ ዝምድና ክንገብር ኣለና። ምክንያቱ ኣብ ቀርኒ ኣፍሪቃ ባዮጂኦግራፊ ኣቀማምጣ ምቹእ ዘለዋ ንኩሉ መቆፃፀሪ ኤርትራ እያ። ካብቲ ኣንጻር ናይ ሰላም ዘሎ ናይዚ ግብረ ሽበራ ከዓ ኤርትራ ቀዳመይቲ ትቃወም ካብ ቀርኒ ኣፍሪቃ እያ። ስለዚ ምሕዝነት ክንገብር ኣለና ኢሎም እቶም ዲፕሎማት ናታ ዘራርቡ ኣለዉ። ወግሐ ፀብሐ። ንምንታይ እዮም እንተዘይፀንሑ ነይሮም፣ ኣብ መንጎኦም ፍቅርን ሓድነት እንተዘይህልው ስጋዕ ሕጂ ኣይምፀንሑን። ኣይምፀንሑን። ሃገር እንታይ ኮይና ትባታተን? ኣብ መንጎ ሓድነት ስለ ዘየለ፣ ሃገራዊ ንቕሓት እንተ ዘየለ ሓድነት የለን። ሓድነት ዘየለ ከዓ እዚአን ትሪእወን ዘለኹም ከምዚኣ ተኢለን ግን ኣስኹም ኣይትግምፅፅዎን፣ ምሽ ኣነ ክፈልየን፣ ንስኹም ኣይትግምፅዎን። ሓድነት እዩ። ፍቅሪ ከዓ ንሕና ኣብ ነንሕድሕድና ምስ ንከባበር ንዓና ክጥዕመና፣ ንዓይ ክጥዕመኒ እየ ንሰብ ዘኽብር ኢልና ክንኣምን ይግባኣና። ካብዚ ወፃኢ እንተሎ ኩሉ ግዜ እንታይ ትኸውን? መፍቶ ፀላኢኻ ትኸውን ኣለኻ። ዝብኢ ክበልዓካ እዩ ንዓኻ፣ እ? ነብሪ ክትበልዓካ እያ ንዓኻ። በርከ በይንኻ ኢኻ ዘለኻ። እቲ ገንዘብ ንዓኻ ኣይከላኸለልካን እዩ። ወይ እቲ ደለኻዮ ገዛ ንዓኻ ኣይከላኸለልካን። ድከላኸለልካ ሓወይ ሓብተይ እዩ ኣብቲ ጎንኻ ዘሎ። እንተሞትካ እንኳን ብኽብሪ ንዓኻ ድጓየልካ ሓውኻን ሓብትኻን እዩ። ዓሌታዊ ተኾንካ የለን እቲ ሓደ ዓሌት ክፀልኣካ እዩ። ሃይማኖታዊ ተኾንካ እቲ ሓደ ሃይማኖት ክፀልኣካ እዩ። ወገናዊ ተኾንካ እቲ ሓደ ወገን እውን ንዓኻ ኢድካ ክፀንሓካ እዩ። ሓሳውን መታለልን ተኾንካ ናይ ሓሶትን መታለልን ከዓ ሽዑ መዓልቲ የውዕልን እዮም ምሳኻ። ሓሶት እዮም ዝሰርሑ ነይሮም፣ ሓሶት ትሰርሑ ነርካ የለኻ። ኣብዚ ክንኣምን ግዴታና ክኸውን ኣለዎ። እምበር ሽግር ዘይብሉ የለን። ዲያስፖራ ሽግር እዩ። ዳሓሰብካዮ ኣይኮንካን ትረክብ። ዳሓሰብካዮ ርኸብ ኣይመርገም ኣይምርቃ ዝበሃል ኣሎ። ክልተ እዩ ዘሎ። ስለዚ ኣዴኻ ዝለኣኸትካ ደይኮነ ዕዳጋ ከም ዝፀንሓካ ይስደድ። እቲ 1,000 ዶላር ክኽፈል ከሎ እቲ 10,000 ዶላር ክኽፈል ይኽእል እዩ። ነቲ ናይ 10,000 እንዳተኸፍለ እንዳምባሃቆጋ ግን ኣይፅለልን ኢኻ። ዕድልካ ኣይበታ ዕድልካ ኢኻ ትኸይድ። ዳሃበካ ክትቅበል እዩ ደለካ። ስለዚ ኣብ ሜድያ ብፍላይ ኣነ ሓደራኹም፣ ሓደራኹም ልክዕ ከምዚ ኣኼባ ናይ ማሕበር ለማኖ ትግራይ ንገብሮ ኣለና። ኣኼባ ማሕበር ለማኖ ትግራይ ካብ መጀመርያ 91 እቲ ሓደ ተባኢሱ ወፅእ፣ እቲ ሓደ እናተሃራረመ ኸይድ፣ ከምኡ እዩ ኣኼቦም። ብሰላም ኣይዛዝሙን እዩ። ንምንታይ እዩ? ሓድነት ስለ ዘየለ ኣብ ውሽጦም፣ ምትእምማን ስለ ዘየለ ኣብ ውሽጦም፣ ንቕሓት ስለ ዘየለ ኣብ ልዕሊኦም። ሓድነት ኩሉ ግዜ ንመን እዩ? ንዓና ንኩላህና ክጠቕመና። ስለዚ እዚ እቲ ምፅዋር ተፃዋርነት ዘየለ ስደት ብገዛ ርእሱ ተራ ኣለዎ፣ ግን ንስደት ከዓ ንሕና ክንስዕሮ ክንክእል ኣለና። ስደት ሽግር እዩ። ንሽግርና ግን ባዕልና ኢና ክንስዕሮ። ብምንታይ ኢና ክንስዕሮ? ብፍቅርን ሓድነትን ሓልዮትን ጥራይ ኢና ክንስዕሮ ንኽእል። ዶሽካ ኣብ እስራኤል ዘሎ ኣነ ንዶሽካ ዋላ 1,000 ግዜ በድለ ኣይፀልኦን እየ። እንታይ ገይርኒ ንዶሽካ ዝኸስሮ? ከምዚ ኢልኒ እኮ እዩ። ኔብሎ እዚ ዶሽካ ከምዚ፣ ኖ። ድሓር ስለ ዶሽካ ኢለ ኣነ ክፅላእ ኣይብለይን። ኣብዚ መደብና ሓንቲ ክለዋበኩም፣ ስለ ሰብ ኢልኩም ትፅልኡ ወይ ስለ ሰብ ኢልኩም ትፀልኡ ትበዝሑ። እዚ ስራሕ እዩ፣ እዚ ሜድያ ዘለና እዩ። ክጋገ እንድሕር ርኢና ኣነ ንነፍሲ ወከፍ ሰብ ኪዳነ ይጋገ ኣሎ እንተ ኢለ ኪዳነ ጥራይ ንዓይ ክምልሰለይ ዘለዎ። ኪዳነ ጥራይ ክምልሰለይ ዘለዎ። ልዕሊ ኪዳነ፣ ኪዳነ ክመፀኒ ሰብ ኣነ ኣይፍቅድን እየ። ንምንታይ እየ ንኪዳነ ኣነ ከምዚ ገይሩ እንተ ኢለ እሱ ክምልሰለይ ኣለዎ። በዓል ዋና ገበኑ ገይሩ ተሓቢኡ ድቅስ። ሰላም እዩ ደሎ ምሳይ እኮ። ብኻልእ ግን ሰብ ንዓይ ኣክንድኡ ናተይ ስፀልኣኒ ይቕየር። እንታይ ኮይኑ? ኣብ ዝሓለፈ ከምኡ ተፈጢሩ። ኣነ ብዙሕ እየ ዝርኢ። ኣብ ዝሓለፈ ሜድያታት ተዘራሪብናሉ ነርና። ሜድያ ብሜድያ ፅልኢ፣ እቲ ሓደ ፀሊእዎ ኢልካ ምፅላእ፣ ዘይትፈልጦ ነገር ነቲ ሓደ ፀልኦ። ለንቀነ ኸዓ ከምኡ ነይሩ። ክስቶሲ ወዲኣ። እሳ ጥራሕ ክትምልሰለይ ትግባእ ንዓይ። ኣክንድኣ ኮይኑ ክሕለቕ ዝኽእል ሰብ ይጋገ እዩ ደሎ። ነቲ ሰብ ክቡር እየ ኣነ። ክሳብ ስሙ ልዒለ ደይ ተዛረብኩ፣ ክሳብ ንዑ ደይ ናሸኽዎ፣ ክሳብ ንዑ እቲ ክብርታት ናተይ ደይ ጉደልኩሉ ንዓይ ከጉድለለይ ኣይክእል እዩ። ስለዚ ኩሉ ግዜ እንድሕር ሪኢኹሞ ብጉሩፕ ከዓ ነይሩ። ጉሩፕ ከዓ ነይሩ። ክስቶ ከምዚ እንድያ፣ ክስቶ ከምዚ፣ ክስቶ ከምዚያ፣ ክስቶ ከምዚ፣ ክስቶ ከምዚያ፣ ክስቶ ከምዚ። ናይ ውልቀይ በፍንጫይ ዝተንከፈና ኣብ ህይወተይ ስጋዕ ሕጂ ኣነ ጸላኢ የብለይ። የብለይ። ኣነ ኩላኹም ፈትወኩም። ዋላ ተቃወምቲ እየ ድፈቱ ኣነ፣ ፍተው ጽሉ። ዋላ ተቃዋሚ ኤርትራዊ ተኮይነ ሓወይ እዩ። ኣነ ጥራሕ ደይ መንነት ናተይ ኣነ ይፈቱን እየ። ኤርትራዊ እንተኮይኑ ግን ዋላ ተቃዋሚ ግን ሓወይ ምዃኑ ይኣምን እየ፣ ክገርመኩም። ዋላ ኣብ መገዲ ረኺበ ኣነ ሰላም ከይበልኩ ሰብ ኣይረግጽን እየ። ኣነ ብሓቂ እየ ድብለኩም። እፈትዎ፣ ሓወይ እዩ። ንምንታይ ከስሮ ኣነ? ሓሳባት እዩ እሱ ተቃዋሚ ዘሎ ነታ ሃገር። ክግምጥላ ኢለ ዓቕሙ ኣለዎ እስኪ ይኽድ። ክትግምጥላ ዓቕሚ የብልካን እየ ድብሎ እምበር ኣነ ክግምጥላ ኢልኒ ኢለ ግን ነቲ ሰብ ኣይቅየሞን እየ ኣነ። ወይ ኣነ ክገዝእዋ ኣለዎ ነዛ ሃገር እዚኣ ክብለኒ። ኣነ ከዓ ኖ ክብል እየ። ኖ ስለ ዝበልኩ ክጸልኣኒ ይብሉን፣ ስለ ዝበለ ግን ኣነ ክጸልኦ የብለይን፣ የብለይን። ደጻልእ የብለይን። እቲ ሓሳብ ግን ኣነ ንሱን ኣይተራኸብናን። ስለዚ ኣብ ከምዚ ክንኣምን ዘለና እምበር ኣብ ነንሕድሕድካ ሰብ ግን ስለ ሰብ ክትጽላእ፣ ስለ ሰብ ክትብል፣ ስለ ሰብ ክትብል፣ ድሓር እዚ ሜድያ እዚ ኢለኩም ሜድያ ህዝቢ፣ ሜድያ ህዝቢ ረቀቕቲ ሰባት ከ ኣለዎ። ስቕ ኢልካ ኣይኮነን። ሕጂ ንሃገር ከታልል እንድሕር ድሓድር ኮይኑ፣ ብኣይ ሽሙ ገይሩ ኣስማት ካልእ ሂቡ እንድሕር ዘየድሊ መልእኽትታት ከመሓላልፍ እንድሕር ዝርከብ ኮይኑ ክትቆጻጸሮ መሰል ኣለዋ እዚ መደብ ናትና። ክትቆጻጸሮ መሰል ኣለዋ። እሱ ጥራሕ ኣነ ከምዚ እየ ገይረ፣ ከምዚ እየ ገይረ፣ ከምዚ እየ ገይረ። እቲ ዝገርመኩም እቶም ሰብ ገበን ደው ኢሎም ከማን ኣይረኽቡኻን እዮም። በርከ ፈልጥዎ እዮም ገበኖም። እቶም ሰብ ገበን የለውን። እሶም ግን እንታይ ገብሩ? ንሰባት ግሩፕ ገይሮም ኣባኢሶም ኣብ ነንሕድሕድና ምባኣስ እቲ ቀደም ዕላማ እውን ክነግረኩም። መርሓባ ሽኮር ሓወይ፣ ሽኮር ሓብተይ፣ ሽኮር ሓወይ፣ ሽኮር ሓብተይ። ካልእ ሽኮር እዩ ግን ዘሎ ኣብቲ ውሽጢ። ሽኮር እያ እዩ ዘሎ። ሽኮር ዘይኮነ ሽኮር እያ፣ ሽኮር እያ ኣሎ ኣብቲ ውሽጢ። ሽኮር እያ ኣሎ ኣብቲ ውሽጢ ግን። እቲ ዘመን ረቂቕ እዩ። እቲ ዘመን ምስትውዓል ዘድልዮ ዘመን እዩ። እቲ ዘመን ዓቕሊ ዘድልዮ ዘመን እዩ። ስለዚ ኩላህና እንታይ ኢና ክንገብር ዘለና? ነቲ ሓደ፣ ነቲ ሓደ ኣጻልኡኒ ኢልካ ምጽላእ ደይኮን፣ ንምንታይ እዩ ከምኡ ኢልዎ፣ ንምንታይ እዩ ከምኡ ኢልዋ ኸ ርግእ ምባል፣ ምስትውዓል ክህሉ ኣሎ። ትሕቲ ሃገራውነት እንተልዮም፣ እዚ ትሕቲ ሃገራዊ፣ እዝን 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 ዝሰርሕ ኣሎ፣ እዝን እዝን መልእኽቲ መሓላልፍ ኣሎ እንድሕር ኢለ ኣነ፣ ከመይ ኢልካ ተበጊስካ ክብለኒ ድኽእል እቲ ዋና ጥራይ። ሓትንኡ ኣይምልከታ፣ ኣቦኡ ኣይምልከቶ፣ ትሕቲ ዕድመ ጥራሕ ተኮይኑ፣ ኣኩኡ ኣይምልከቶ፣ ሰብኣያ እውን ኣይምልከታን። እሳ ኣላቶ ባዕላ፣ ሰበይቲ ተኮይና ከዓ ናይ ሰብኣያ እውን ኣይምልከታን። እዚ ጉዳይ ሃገር ኢና ንዛረብ ዘለና ሕጂ። ጉዳይ ጽልኢ ኣይኮነን፣ ጉዳይ ሃገር። ሃገር ናይ መን እያ? ናይ ሓባር። ስለዚ ናይ ሓባር እንድሕር ኮይና፣ ኣነ ሰብኣየ ገበን እንድሕር ገይሩ፣ ሰበይተይ ገበን እንተገይራ፣ ኣነ ይሕተተላ እየ ብገበን። በርከት ገበን ገይራቶ ኣላ፣ ጉዳይ ሃገር እዩ። ጉዳይ ሃገር ስለ ዝኾነ ገበን እንድሕር ገይራ ብሃገር እያ ትሕተት። ስለዚ ኣብ ክንዲ ሰበይተይ ኣነ ሰበይተይ ኣይትጋገን እያ፣ እቲ ዝተጋገየቶ ከዓ ሓቃ እያ ይብልኒ ኣነ። ጌጋ ገይራ ክትተሓዝ እዩ ዘሎ። ኣብ ከምኡ ክንኣምን ኣለና። እዚ ደይ ንቕሓት እዩ እምበር ኣብ ከምኡ ተርእዮታት ኣሎ ኣብዚ መደብና። ኣብዚ መደብና ከዓ ሓንቲ ነገር ክትፈልጡ ኣብ ኣኼባ ኢና ዘለና። ሪስፔክት ክህልወና ኣሎ ኣብ ነንሕድሕድና። ምክብባር ክህልወና ኣሎ። ኣብ ኣኼባ ደለኻ እንዳተቋየቕካ ትወፅእ ዲኻ? ኖ። ጽቡቕ ኣምሲና ሰላም ልዋም ለይቲ፣ ሰላም ልዋም ለይቲ ኢልና እንተኸይድና ንዓና እዩ ዝጥዕመና። ብውልቀይ እንድሕር ኣነ ከምኡ ሓሲበ ንዓይ ክጠቕመኒ ኢለ፣ ንዓኹም ክጠቕመኩም ኢለ ኣይኮንኩን። እዛ መደብ እዚኣ መደብ ህዝቢ እዩ። እዚ መደብ ህዝቢ ከዓ እንታይ እዩ ስርሑ እንድሕር ኢልና፣ ሃገራዊ ንቕሓትናን ዕጥቅታትናን ወይ ሓድነታትናን፣ እናሻዕ እናደራዕኻ፣ እናደራዕኻ መኸተኻ ኣብ ምሕያል እዩ። ተጻብኦ ክመጽእ እዩ፣ ንተጻብኦ ከዓ ተዳሊኻ ምጽናሕ እዩ። ስለምንታይ? ሜድያ ስለ ዝኾነ። ንሕና ብኣካል ብእምኒ ኸይድና ኣይንሃርም ኢና፣ ብሜድያ እዩ። ሓሳብ ብሓሳብ እዩ ደሎ። ሓሳብ ብሓሳብ ኢኻ ትምልሶ። ናቶም ሓሳብ ናይ ጸጋም እንተኮይኑ ንሕና ፖዚቲቭ ነምጽእ። ስለዚ ኣብ ከምዚ ደኣ ኢና ክንበልሕን ክንነፍዕን ዘለና እምበር፣ ኣብ ነንሕድሕድና ምቅያም፣ ኣብ ነንሕድሕድና ዘየለን ዘየለካን ወረ ምግባር፣ እዚ ኖ ወግድ ክህሉ ኣለዎ። ንዓና ክጥዕመና፣ ሓደ ስደት እውን ርጉም እዩ። ኮምፓስና ከየስሕተና። እፈልጥ እየ፣ ሽግር ዘምፅኦ ፀገም ኣሎ፣ ናይ ወረቐት ፀገም ኣሎ፣ ናይ ስራሕ ፀገም ኣሎ፣ ናይ ኩሉ ኣሎ። ግን ኩሉ ክስገር ምዃኑ ከምዛ ብኣም-፣ ዓንተ ወይ ድበልና ዕዉት ኮይነ ክወፅእ እየ ኢልካ ጥራይ ምሕሳብ። ምኽንያቱ ዞባ ግንባር ካብቶም ዕዉታት እዮም ኢልና። ናይ 30 ዓመት ተቓሊሶም፣ ናይ 30 ዓመት መስዋእቲ ዶኩሜንት ከይተረፈ እዮም ሒዞም ዝኣትዉ ሻዕብያ። መርፍእ ከይተረፈ። 30 ዓመት ክቃለስ ኢሉስ ኣብ ዝደለናዮ ዘመን ዝሓስብ ግን የለን በዚ ኣተሓሳስባ። ናይ 30 ዓመት ዶኩሜንት ዝኾን ናይ 3 መዓልቲ ዶኩሜንት ክሕዝ ዝደሊ ሰብ የለን። ንምንታይ እዩ? ኣተሓሳስባና ትሕት ስለ ዝበለ ደሎ። ክብ ክብል ግን ዋናታት ባዕልና ኢና። ደሊና ንበርር ንሰማይ፣ ተደሊና ባሕሪ ንጅልብ፣ ተደሊና ከዓ መሬት ከዓ ማኪናና ሒዝና ንምርሽ፣ ማርሻ እንዳቀየርና። ስለዚ ኣብ ከምኡ ክንከውን እንድሕር ኮይና፣ እታ ዝመቀረት ህይወት ንዓና ክትጥዕመና እያ። እዚ ከዓ ኣብ ነንሕድሕድና ምክብባር ከዓ ሓይሊ ንመን እዩ? ሓይሊ ህዝብን ሓይሊ ሃገርን ከዓ ክኸውን እዩ እሞ ኩላህና ግዴታና ክኸውን ኣለዎ። ከምዚ ሓወይ ሓብተይ ንበሃሃል፣ ሓወይ ሓብተይ ኢልና ከዓ ንፋቐር። እዚ ንዓና ክጥዕመና መታን ካብ ውልቅና ከምኡ ክነመንጩ ኣለና። ነንሕድሕድና ከዓ ንተሓጋገዝ። ስለዚ እቲ ሜድያ ምፅላእ ንግደፎ። ሜድያ ምፅላእ ዕሽነት ጥራይ። ኣብ ኣሜሪካ ዘሎ ሓወይ ኣነ እንታይ ገይረ ፀልኦ? ዋላ ፅረፈኒ ብመዓልቲ ኣነ ቅረ ተኢሉኒ ነቕረ ክብለሉ ጥራሕ ይደለኒ። ስለዚ ኣብ ከምዚ እንድሕር ኣሚንና ንዝተሸገረ ሓውናን ሓብትናን እንተሓጊዝና ኣብ ነንሕድሕድና ሓድነትና እንድሕር ክብ ኢሉ ንቕሓትና ከዓ ክብ ተኢሉ ኩሉ ግዜ እቲ ድመቀረ ህይወት ክንሕልፍ ኢና ዝብል ርድኢት ኣለኒ። ናይ ሎሚ ምሸት መደብና በዚ ክዛዝም እየ። ፅን ኢልኩም ዝሰማዕኩምኒ ኣዝየ የመስግነኩም። ስለዚ እዛ ዓለም ብሓድነት ከም ትስገር ንፈልጥ ኣለና። ብሓድነትን ፍቅርን እንተዘይሰጊርና ከዓ ኣደዳ መኽስብ ናይ ፀላእትናን ኣደዳ ጭንቀትን ሕማምን ንኸውን። ካብ ቂም ዝርከብ ነገር ከዓ የለን፣ ካብ ፅልኢ ዝርከብ ነገር የለን። ፅልእን ቅርሕንትን ከዓ ኮምፕሊትሊ ክተርፍ ኣለዎ። ስለዚ እታ ድመቀረት ህይወት ክንውንና እንድሕር ኮይንና ከዓ ኣብ ነንሕድሕድና ምክብባርን ምፍቃርን ክህሉ ኣለዎ። ስለዚ ካብታ ዓንተወይ ድበልኩኹም ኩሉ ንውፃእ። ከም ሄኖክ ንማንም ሰብ ሕጂ ዓንተወይ ብፃይ ሰባት ድበሉካ ኣይትስማዕ ገለ መለ ገለ። ሰብ ሃናፂ ድኾነ እንድሕር ኮይኑ ሃናፂ ንሃገር ንህዝብን ዝጠቅም ሰምዕ። እዚ በለካ ለኽዓካ ፅላእያ ፅላእዮ ግን ምሳይ ኣይሰርሕን እዩ። ዓሌታዊ፣ ሃይማኖታዊ፣ ሕሜታ፣ እዚ ገለ በለኪ ለኽዓኪ ሓነቐካ ኣጥፋእኪ ምሳይ ኣይከይድን እዩ ብመሰረቱ። የብለይ ንኸምኡ ድኸውን ግዜ ከማን። ምናልባት ከምኡ ኢሉ ዋላ ሰብ እንተሓመየኒ ኣነ ኣነ ምዃነይ ስለ ዝፈልጥ ኣብ ናተይ ህይወት ከዓ ሰብ ኮይነ ክጋገ ምዃነይ ጥራሕ ዝፈልጥ እምበር እናፈለጥኩ ከምኡ ዓለም ጌጋ ግን ኣይኣቱን እየ። ምኽንያቱ ካባኹም ምምሃር ስለ ዘለኹ ካብ ህዝበይ ከዓ ብዙሕ ተማሂረ ኣብቲ ድብፃሕ ክበፅሕ ከዓ ይምርሽ ኣለኹ እሞ ሓቢርና ንመርሽ። ናይ ፍቅሪ መገዲ ናይ ፍቅሪ ባቡር እምበር ናይ ፅልኢ ባቡርን መገድን ክሕዝ ከዓ ኣይደልን እየ ኣነ። ኩላኹም ንዓይ ፀላም ዓይነ ኢኹም። ኣዝየ ፈትወኩም፣ ኣዝየ ኣኽብረኩም። ስለምንታይ ተልኩምኒ ግን ክትፈትውንን ክተኽብሩንን ኢለ እምበር ንፅድቂ ኢለ ኣይኮንኩን። እዚኣ ምዃና ግን ክሕብረኩም እፈቱ እሞ የቐኒየለይ ይብለኩም። ስለዚ ሓንቲ ሙዚቃ ገይረ ክፋነወኩም እየ። እታ ሙዚቃ ከዓ እንተተኻኢሉ ፍቅሪ ትገልፅ ክረክብ ክፍትን እየ፣ እንተዘይተኻኢሉ ከዓ ሃገራዊ ዝኾነ ገይረ ክፋነወኩም እየ። ቅድሚ ናብኣ ምውላዕ ግን ኩሉ ግዜ ኣብቲ መልእኽቲ ነመሓላልፎ መዛዘሚ ኣለዎ። ንሕና እዞም ሰማእታትና ኩሉ ግዜ ሰማእታትና ክንብል ዘገድደና ምኽንያት ኣሎ። ንሕና ኮይንና ክንነብር፣ ንሕና ኤርትራውያን ንክንበሃል ጨጎራ ዳንጋ ከፊልና ኣለና። ስለዚ እዛ ብድሕረይ ዘላ ሰንደቕ እውን ብስሞም ኢና ንሕና ተሓንጊጥና ንነብር። እዛ ትሪእዋ ዘለኹም ክንድኡ ደም ተኸፊሉ እዚ ሃገር እዚ። ነዚ ደም ሰማእታትና ዝተኸፍሎ ከዓ ኩሉ ግዜ እንታይ ንሕና ክብርን ሞገስን ንሰማእታትና፣ ስንኩላትና ምንኣስ ሰማእታትና ስለ ዝኾኑ ንዖም እውን ክብርን ሞገስን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ኣብ ነንሕድሕድና ከዓ ኣብዚ ሓድሽ ዓመት ሰላምን ፍቅርን ምክብባር ነንሕድሕድና፣ ምትሕልላይ ነንሕድሕድና፣ ምትሕቁቋፍ ነንሕድሕድና፣ ዝሓመመ ሓውና ንበፅሕ፣ ሓብትና ንበፅሕ፣ ዝጠመየን ዝዓረቀ እንተሎ ሓብትና ንሕግዝ፣ በብደለና ዓቕሚ ካብ ፍቅሪ ስለ ዝብገስ ናይ ፍቅሪ ዘመን ወይ ከዓ ናይ ፍቅሪ ዓመት ግበረልና። እታ ትመፅእ ዘላ መዓልቲ ከዓ ብሓባርን ብፍቅርን ጀሚርና ርእስና መጀመርያ ክህልዎ እዩ። ሽዑ ከዓ ኣታ ንፈልጣ ስፍራ ጀጋኑ ዝኾነት ዓድና ወነንቲ ርስቲ ኮይናሲ ኣብኡ እንተንራኸብ ዝኩሉ ፅልኢ ዘሎ ሕጂ እንታይ ክብል ህልም። ሕጂ ከዓ ኣብዚ ሓድሽ ዓመት እንታይ ክንማፃባዕ ኢና? ወልፊ ዘለዎ እዚ ወልፊ ክገድፍ፣ ፅልኢ ዘለዎ ፅልኢ እንታይ ክገድፍ፣ ከምኡ ጌርካ ከዓ ኣብቲ ዝለዓለ ደረጃ ክንበፅሕ ክኸውን ኣለዎ ኣወንታና። ይምሕፀን ከዓ ኣነ ከምኡ ክብል ከዓ ኣብ ኩልና ዘሎ ከዓ ቅረ ቅረ ንበሃል፣ ኣብ ነንሕድሕድና ንከባበር። ከምቲ ብሩኽ ምሸት ዘምሰናዮ ብሩኽ ለይቲ ሕድረና። ሓንቲ ሙዚቃ ገይረ ከዓ ክፋነወኩም እየ። ቀንዲለይ። መርከብ መዓት ሙዚቃ ሰዲድካ ኣለኻ። ኣይናይ ናይ ፍቅሪ ኣይናይ እዩ ገለ ናይ ሓድነት ግን ኣይረኸብናን ኣይፈለጥናን። ኦኬ ኦኬ። ሶሪ ሶሪ ሶሪ፣ ናተይ ጉድለት እዩ። ኮበለል በኢሎም እንካ ተርኪሳ፣ ዳስ ማይ ቤትና ሰቲ ተነስኒሳ፣ ከበስር ንቆላ ንኸበሳ፣ ሓጎሰይ ሓጎሶም ኩላ ንሳ፣ ሓጎሰይ ሓጎሶም ኩላ ንሳ። ከም ወርሕን ጸሓይን ብረቑለይ፣ ቃልኩም ይስዓር ልበይ ይኣምነለይ። ጻዕዳ ጽናሕኩም ቅርጸት ንጸላተይ፣ ምሳኹም እየ ክሳብ መቓብረይ፣ ምሳኹም እየ ክሳብ መቓብረይ። ኣብ ከበሳ ሰማይ መሲለ፣ ወሰን ክበጽሕ ተባሂለ፣ ስግር ዓዲ ክሰምር ሓሊፈ፣ ዓሳ ኮይነ ባሕሪ ኣንሳፊፈ፣ ክነግሮ ንስሉ ዝሓለፈ። ከም ወርሕን ጸሓይን ብረቑለይ፣ ቃልኩም ይስዓር ልበይ ይኣምነለይ። ጻዕዳ ጽናሕኩም ቅርጸት ንጸላተይ፣ ምሳኹም እየ ክሳብ መቓብረይ፣ ምሳኹም እየ ክሳብ መቓብረይ። ኣብ ከበሳ ሰማይ መሲለ፣ ወሰን ክበጽሕ ተባሂለ፣ ስግር ዓዲ ክሰምር ሓሊፈ፣ ዓሳ ኮይነ ባሕሪ ኣንሳፊፈ፣ ክነግሮ ንስሉ ዝሓለፈ።